ኦ መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ በእንተ ማርያም በእንተ ማርያም በእንተ ማርያም መሐረነ ክርስቶስ አሊለን ማርያም ወልደች ሳይሎ ይክፍለነ ሳሊለን ማርያም
ለለሳቶ ተግባር እደዊሆ ለወልድች ኢንጥፋ በከንቱ ኩሎ መዓልተ ወኩሎ ሌሊተ ብዙኃ ኃጢአተ ዘገበርን በእንተ ማርያም እምከት እግዚኦ አውርድ ምህረተከ በላልየን እግዚኦ አቁርር መዓተከ እምኔን እግዚኦ ቀቦሙ ለኩሎሙ ህዝበ ክርስቲያን እግዚኦ አይርፍ ነፍሳተ አግብርቲከ ወአእማቲከ ኩሎም ክርስቶሳውያን እግዚኦ አይርፍ ነፍሰ አቡነ አንጦንዮስ እግዚኦ ቀቦሙ ለጳጳሳቲነ መቃርዮስ ወሲኖዳ እግዚኦ ቀባ ለሀገሪትነ ኤርትራ እግዚኦ ቀባ ለዛቲ ሀገር እግዚኦ ቀባ ለመካንነ ደብረ ሰላም መድኃኔዓለም ኣብ ምድሪ ዘሎ መዓት ኣቁረልና ብኣርያም ዘሎ ምሕረት ኣውርደልና ሓጢኣትና ደምስሰልና መንግስተ ሰማይ አውርሰና ጾምና ጸሎትና ሁሉ ድማ ተቀበለልና ጾም እዚ ድማ በሰላም ጀሚርካ በሰላም ፈጽመና ካበደና ቅድስት ድንግል ማርያም በረኸት ረድኤት ክፈለና ነፍሳታ አግብርቲኮ አእማትከ ገብረ ትንሣኤ ወለተ ማርያም ነፍስ ኩሎም ሰማዕታተ ኤርትራ ናይ ነፍስ ዕረፍቲ ሃበልና ሰማያት ትነብር አቦና ስምካ ይቀደስ መንግስትካ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ኣብ ምድሪ ይኹን ናይ ዕለት እንጀራና ሎም ሃበልና نحنا نزبدلنا بدلهم كم زحدقنا له بدلنا نعسنا ندقنا كفادنا النمر أفتنا يتأتونا من قصنا حيله كبر النزل عالمنات كإمامي وزت يا مريم بناي قدس كبر يا ملا سلام لك بحلنا هذا نقليه بالسقاهون نقليه عدى جابير تواد قويتا سراوي سلام لك لخون السوك عن السبرت فركر سخوم برخوم تصقى جابير مساخ يفسد الاسفلك عطيتنا سرين فتود خيس كرسس منتانا محريت لمن لنا أمين تسهل كيوم درك هالي هاليلويا سالب انديانا كما يمهرنا ويسهالنا يا سرهرتو بلالين سر آلنا سنبته لرفت زيانة فسا وسلام للمن وميت ماتك من ينهالي هاليلويا سائلك
ሃሌሉያ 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 የእቴ ማርያም እምነ ወእሞ ለእግዚእነ ሳሊበ እንቲአነ ከመ ይምሃረነ ወይስሃለነ ያሰሪቶ በላሌነ ስራለነ ሰንበተ ለዕረፍተ ዚአነ ፍስሐ ወሰላም ለላም ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም መገሰ መስቀሉ ወሀብተ ረድኤቱ ለእግዚእነ አምላክነ ወመድኃኒነ ኢየሱስ ክርስቶስ ወትረ ያሉ ማእከለ ወማእከለ ኩልክሙ ህዝበ ክርስቲያን እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ ዳን ዘነግ መስዋይ ዘሰርክ ዘነገሮም እግዚእነ አምላክነ ወመድኃኒነ ኢየሱስ ክርስቶስ እምድኅረ ትንሣኤ እሙታን እምቅድመ ዕርገቱ ሰሰማይ በረከተ ጸጋ ወሀብተ ረድኤቱ ለእግዚእነ አምላክነ ወመድኃኒነ ኢየሱስ ክርስቶስ ወትረ ያህል ማእከለ ወማእከለ ኩልክሙ ወምስለነ ችዳን ዘነግ መስዋይ ዘሰርክ ዘነገሮም እግዚእነ አምላክነ ወመድኃኒነ ኢየሱስ ክርስቶስ እምድኅረ ትንሣኤ እሙታን እምቅድመ ዕርገቱ ሰሰማይ በረከተ ጸጋ ወሀብተ ረድኤቱ ያህል ምስለ ኩልነ ህዝበ ክርስቲያን ምስለ ነፍሳተ አግብርቲከ ወአእማቲከ ገብረ ትንሣኤ ወለተ ማርያም ምስለ ኩሎም ሰማዕታተ ኤርትራ ለዓለመ ዓለም ቅዱስ
ኃያል ቅዱስ ሕያው ዘየመውት ካብ ቅድስን ማርያም ተወልደ ኦ ጎይታ ይቅር በለልና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ኣብ ልዕሊ ዕንፀይቲ መስቀል ተሰቕለ ጎይታ ይቅር በለልና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታን ተፈሊተንሰ ምስጋና ናብ ሰማይ ዝዓረገ ኣብ የማን ኣቦኡ ተቐመጠ ኣብ ሕያዋን ሙታን ክፈርድ ከም ብሓድሽ ክመጽእ ጎይታ ይቅር በለልና። ምስጋና ንኣብ ምስጋና ንወልድ ምስጋና ንመንፈስ ቅዱስ ይኹን ለምን ኩሉ ሰዓት ንዘለዓለም ዓለም ኣሜን ኣሜን ይኹን ይኹነልና። ቅዱስ ስሉስ እግዚአብሔር ያው ተሳለ ስብሐት ለእግዚአብሔር ጎይታ ንዓኻ ኩሉን ዝፈጠርካን ዘይትረ ኣምላኽ ብኩሉን ትራና ነምልኸካ ኣለና። ኦ ንኽልጦ ብሓያ ዝኾንካ ጎይታ ናይ ንጎ ምስጋና ንውፍየልካ ኣለና። በዓል ዘምሕረት ናይ ነፍሲ ፈጣርያ ዝኾንካ ቅድሚ ምፍጣር ዓለም ካብ ኣብ እንተወለድካ ንመስግነካ ኣለና። ቅዱሳኑ ዛዕረብ ናይ በቕቲ ቃሊኻ ንስኻ ብዘይቋር ምስጋናን ባዕሪ ሰራዊት መላእኽትን ትመስገን ኢኻ። ብዘይተፈጠርካ ዋ ዝፈጠርካ ንጹሕን ቅዱስን ዘይትምርመር ኢኻ። ናይ ምስጋናኻ ስውር ጥበብ ነገርካ ናብ መምሪኻ ዘይጠፍ ብርሃን ተስፈኻና ንዓኻ ምስጋናን ክብርን ቅድስና ነቕርብ ኣለና። ኦ ጎይታ ንሕና ባሮትካ ንጹህ ምስጋና ንውፍ ኣለና። ህዝቢ ከዓ ንዓኻ የመስግኑ ኣለዉ። ፈጠርካ ከፍጹም ጸጋ ወሃብ ጸጋ ዝኾንካ ርእሰ ኣእምሮ ነፍሲ ፈጠረ መዝገብቶ ረዳ መንፈስ ቅዱስ ዘብተ መምህር ቅዱሳን መሰረት ዓለምን ዝኾንካ ጸሎት ንጽሓን ተቐበለ ወልድ ዋህድ ንዓኻ ነመስግና ኣለና። ቀዳማይ በኩርና ኣብካነ ዘምኑ ጽዋዕካ ንኣና ንኹሉ ዝኸውናትካ ጸጋ ዝሃብካና ንስኻኸ ኦ ነብር ዘይብሉ ንጹሕ ኣቦ ጻጽየን ቁንቁንን ዘይባላሸው ሃብቲ ዘለዎ ነቶም ብፍጹም ልቢ ዝኣምንኻ ትህብ ንመላእኽቲ ከመስግኖ ዘፍቶም ዓለም ከይተፈጥረ ዘይጠፍእ ሓላዊና ብርሃን ኢኻ። ነቲ ኣባና ዝነበረ መስገድ ጽንበት ታሪክ ኣብ ፍቓድ ኣቦኻ ብራኻልና ካብ መዓም ጸልማት ብርሃን ኣውፅኻና ካብ ሞት ኣድንካ ህይወት ኣብካና ካብ ባርነት ሓራ ኣውፅኻና መስቀልካ ናብቲ ኣብ ሰማያት ዘሎ ኣቦኻ ቀረብካና ብወንጌል መራሕኻና ብነቢያት ናዘዝካና ኣምላኽ ባዕልኻ ኢኻ ዘቕረብካና። ስለዚ ጎይታ ንሕና በረትካ ንዓኻ ንኣምላኽና ክንውድስን ብዘይ ምቁራጽ ኩሉ ሰዓ ከነመስግን ብርሃን ኣበና ህዝቡ ንዓኻ ይውድሱ ኣለዉ። ንስኣቦ ልዕሊ ኩሉን ዝኾንካ ኢየሱስ ወዲ እግዚኣብሔር ምስ ናይ ዘለኣለም መንግሥትኻ እዚ ምስጋና እዚ ንሳልሳ ግዜ ከኣፍና ነቕርብ ኣለና። ኩሉ ፍጥረት ድማ ብምርዓድን መንፈስ ፍርሓትን የመስገነካ ኣለዉ። ኩሉን ሰራ ኩሎም ነፍሳት ጻድቃን በኣኻ ጸኒዖም ነብሩ መናፍስቲ ዘምጽኡ ማሕሱም ኣባላት ካባና ዘዳኻ ካብ ጥፋት ወደ ቢወት ዝኾንካና ንስኻኻ ናብቲ ናይ ዘለኣለም ተስፋ መድሓን ዘለዉ ጸገመ ጎይ ዝኾንካና ንስኻኻ ነቶም ባሕሪ ጭነቑ ተድሕን ነቶም ኣብ ምድረ በዳ ዘለዉኻ ኣብ ጸጋኻ እትሓዉ ነቶም ኣብ ጽኑዕ ማእሰር ዘለዉ ከምሳቶም ትነብር
كما صرت مزفتح خنان مساخين زبخين زنازم نتوم صامود ما بمسكل زبجوم نتوم توكلنا كل معات كوانا زملس نزرق نسخه وغويتا نبياتنا حواريات بعون زمسكن خنا اخن ودسنا مسكن كان لنا اما دريبات من تخن اربعه امين فقد كان قبرنا بتزاتك كم نملالس قبرنا وغويتان كلنا عشنا عبيتن ما حضرنا حزب نغاسن مغاسن بمرات كحلو وغويتان املاخنا برخ منكسنات كايمو كاب قدم عالم مسغانا ابن ولدن منفس قدسن يقبع لمن كل ساعة مسكانا يقبع لمن كل ساعة نزل الآن نولود ولدان زي ود أنزل عالم عالم زيالك العالم آمين صقا زغزيابهير يهالو مثل كلك مثل منفس لا أملاك هلنا لبك سمايات أبونا ذب سمايات إتابعنا እግዚአብሔር አብ ወሃብ ብርሃኒ ንኩሉ ዝኸውን ሓይሊ ዘለዎ ንኩሉ ነፍሲ እውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ሂወት ዝመርሕ ዘይሓልፍ ሓጎስ ዝህብ ካብ ማዕቀብ ጻልማ ዘውፃኸና ዘይርከብ ብርሃን ከዓ ፀግኸና ነቶም በኻ ንኣምን ካብ ማእሰርቲ ፈቲሕካ ብእምነት ከለልካና ኩሉ ሰዕ ካብ ባሮት ዘይርሕቕ ምስኣቶም ዝነብር ነታ ብምፍራን ብምርዓድን እትልምነ ነፍሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልና ከዓ ዝምርምር ከይለመናዮ ዘልየልና ፈረይጡ ፍቓድ ይበና بزي مترطار كنصو قلنا سمعنا زي مرمر برهان قسراوي السماياتي نايتهم حدينهم زنبلي كان ملاكت مسكانا مالي السماعي وقويتان لمنا كلنا سمعنا ناخان مسكننا ناخان ودسن ناخان بارخنا لنا باخر ما كنصن بمن زي قارص قال حبنا وقويتان احنا بارت كان مسكنك كلنا ኢየሱስ ክርስቶስ ለማናና ሰማዕና አባሳት ቃል ንስውራት ምርኮስ ንዕውራት ብርሃን ንዓንካሳት እግርን ለምጻማት መንጺ ብሕማም ተታሕዙ ማሕወይኒ ጸማማት ዝኾንካዮም ንመዘለፎን ጸልማት ካሳዩ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራት እዩ
كل سعب للقدسان زبر الصحي بمد فتاون قدس اللمات عالم زفتريو سابنا مدحان تولد كان كل تجلس كان نفس ملس كان سخاغة نقول لما ببزل يقدم كحلا كان ملاذ فتركا أبو كل جالس عالم نمدرس فتر كان سخاغة كابت أنت توابن عمران كاب أبناء عالم تلاقة زي اللاوية زي برسن زي مرمرني زي منفسي نزب السر كان نسخة مسكوني خاصم كون مسنكري أقويتا من تزن إحنا بارد كان ود سكالونا قويتان زود مزقانان سالسا جزينا وخان قرب لنا زي لوتنا تكامل تابكنا بوغا ما صرت ما تكن صار كبركنا كابس مرحة تكون انتم مع غزا عم نكون علنا ذهب كان سخاغان كل حال سلاي منفس كن رقص اب كان زي فتاكم فتر ما مساب بغا فقر كبركلنا اما اخلناهم كار معركنا قويتان تمزل قاسم عيم وقويتا ازم ان لمنا كونين كسساب جزي خساب لول سلاينا دعوتاونا كم تلات سلاكن حلو زي قرص ولتاونا او زلال مقسمه نمبلاتات أنا نزتامات كاتقبل بحات يانزر خسبرت كانسن عايشة لبن طفات ملس أبيت ما سرتن زلو أدحن وقويتانا أملاخنا برغمان كسنات كايما نخلنا تساقعوخنا اسم لك اجزيو أملاكنا منقست بروك آمين سقاهو لእግዚአብሔር يهالو ምስለከሙ كتو الأملاك مدحان نفسنا نزغن كان زي تلوتنا خنا مسرت أباتن عقاب البابنا على بنانا زبرا خلنا صلمات حنا نحرق ابنات كامر زخلل كان نسغاغه نتنطفات وفينا تسمس قلو دهاد حنكا يبزي طفق حدث كيف تزاز قد ما ستتاتفه نتتفقد لخايب ما تودخون توجه خي اوغيتام انت زنحنا ورد كان مسكنك كالونا نسيبهاك وهابي وات قويتان اغا كم عمق قويتان ودسا كالونا لك انا ملاكتي بزي قرم زغنا ماليت كل ساعه زمسكن خا قويتا زاغا سيبا كوتيت ماليتن كل ساعه زمسكن خانا كرم زغنا يقدم ساعات نبرنات كقالنات كمخرنات كتومنات كم صحن زلاك ايغا علم كي تفتر مساغالو زغنا وتبار سبن مدحم سغات تقلص قال كباروتاتيات حرازو صانا ود خان فور كان قويتان ايس كورسس سلازا قويتان احنا ورد كان ود سكالونا نو يدسك وهابي وات قويتان اغا كم مغلبنا نسال ساغزي وداسي نقرب لكالنا نفس تحت زرن يچنو منفشل زي بله نتوم تسد زقبرم زرودم نتوم رغرغ حتيات وحي تمسغي مدحني نتوم يازحل نقفا عزب قللم عركم منان صاركان زمسكر لم نسحن مدريم بصدق نزصوع وسمعيني ببلت كدان زغتا مازالي نتا امرام زغان امنتن قو منفسنا بصغان حيلن كتكون تخلاوي تكريستيان كون مرازب وقويتا كعرفنا كل ساعه خلنا ودسنا بو امثال منكس خابل باتنا نفلط علنا باخام فقر ودخان قويتانا ايسم بو مسغانان صنعتون زلكان زل عالم عالم بنت
تفقر ولدك اجزينا يسوس زبطوا لك سبحات العالم سبحات العاب لزان كهن انكبد نوام سبحات لولف وسنا امتنهما سبحات لمنفس قدوس لزهوت سنا اماريا امين يبلو ملائكة السماء بچدان قالو سلسوا قالو بامان يلسمو بماريام ولادت لمننا محر املاك محرنا يقربها لاملاك ربللنا صومنا صلوتنا سباينا تقبللنا بركات دينا قدس رنجل مريم كفلنا نفساتك برتكو ايماتك قبرت انساي ولدت مريم نفس كلهم سماعتات ارتران اي نفس عرفتها بلنا بحزن زلو كلهم دما صنعنا على نفس ما يتنبر ربنا سمكاي قدس منستخا تمسا فقادكا خمتا بسماي كوم دما نعلت انقرانا لومي هابلنا هنا نزبدلنا بدلون كمزا بدلنا بسانا هندقلنا كل خفادنا برفتنا منقستن حايل برن جلالم ناتكاي مامين كمارا من قدوس جبريل ملاك سلام لك ناخي دنقليخي بسقاخون دنقليخي عدك زالير يتاسراوي سلام لك صغيخا ونستبراتي اي ونغار سخون بروي قلت زقا زابهيرسا وهو في السيت دستي بالكات يتناغ سريرنا ناكل يسوس كريستوس من تانا مهرد لمن الله آمين ميكروفون كبار اكزيو لا تولدان እግዚአብሔር
አምላክነ ላዕሌነ አምላክነ ላዕሌነ ወመንፈስ ቅዱስ ወለዓለመ ኩነኔ እንኪአቦ ኩነኔ ካቦ ስብሐቲሁ ኩሎ ምድረ ለይኩን ወይኩን ባሕረ እስረ ባሕር እስከ ባሕር ወእምአፍላግ እስከ አጽናፈ ዓለም እስከ አጽናፈ ዓለም ወመንፈስ ቅዱስ ዓለም ወለዓለመ ዓለም
እግዚአብሔር ዩ ለእግዚአብሔር ይስመሂ እስመ ለዓለም ምህረቶ ዘይሁብ ሲሳየ ሲሳየ ለኩሉ ዘሥጋ ለዓለም ምሕረቱ ለዓለም ምሕረቱ አምላከ ሰማይ ለአብ ወወልድ ወመንፈስ ቅዱስ ወለዓለመ ዓለም ዘይሁብ ሲሳየ ለኩሉ ዘሥጋ ለዓለም ምሕረቱ ግነዩ ለአምላከ ሰማይ በሐድሽ ኩልን ዝሕ እግዚአብሔር አቦ ጎይታናን መድኃኒናን ኢየሱስ ክርስቶስ እንልምናለና ንሓድሽ ስለ ዝሓለወና ነመስግኖ ኣለና ካብ ጸልማት ናብ ብርሃን ካብ ጥፋት ናብ ህይወት ካብ ድንቁርና ናብ ፍጽም ፍልጠት ኣብፅሕና እዩ ሙሉእ መዓልቲ ድማ ብኩሉ ሰላም ምንጥዕናን ክህልወና ነዙ ከዓ ብሓይሊ መላእክቲ ክሓፅርን ንልምሎ ኣለና ዘለ ኩሉ ግብረ በረከት ስልጣን በቱ እግዚአብሔር አምላክነ
أب سمايات تنبر أبونا سمكاي قدس مستغاث فادك أنت أب سماي كوم دما مدريو إنا إلى تنجرانا لما هبنا نحن زودلنا بدلهم كم زحدقنا لهم بدلنا مسانا دقلنا غفاد حنا ننبر فتنا يتتونا من قسن حايلن كبر نزل عالمنا تكاي مامين أوزتي مريم بنا قدوس قبري ملا سلامتا سلام لك له بحلنا خدن قليخي بسقاخون دنقليخي عدي جابير صبات قويتا سراوي سلام لك له نسغي قابان السبرختيخي فركر سخون برغيو أم التسقى جابير مساقي أوفستي دسبلكي حتياتنا صريلنا نفت ودخي يسوس كرسوس من تانا محرات لمن لنا آمين نخلو التحز قويتان وحتى يزحلقنا نسغي خامو ملمعات ما بكل سلامين بدحانن كم نوع الجبرنا أو نخلو التحز قويتان روح مرا ملاكا سددلنا كم عيو فقرها ربللنا كم بزمحرت كاد ما بسانا دمسس كابانا نحدو كخوص أقخوص أنفرينا يتقوير من تأتي عبليلنا تسمع بسم كاي قرب لنا يتحدى قنان أبقد مخان أبقد مكرسوس ودخان مقوس كن ركبابنا مسؤونس منفذ قدسن يزياني وزلفني ولا أعلم تزنكرو إرزيو لداويد تذكروا إرزيو لداويد ولك ويلو يوهاتو تذكروا إرزيو لداويد ولد ويلو يوهاتو ووتو يفري قدسات እግዚአብሔር ለጽዮን እግዚአብሔር ለጽዮን ወአብደራ ኩኖ ማይደሮ ከመትኩኖ ማይደሮ ዛቲ ምዕራፍየ ለዓለም ምዕራፍየ ለዓለም አሃድር እስመ ሀረይክዋ ጽላ ወወልድ ወመንፈስ ቅዱስ ለዓለም
ወለዓለመ እግዚአብሔር በጽዮን ዋደራ ከመ ትኩኖ ማኅደሮ ዛትየ ምዕራፍ የለዓለም ዘየ አሃድር እስመ ኀረክዋ ስምካ ዘይመውት ሕያው ዘይድቅስ ትጉህ ዘይደክም ፈጣሪ ኣብ ልዕሊ ኩሉ ስልጣን ዘለካ ዘይትስውር ኣምላኺኻ ንስምካ ከመስግኑን ቅዱስን ዝፈጠርካዮም ኣብ ሰማያትን ኣብ ምድርን ዘለዉ ኩሎም ናባኻዮን ቃዕሩሩ ኣለዉ ዓለም ዝሓዝካ እግዚኣብሔር ኣምላኽና ንስኻ ኢኻ ዓለም እግዚአብሔር አምላክነ አቦና ስምካ ይቀደስ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ለመሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ዓሳናን ደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን ኦዝትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኸ እውን ድንግል ኢኻ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ሓጢኣትና ክሰርየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምነልና ኣሜን ኦ ኣምላኽና ኣምላኽ ሓጎስን ኣምላኽ ደስታን ኢኻ ነዞም ሓይሊ ምስጋናኻ ኣብ ዝሓድሮ ቤተ መቕደስካ ካባኻ ስሬትን ህይወትን ክልሙኑ ጻምዮም ዝመፁ ሰቡቱናን ስምባሮትካ ጸሎቶም ተቐበል ኣበስኦም ሕደገሎም ናብ ግብሪ ሓጢኣቶም ኣይትጠምት ንስኾም ተቐበላ ጸሎቶም ከም ጥዑም መዓዛ ኣብ ቅድሜኻ ይብጻሕ እዎ ጐይትና ኣምላኽናን ትርምራይ ትረኒኻ ኦ መሓሪ ጠምተና ተመለሰናኻ ኣብ ዘሎ ዓለምን ኣብ ዝመፅን ስምካ ብሕብረት ከነመስግንን ክንውድስን ብሓደ ወድኻ ብኡ ዘለካ ምስጋናን ጽንዓትን ምስኡ መንፈስ ቅዱስን ይእዝየኒ ወዘልፈኒ ወለዓለመ ዓለም ዛቲ እቲ ማርያም ማኅደረ መለኮት እንተ ተሰምየት ሰንበተ ክርስቲያን በከመ ይቤ ዳዊት በመዝሙር አንሳይኩ አይንተ የመንገላ አድባረ ድሆሃን ተሰምየት ዛቴ ይእቲ ቅድስት ድንግል ተአቢ እምኩሉ ፍጥረት
እያውአያ እሳተ መለኮት ዛቲ የቲ ማርያም ማይደረ መለኮት እንተ ተሰምየት ሰንበተ ክርስቲያን በከመ ይቤ ዳዊት በመዝሙር አንሳይኩ አይንትየ መንገለ አድባር አድባረ ድውሃን ተሰምየት ዛቲ ይእቲ ቅድስት ድንግል ተአቢ እምኩሉ ፍጥረት እያዋያ እሳተ መለኮት ሃሌሉያ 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 ዛቲ ይእቲ ማርያም ሃሌሉያ ሃሌሉያ ዛቲ ይእቲ ማርያም ማይደረ መለኮት እንተ ተሰምየት ሰንበተ ክርስቲያን በከመ ይቤ ዳዊት በመዝሙር አንሳይኩ አእይንት መንገለ አድባር አድባረ ድውሃን ተሰምየት ዛቲ ይእቲ ቅድስት ድንግል ተአቢ እምኩሉ ፍጥረት ያውአያ እሳት
እሳተ መለኮት መ
ማይደ
ማኅደረ መለኮት እንተ ተሰሜት አንሳይኮ አእይንተ መንገለ አድባር አድባረ ሆሃን ተሰሜት ዛቲ ኩሉ ፍጥረት እያው አያ እሳት
መለኮት ተአቢ እምኩሉ ፍጥረት ተአቢ እምኩሉ ፍጥረት እያዋያ እሳተ መለኮት እያዋያ እሳተ መለኮት ተአቢ እምኩሉ ፍጥረት እምኩሉ ፍጥረት ተአቢ እምኩሉ ፍጥረት እምኩሉ ፍጥረት ኢያዋያ እሳተ መለኮት ኢያዋያ እሳተ ኢያዋያ እሳተ መለኮት ኢያዋያ እሳተ ኢያዋያ እሳተ መለኮት ኢያዋያ እሳተ ተአቢ እምኩሉ ፍጥረት እምኩሉ ፍጥረት ተአቢ
እም ኩሉ ፍጥረት እም ኩሉ እሳተ መለኮት ኢያዋያ እሳተ መለኮት ኢያዋያ እሳተ መለኮት ኢያዋያ እሳተ ተአቢ እም ኩሉ ፍጥረት እም ኩሉ ፍጥረት ተአቢ እም ኩሉ ፍጥረት እም ኩሉ ፍጥረት ኢያዋያ እሳተ መለኮት ኢያዋያ እሳተ መለኮት ኢያዋያ እሳተ መለኮት ኢያዋያ እሳተ መለኮት ተአቢ እም ኩሉ ፍጥረት እም ኩሉ ፍጥረት
እምኩሉ ፍጥረት እምኩሉ ፍጥረት ሕያው እሳተ መለኮት ሕያው እሳተ መለኮት ሕያው እሳተ መለኮት ሕያው እሳተ መለኮት ታቢ እምኩሉ ረድ እምኩሉ ፍጥረት ታቢ እምኩሉ ፍጥረት እምኩሉ ፍጥረት ሕያው እሳተ መለኮት ሕያው እሳተ መለኮት ሕያው እሳተ መለኮት ሕያው እሳተ መለኮት ታቢ እምኩሉ ፍጥረት እምኩሉ ፍጥረት ታቢ እምኩሉ ፍጥረት እምኩሉ ፍጥረት ሕያው እሳተ መለኮት ሕያው እሳተ መለኮት ሕያው እሳተ መለኮት ሕያው እሳተ መለኮት ታቢ እምኩሉ ፍጥረት እምኩሉ ፍጥረት ታቢ እምኩሉ ፍጥረት እምኩሉ ፍጥረት ሕያው እሳተ መለኮት ሕያው እሳተ መለኮት ሕያው እሳተ መለኮት ሕያው እሳተ መለኮት ሃሌሉያ ሃሌሉያ ዛቴ የቴ ማርያም ማኅደረ መለኮት እንተ ተሰምየትህ ሰንበተ ክርስቲያን
በከመ ይቤ ዳዊት በመዝሙር አንሳይኮ አእይንትየ መንገለ አድባር አድባረ ድሁሃን ተሰምየት ዛቲ ይእቲ ቅድስት ድንግል ታቤ እምኩሉ ፍጥረት እያዋያ እሳተ መለኮት መዝሙርና መዝሙር መላእክት ተቀበልካ ተቀበለልና ጾምና ጸሎትና ሁሉ ስኻት ትሪኦ ስኻት ትቕበሎ ግበረልና ካበዴና ቅድስት ድንግል ማርያም ካበበና አቡነ አረጋዊ ጻድቅ በረኸት ረድኤት ክፈለና እጾም እዚ ሕቶና ዝምልስ ሓሳብ ልብና ዘስምር ድልየትና ዘማልእ ጾሙን ጸሎትን ሱባኤን ግበረልና ሰላም አጀሚርካ ድማ بسلام أفتصمنا نفسات أكبرتك وأيماتك قبرة سائية ولدت مريم نفس كلهم سماعتات إرترانا نفس عرفتها بلنا أبا حازن زلو كلهم دما متصننا عخباقا إمو إسغا أتصانا نعلنا سماياتنا بربنا سمكاي قدس مستغاث فقاتك همتا بسمايكم دماء مدريهم نعلت نقرانا لومي هابلنا هنا نزبدلنا بدلنا أبسانا هدقلنا كل خفاد هنا نعملنا فتنايت من قستين هايلين كبرين نزل على المتكاي مامين أوقدت يا مارد مناي قدس قبل الملاك سلامتا سلام لك بهلنا خلنقلخي بسقاهون دنقلخي عديك زابير قويتا سراويت سلام لك الله السخي خابن السبرات يخي رغار سخوم بروخي أوم لتسقى زابير مساخي أوف السيد دس بلكي حتياتنا خاد قلنا نفكر ودخ إياس كريستوس من تنا مهرت لمن لنا آمين هاليلويا تسهلني اجزيو تسهلني اسمك يا كتوكلت نفسي هاليلويا تسهلني زيو تسهلني اسمك يا كتوكل هاليلويا تسهلني اجزيو
تساهلني اسمك يا كتوكلت نفسي سبحات ووداسي لأملاك نبي موسى سبحات ووداسي لأملاك نبي موسى سبحات ووداسي لأملاك نبي موسى عيرف نفسات أكبرتك وعيماتك كلهم كريستوساويان عيرف نفسات أكبرتك وعيماتك كلهم كريستوساويان عيرف نفسات أكبرتك وعيماتك قبرة سعية ولدت مريم نفس كلهم سمعتات إرترانا نفس عرفتها بلنا حزنا عندما صانا علنا بسمايات تنبرابونا سمكاي قدس منستغا تمصاف فقدكام تاب سماي كوم دمام دريو نعلت انجرانا لومي هابلنا نانز بدلونا بدلون كم زحدقنا لهم بدلنا بسانا هندقلنا كاكل غفاد هننا مبرنا فتنا يدتونا كبرن زلعلمنا تكايم أمين أوجزت يا مريم بنا قدس جبريل ملا سلام لكله حلنا خدنجليخي بسقاه دنجليخي عدي جابير صباحت كويتا سراوي سلام لكله مسبكا أنس برختيخي فركر سعوم برخيو أم لتسقى جابير مساخي وفسد الدسولكي حاتياتنا سريلنا نفتو ودخي يسوس كريستوس منتانا محرات لمننا أمين هاليلويا وسر إلاتي لنفسي اسمع بس كل كزيو هاليلويا وسر إلاتي لنفسي اسمع بس هاليلويا وسر إلاتي لنفسي اسمع بس كل سبحات ووداسي لأملاك النبي موسى سبحات ووداسي سبحات ووداسي لأملاك النبي موسى عرف نفسات عقبرتك وايماتك كلهم كريستوساويان عرف نفسات عقبرتك وايماتك كلهم كريستوساويان عرف نفسات عقبرتك وايماتك قبرة تنسائية ولدت مريم نفس كلهم سماعتات إرترانا نفس عرفتها بلنا وحزن ذلو كلهم دما صانانا علنا بسمايات تنبرابونا سمكاي قدس منقصغات مصاف غادكا كنتاب سماي كوم دما عمدريهون علت انجرانا لما هبنا نحنا نزبدلونا بدلهم كم زحدقنا لهم بدلنا نحسنا لقلنا كبفادحنا نمبرا فتنا يتتونا منقصتن حايل كبرن نزل عالمنا كايما أمين أوزت يا مريم بناي قدوس جبريل ملا سلام لكله لنا خدنجليخي سقاخون دنجليخي أدى جابير صوات كويتا سراوي سلام لكله نسبكا نسبرخيخي فركرسهم برخيو وملتا سقا جابير مساخي وفسيت الدسبلكي هاتياتنا سريلنا نفتو ودخي يسوس كريستوس منتانا محرت لمنلنا أمين هاليلويا هاليلويا أرأيني قصك أرأيني قصك واسمي أني قالك نفسي يا حسستك هاليلويا
አርየኒ ገጸከ አርየኒ ገጸከ ወአስምዓኒ ቃለከ ነፍስ ያሰሰትከ ሃሌሉያ ሃሌሉያ አርየኒ ገጸከ አርየኒ ገጸከ ወአስምዓኒ ቃለከ ነፍስ ያሐሰሰት አርየኒ ገጸከ አርየኒ ገጸከ ወአስምዓኒ ቃለከ ነፍስ የሐሰሰትከ ሃሌሉያ ሃሌሉያ አርየኒ ገጸከ አርየኒ ገጸከ ወአስምዓኒ ቃለከ ነፍስ የሐሰሰትከ አርየኒ ገጸከ አርየኒ ገጸከ ወአስምዓኒ ቃለከ ነፍስ የሐሰሰትከ ሃሌሉያ ሃሌሉያ አርየኒ ገጸከ አርየኒ ገጸከ ወአስምዓኒ ቃለከ ነፍስ የሐሰሰትከ አርየኒ ገጸከ አርየኒ ገጸከ ወአስምዓኒ ቃለከ ነፍስ የሐሰሰትከ ስብሐት ወውዳሴ ለአምላከ ነቢይ ሙሴ ስብሐት ወውዳሴ ለአምላከ ነቢይ ሙሴ ስብሐት ወውዳሴ ለአምላከ ነቢይ ሙሴ እግዚኦ አይርም ነፍሳተ አግብርቲከ ወአእማቲከ ኩሎሙ እግዚኦ አይረፍ ነፍሳተ አግብርቲከ ወአእማቲከ እግዚኦ አይርም ነፍሳተ አግብርቲከ ወአእማቲከ ገብረ ትንሣኤ ወለተ ማርያም ነፍስ ኩሎም ሰማዕታት ኤርትራ ናይ ነፍስ ዕረፍቲ ሃበልና
أب حزن زلوا كلهم دمات صانا نعلنا بسمايات تنبر أبونا سمكا يقدس منقستغات انسان فغادكا خمتال سماي قوم دمان نعيلة انجرانا لومي هابلنا حنان نتبدلنا بدلونا بدلنا بسانا هدقلنا كبر نزل عالمنا كائما وزت يا مريم نقست هاي كبر نزل عالمنا كائما مريم ناي قدوس جبريل ملاك سلامتا سلام لك بحلنا خي دنقل نسقاهون لقل عدد زاير تمالكويتا يا سلامي سلام لك صغيرها بنستبرات رغزهم بروت ومتسقا زابير سامي وفي السيت دس بلكي هديتنا سرنا نفكر ودهي يسوس من تانا محرات لمنلنا وكائب نعسبك زكولو እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ ተእለናሞ አግብርቲከ ዋይማቲከ ከመ ነፍሶሙ ያግዝ ውስተ መካን ስዑር ወሀበ ማየ ዕረፍት ወያሂብር አንስኦ ሥጋሆሙ በዘባቲ ሰርአ ዕለተ በዘእይትየሰው ተስፋሁ ዘበሰማያት መንግሥተ ክፍሎሙ በእንተ ነፍሰ ገብርከ ገብረ ትንሣኤ በእንተ ነፍሰ አመትከ ወለተ ማርያም በእንተ ነፍሳተ አግብርቲከ ዋይማቲከ ዘለዕረፍት ስልጣን በቱ እግዚአብሔር አምላክን በእንተ እሎኖሙ ለነፍሰ ገብርከ ገብረ ትንሣኤ መሐራ እግዚኦ ለነፍሰ አመትከ ወለተ ማርያም መሐራ ወተስዓ ለነፍሳት አግብርቲከ ዋይማቲከ ኩሎሙ አምላክነ ዘኩሎት ንስእለከ ወናሰበካከ በእንተ ለነሙ አግብርቲከ ዋይማቲከ ከመ ነፍሰም ታግሶም መካን ስዑር ወሀበ ማይ ዕረፍት ወታይብረን ሰስጋም በዘባቲ ሰራይከ ዕለተ በዘይትየሰው ተስፋከ ዘበሰማያት መንግሥተከ ክፍሎሙ በእንተ ነፍሰ ገብርከ ገብረ ትንሣኤ በእንተ ነፍሰ አመትከ ወለተ ማርያም በእንተ ነፍሳተ አግብርቲከ
ዋይማቲከ ለነፍሰ ገብርከ ገብረ ትንሣኤ መሃራ ለነፍሰ አመትከ ወለተ ማርያም መሃራ ወተስሃላ ለነፍሳት አግብርቲከ ዋይማቲከ ኩሎሙ ዘይክብኣትን ሃቦም ስጎም ካበቲ ዝድለ ጊዜ ኣሕብርካተንስ ናይ ሰማያት መንግሥትኻ ድማ ውርሶም በእንተ ነፍሰ ገብርከ ገብረ ትንሣኤ በእንተ ነፍሰ አመትከ ወለተ ማርያም በእንተ ነፍሳታ አግብርቲከ ዋይማቲከ ለነፍሰ ገብርከ ገብረ ትንሣኤ መሃራ ለነፍሰ አመትከ ወለተ ማርያም መሃራ ወተስሃላ ለነፍሳት አግብርቲከ ዋይማቲከ ኩሉ ተስናየ ዛይንረየ ወእዝነየ ሰማ ውስተ ልብ ሰብ ዘይተሃለየ ወኢአድገ መጠነ አስተዳሎከ አንተ እግዚአብሔር ለእለ ያፈቅሩከ መናህየ ወመናዝዘ ለሰብኦሙ ፈኑ መናህየ ወመናዝዘ ለሰብኦሙ ወመናዝዘ ለሰብኦሙ ፈኑ መናህየ ወመናዝዘ ለሰብኦሙ ፈኑ ወመናዝዘ ለሰብኦሙ ፈኑ መናህየ ወመናዝዘ ለሰብኦሙ ፈኑ ከዊነከ ክፍል በክርስቶስ ዘቦቱ ለከ ምስሌሁ ወምስለ ቅዱስ መንፈስ ስብሃት ወኢዝ የዝየኒ ዘልፈኒ ወለዓለም ዓለም ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ገጸ መስቀል ወሀብተ ረድኤቱ ለእግዚእነ አምላክነ ወመድኃኒነ ኢየሱስ ክርስቶስ ወትረ ያሃሉ ማእከለ ወማእከለ ኩልክሙ ህዝበ ክርስቲያን እግዚኦ መሐረነ እግዚኦ መሐረነ ክርስቶስ እግዚኦ
ማረነ ክርስቶስ ሾን ክሪያላይሶን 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 Krialaison, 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 ጸጋ ዝተመላኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ንስኺ ካብ አንስቲ ብርኽቲ ኢኺ ናብ ክርስቶስ ወዲ ኽለምንልና ንአብ ንወልድን መንፈስ ቅዱስ ክብርን ምስጋናን ይኹን ለምን ኩሉ ሰዓት ንዘለዓለም ዓለም ተንስ ለጸሎት እግዚኦ ከሳነ ሰላም ለኩልክሙ فزك
ጎይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻን ንጹሓን ሐዋርያትካን ነዚ ንስኻትኩም እትሪእዎ ዘለኹም ኩሩይ ብዙሓት ነቢያትን ጻድቃን እንደለይ ግናኻ ይረአዩ ነዚ ንስኻትኩም ሰምዖ ዘለኹም ክሰምዑ ደለይ ግናኻ ይሰምዑን ናታትኩም ግና ዝርእያ ዘለዉ አንትኹምን ሰምዓ ዘለዉ ኣይዛንኩም ጻን ዝበልካዮ ምንኣና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕም ጸሎት ቅዱሳን ቡቕዓት ግበረና እዩ በእንተ ወንጌል ቅዱስ وأنس إهدجو تزازك بكم مرتك أهيواني وكب سمعفوك وأنس إهدجو تزازك بكم مهرتك أهيواني وإكب سمعفوك وأنس إهادكو تزازك بكم مهرتك سمعفوك وأنس إهادكو تزازك بكم مهرتك أهيواني وإكب سمعفوك وأنس إهادكو تزازك بكم مهرتك أهيواني وإكب سمعفوك وأنس إهادكو تزازك بكم مهرتك سمعفوك هللويا قوموا واعتموا وانجيل قدوس زناه لإكزينا ومدانينا ኢየሱስ ክርስቶስ ወንጌል
ማቴዎስ ቃለ ወልደ እግዚአብሔር ስብሐት ለከ ክርስቶስ ወአምላክየ ኩሎ ጊዜ ገብረ ትንሣኤ ወለተ ማርያም ሰማይ ቀደስ አስካም ሰማይ ዕለት እንጀራና ናን ዝበደሉና በደልዎን ከንሰሓለግናሎ በደልና በሳናሕለ ካብ ኩሉ ክፋ ድሕነና እምበር ናብ ፈተና ይተእትወና መንግስትን ሓይልን ክብርን ዘለዓለም ወግዘቴ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለካልሆ ለና ኸይድንግል ስጋሆን ድንግል ይኹን አደን እግዚአብሔር ሰላም ለካልሆ ስኺኻ በንስት ግራት ይኺ ረኸርሶ ፍስት ደስ በልኪ ኃጢአትና ሰሬትና ነፈቱ ፍስት ደስ ኢየሱስ ክርስቶስ ምንታና ምህረት ለምንልና አሜን ምንታና ምህረት ለምን ወንጌለ መንግስት መንግሥተ ሰማያት ቀሪባላ መሆኑ ተነሱ አውለጀቹርየስ ኦጎይታ ካብ ወንጌል ማቴዎስ ወደ መዝሙርን ሐዋርያን ዝንገል ቃል ባርኽ ንኽብረ መንግሥቱን ዘለዓለም ዓለም ክብርን ምስጋናን ንዑይኹን ወንጌል ማቴዎስ ምዕራፍ 17 ካብ ቁፅሪ 14 ክሳብ 23 ናብቲ እክብ ህዝቢ ምስ በጽሑ ሓደ ሰብኣይ ናብኡ ቀሪቡ ይድነስኣሉ በለውን ጐይታይ ንወደይ መሓረለይ ሕማም ባርያ በብወርሒ ይለዓሎ ሓሳር ድማ የጽግቦ ንሱ ብዙሕ ሰዓብ ሓዊ ብዙሕ ሰዓ ድማ ኣብ ማይ ይወድቕ እሞ ናብ ደቀ መዛሙርትኻ ኣምጽዮስ ምሕዋዩ ሰኣኑ ኢየሱስ ግና መለሰ በለውን ኣታ ዘይእሙንን ቄናን ወለዶ ክሳዕ መዓዝ ምሳኻትኩም ክነብር እየ ክሳዕ መዓሲ ክዕገሰኩም እየ ናብ ዝናባይ ኣምጽእዎ ኢየሱስ ገንሖ እቲ ጋኔን ከዓ ካብኡ ወፀ እቲ ቆልዓ ድማ ካብታ ሰዓት እያ ሒዙ ሓወየ ሽዑ ደቀ መዛሙርቱ ብሕት ኢሎም ናብ ኢየሱስ መጺኦም ስለምንታይ ደኣ ንሕና ምውፅኡ ዝሰኣና በልዎ ኢየሱስ ከዓ እምነትኩም ስለ ዝጐደለት ብሓቂ እብለኩም ኣለኹ ክንዲ ፍረ ኣድሪ ተኣክል እምነት እንተኣልያትኩም ነዚ ኸረን ድማ ካብ ዝናብቲ ኣልግስ ትብልዎ ንሱ ከዓ የልግስ ዝሰኣነኩም እውን የልቦን እዚ ከምዚ ዝበለ ዓልየት ግና ብዘይ ጾምን ብጸሎትን ኣይወፅእን እዩ በሎም ኣብ ገሊላ ክመላለሱ ኸለዉ ኢየሱስ ወዲ ሰብ ኣብ ኢድ ሰብ ክትሓዝ ኣለዎ ክቐትልዎ ብሳልሰይቲ መዓልቲ ድማ ክትንስእ እዩ በሎም ብዙሕ ከዓ ጓሃዩ ሰማይን ምድርን ክሓልፍ እዩ ቃለይ ግናይ ክሓልፍን ይበለ ኩርሰን ደቀ መዛሙርቱ ንኣምን ቃለ ቅዱስ ወንጌል ሃሌሉያ ብፅይት አንቲ ማርያም ድንግል በብሩህ ደመና ዘከለላ መልአክ በቃሉ ተናገራ ሃዳሰዮ ጣይዋ ባሃቺ ማርያም እንተ እግዚአብሔር ሃሌሉያ ብፅዕት አንቲ ማርያም
ወውድስት በአፈ ኩሉ ክሩቤል ይሴብሖኪ ወሱራፌል ይቄድሱኪ መላእክት በበነገዶሙ ይትቀነዩ ለኪ ወለቶሙ ለነቢያት ይእቲ ማርያም እሞሙ ለሐዋርያት ይእቲ ማርያም ደብተራ ፍጽምት እንተ ይገብራ እደ ሰብእ እጹበ ግብረ መናስክተ ሥጋ ኢያርሃወ እጹበ ግብረ ተሳሃልከ እግዚኦ ምድረከ ሃሌሉያ ቀዳሚሁ ቃል ውእቱ ቃል ቃለ እግዚአብሔር ውእቱ ቃል ሀበ ማርያም ሀደረ አንጺሖ ስጋሃ ሀበ ማርያም ሀደረ ቀዲሶ ቺያሃ ሀበ ማርያም ሀደረ ሰራ ሰንበተ በቃሉ ወጸገ ወሰላም ለኩሉ ሃሌሉያ ብጽዕተ አንቲ ማርያም ድንግል በብሩህ ደመና ዘከለላ መልአክ በቃሉ ተናገራ ሀዳስዮ ጣኤዋ ባሃቼ ማርያም እንተ እግዚአርያ ሃሌሉያ ብጽዕት አንቲ ማርያም ወውድስት በአፈ ኩሉ ኪሩቤል ይሴብሖኪ
ሱራፌል የቅዱሶች መላእክት በበነገዶሙ ይትቀነዩ ለኪ ወለጠሙ ለነቢያት ይእቲ ማርያም እሞሙ ለሐዋርያት ይእቲ ማርያም ደብተራ ፍጽምት እንተ ገብራ እደ ሰብእ እጾብ በግብረ መናስግተ ሥጋ ኢያርሃ ወእጾብ በግብረ ተሳሃልከ እግዚኦ ምድረከ ሃሌሉያ ቀዳሚሆ ቃል ውእቶ ቃል ቃለ እግዚአብሔር ውእቶ ቃል ሀበ ማርያም ሀደረ አንጺሆ ሥጋሃ ሀበ ማርያም ሀደረ ቀዲሶ ኪያሃ ሀበ ማርያም ሀደረ ሰራ ሰንበተ በቃሉ ወጸገወ ሰላም
ኩሉ አርየነ እግዚኦ ሳህለከ ሃሌሉያ ሰላም አብ ሰላም ወልድ ወሰላም መንፈስ ቅዱስ ያሃሉ ማይከልክሙ ናይ አብ ሰላም ናይ ወልድ ሰላም ናይ መንፈስ ቅዱስ ሰላም ምስኩልና ይኹን ጸሎትና መዝሙርና ጾምና ዕጣንና ኩሉ ድማ ተቀበለልና አሜን ትሕጂ ንዕርጎ መስዋዕት ድማ እግዚአብሔር አምላኽና እስኻ ስመረልና አሜን ንዓኻ ንኽብሪ ንዓና ድማ ገጽካ መርአይ ይግበረልና አሜን ሱባኤና ብሰላማ ጀሚርካ ብሰላማ ፈጽመና በረኸት አዴና ቅድስት ድንግል ማርያም በረኸት አቦና አቡነ አረጋዊ ጻድቅ ፈለና ነፍሳታ አጉርቲኳ አይማቲከ ገብረ ትንሣኤ ወለተ ማርያም ነፍስ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ አጻናና ዓልና ብሰማያት ትነብር አቦና ስምካ ይቀደስ መንግሥትኻ ትምጻእ ፍቃድካ ምትአብ ሰማይ ድማ ምድሪ ይኹን ናዕለት እንጌራና ሎሚ ሃበልና ናን ዝበደሉና በደሎን ከም ዝሓደግናሎ በደልና አበሳና ሕደገልና ካብ ኩሉ ክፉእ አድሕነና እምበርና ፈተና ይትእትወን መንግስትን ኃይልን ክብርን ዘለዓለም ናትካ እሞ አሜን ወእግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለከ ብሕሊናኺ ድንግል ኢኺ ብስጋኹን ድንግል ኢኺ አደ እግዚአብሔር ቤተ ሰራዊት ሰላም ለከሎ ስኺ ኻበ ንስቲ ብርኽቲ ኢኺ ፍረኸርስኹም ብሩኽ እዩ ኦ ምልእተ ጸጋ እግዚአብሔር ምሳኺ ኦ ፍስሕቲ ደስ ይበልካ ኃጢአትና ክሓድገልና ናፍቅር ወድኺ ኢየሱስ ክርስቶስ ምእንታና ምሕረት ለምነልና አሜን كما يا أخي زحفتي كما يا أخي حنت اللخي كما يا أخي طيعت اللخي تمسكن مسكن أولاد كورن فسكان أنا يا أخو
تمسكن بسم الله وولد ومنفس قدوس هاد وأملاك آمين أتحوي أبز لبونا زخون من تجزار رسومن من تغان نسو مسواتي أبز قربلون زعرقلون جزيه كابيت كريستيان كي وصاخا محرت من تختركب سرية حاتيات لمن نت من تخاز تصلن زقربن كهن يتحدو قدا كمي كم تنزي زي تطمق زوصو حبير كخيت وص اويت بيت كريستيان كين كادا انا تخانصن بلو نت من تخاز لمنو سريتن من تخلو محطان املاخم كان حسيلهم زلمونن سمع اتاسب سرية حاتيات كتقبل انت دات دلخون كاسلمتاي كابيت كريستيان توص سلمتاي كخالمن تخادنينو محرز زلمن نسخة بمحتم سماوي مرعاو كريستوس حوتم كنسخة دا سلمنتاي كنتو خينكا بيت غزيتي خاب هاجرنا بهاجر بلبخا تزور مبار بيت كريستيان دغخه توصاكايا بعدي اما خلاص الذي يركب نسخة نزل عالمنا بامن تخيتاتو اف دغيا خطعصولكايا مرعاوي ابزمصو غزي حصيتن مرعاوي معصو تخفتلو تمغبون بعد غنا ايتوهابون مو كاو ايطعمنيو اب غزي خبكابو سغو خبلع فصم مغبي غيرو زسرع مرزرايا مرعو منالو ود እግዚአብሔር ابز عالم زحدش قبر قبر عالم كاب زفطر كاب زيكو خم زغبر يلبون اب غزي مرعو كابو زبلعون بو زامن كاخس عن زلعالم هياو كوينو خنبرن اب قدمي حواريات قدوس كون كبر دومن سرعه اب غزي مرعو مبلعن مستن زخونه دما بعلو يسوع كريستوس يو قدوس كون كبر دومن كسعن زلعالم نسريات حاتيات بو هياوان كنكون ذهبنا املاخنا بروخيو نعو كسع زلعالم عالم مسغانا يخون آمين ناين السحات صلوت او غويتا كل عالم زحاسكا እግዚአብሔር አብ ቁስል ነብስናን ስጋናን መንፈስናን ትፉስን ሳይኻ በአፍ ሓሮ ድኻብ ጎይታናን አምላኽናን መድኃኒናን ኢየሱስ ክርስቶስ ነቦና ጴጥሮስ ንስኻ ኹሒ ካብ ርዛ ኹሒ ዚያ ቤተ ክርስቲያን ካንጻየ ናይ ሲኦል አፍ ደገታት አጋንንት ከናውጽዋን ኣይክእሉን የመፍትሕ መንግስተ ሰማያት ንዓኻ ኸበካ ምድሪ ዝኣሰርካዮ ኣብ ሰማይ ተኣስር ኸውን ያ ምድሪ ዝፈታሕካዮ ድማ ኣብ ሰማይ ተፈታሕ ኸውን ዝበልካዮ ንስኻ ኢኻ ሰቡትን ኣንስትን ባሮትካ ንስሖም ኩሎም በብስሞም بقال منفس قدس تفتحنا صازوت نكون حتى بدنيام زخونك بقال باريخاون بفلطتن بزيفلطتن تبدلوا او غيتا نزم اغلغلتها ابوتاتينا ديتاتينا حواتينا حسينا صنيخ حلو من تمحصن منكم وحاتياتنيام بدنيام زخونكن عين تحت باريخا فتحاني بافسلوس قدس اب ولد منفس قدس تفتحنا صازوت نكون حتى بدنيام زخونك بقال باريخاون تفتح يكون او محاري بعل بزح ملت مفكر صوب زخونك እግዚአብሔር አምላኽና ዓለም ኃጢአት ተርሐቅና ይሰውትና ለዘንባረት ካን ሱሐም ተቀበል نزل عالم يوت برهان كاونا برهان لما قويتا كل حياتهم من حدا قال لهم نسخ الله مفكر سبيخا مو እግዚአብሔር አምላኽና
بعل بزح مرات معات كازر حاجة محرات كاز بزح تصادقنا عين باريخ حاتياتي يسري اللي نخلهم سوتنا نسم بارد كون كابدلن كم مرقمنا نحن موقيتا بنزاربون بنسرحون بنحاسبون كلنا عخات بدلناك حدا قالنا سريلنا أنا حسيلنا يقرب لنا እግዚአብሔር አምላክና ንስኻለ ቦ መፍቀር ሰቢኻሞ ወጎይታ ዝተፈታሕና ናጻ ዝወጣና እንግበረና ንኹሉ ዝኻን ፍትሐየ ማሕጢያተኛ ዝኾንኩን አይና አገልጋሊ ኾን ፍትሐኒ ወጎይታ ነብስ ባሪያኻ ቅዱስ አቡነ እንጦንዮስ ዕርፍ ንብፃን ጳጳሳትና አባ መቃሪዎስ አባ ዮሐን አባ ሲኖዳ አምላክና ነዊሕ ዘመናትን ብጽድቅ መሰላምን ሓልወልና ንመራሕቲ ሃገር መማሓደርትን ፍርሓት ስምካን ምስተውዓልካን ጥበብካን ምልአዮም ወጎይታ ንሊቃና ጳጳሳትን ኤጲስቆጶሳትን ቀሳውስትን ዲያቆናትን አናጉስ መዘምራንን ደናግልን መነኮሳትን ረዳእን ጠዋርን ዘይብለን ዘኽታማትን ሰቡትን ኣንስትን ኣርገውትን ህፃናትን ኣብዛ ቅድስቲ ቤተ ክርስቲያን ቆይሞም ዘለውን ዝኻን ኩሎም ዘክር ብእምነት ክርስቶስ ኣጽናዕዮም ነብሳት ኣግብርቲ ከብኣማት ገብረ ትንሣኤ ወለተ ማርያም ነብሲ ኩሎም ሰማዕታት ነብሶም ምስ አብርሃምን ይስሐቅን ያዕቆብን አንበርና አናም ካብ ኩሉ በደል መርገምን ካብ ክሕደትን ካብ ሓሲኻም መሓሉ ምጓዝና ድሕነና ብክሕደትን ምርክሰትን ምስ ካሓትን ለወጥ ሃይማኖትን ምስ ኣረማውያንን ካብ ምፅምባር ኣድሕነና ኦ ጎይታ ጥበብን ሓይልን ልብን ምስተውዓልን ኣእምሮን ሃበና ኩሉ ሳዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳብ ንዘለኣለም ፈፂምና ከም ንርሓቅ ግበረና ኦ ጎይታ ፍቓድካን ድሌትካን ኩሉ ሳዕ ክንፈፅም ሃበና ስምና ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መፅሓፈ ይወፅ ሓበልና ብጎይታና ኢየሱስ ክርስቶስ مسلم منفس قدس مسكانا سلطان بوزر لك من كل ساعة نزل عالم عالم آمين
بسم ابن ولدن منفس قدسن حدا املاك منفس قدس باخاب سمايا سمايات وريد نز مسوات زصل لان زقدس لان زعل زياخ ندي تفريا ذا ساعه زياخ ندي تسدمميا سلام እግዚአብሔር مسائل مسكلخ من تخلو بصمنا بفرحاتن قومون صليون كل زغبرا لصدق صادق وتو يبل فلاسي زغبرا هاب እግዚአብሔር يفلطني كل زغبرا لصدق صادق وتو ክርስቲያን በጊዜ ቅዳሴ ወይስፍ ተቀደሳተ ወይታገሰ እስከ ይፈጽሙ ጸሎተ ወቅዳሴ ወይታገሰ ይሰደድ ቤተ ክርስቲያን ማማሰነ እግዚአብሔር ዋስተቀረ ቁመ ቅድመ ንጉሠ ንጉሠ ሥጋ ወመንፈስ ከመ ዝምሃርነ ሐዋርያተ ባብጥሊሶ አንቲ ውእቱ መሰበ ወርቅ እንተ ውስቴታ መናው ህብስት ዘወረደ ሰማያት ወሀብ የሕይወት ለኩሉ ጎይታ ነዝ ቁርባን ዘናኻን ዘምጹን ዘቅረቡን ምንቶም ዘምጹን ዘክርን ሁሉም ለማ በሰማያ ዘለዓስ መሐበም ዝበለጸድ ማበዛለ ዚያና መኻዘም ጻል ካባሪኻ ተቀበለሉ ቅርባላ ቤጻደር መስዋዕት አቦና አብርሃም ካብታ መለትካ አክልተ ሳንቲም ከም ዝተቀበልካ ከምኡ ብዙሕን ውሕድን ሕቡን ገድን ዝኾነ ናይ ባሮትካ እሞሆም ተቀበል አባይትም ካብ ኩሉ ሰናያት ካምላ ቅዱስም ካብ ምድሪ ከም ዘከሩ ኣብ ሰማያት ዘሎ መንግስትካ ዘከሮም በዝውን ዘለዓለም ኣይትሕደጎም ኦ ጎይታ ገጽካ ደለኹ ናትካ ገጽ ዘለኹ መገጽካ ባይት ምለስ ተቆጢዕኻ ድማ ካብ ባሪኻ ይትፈለ ردا خننا يتقدفنا أملاخين مدحينين خام شللا يتبلني أولوجيوس ريوسيوس كريستوس وديا وغزيابير أجيوس مانتوس بالما مانتون على دين آمين كريستوس أملاخنا إذا حبس النسرية حتيات زخام من تخوم بحق بيمان كعذب بيد كوم بارخ بحيلها قدس منفس كاسنا إذا حبس النسرية حتيات زبغايخو ኢየሱስ ክርስቶስ ሊቀ ካህናት ዮሴፍን ኒቆዲሞስን ብልብስ በፍታን ብሽቱን ከም ዝገነዝኻ እሞ ከም ዝሰመርካሎም ከምኡ ስመረልና አሜን። ካብ እግዚአብሔር አብ ስርየት ኃጢአት ንምርካብ እዚ ቅዳሴ እዚ ምስጋና እዚ ዕብየት ዝቕበል ይኹን ሓይልን በረኸትን ብርሃንን ቅዳሴ ነዛ ቤተ ክርስቲያን እዚኣ ይኹን አሜን። እግዚአብሔር አምላኽና ኣብ በረኻ ቁርባን አቤል ዝተቐበልካንን ኣብ ውሽጢ መርከብ ንኤልያስ ኣብ እምባ ቅድመ ዳዊት ዳዊት ኣብ ዓውደ ኦሪና ኢያቡሳዊት ኣብ ቤተ መቕደስ 2 ሳንቲም ካብ መበለት ዝተቐበልካ ከምኡ ናይ ሓጢ ባሪያ መባኦም ቁርባንን ተቐበል በጂ ሓጢኣቱን እቲ ሓጢኣት ብኩሉን ይኹን ለመን ኩሉ ሰዓን ዘላለም ከም ዝመጽእን ሰናይ ዋጋ ፍደሎ ምን ኩሉ ሰዓን ዘላለም ዓለም አሜን። እግዚአብሔር ጓሳየ እዩ ዝጎለኒ የብለይን ኣብ ልመሸኻ የውዕለኒ ናብ ዝዓርፈሉ ማይ ይመርሓኒ ንሱ ንነፍሰይ የህድኣ ምእንቲ ስሙ ኢሉ ብመገዲ ጽድቂ ይመርሓኒ
بترخان مركز كانت أنا عن أيو برواد واد نمتكو أنت خدكو نسخام سايخامو كفاي فرانية نسخاب كن مجلس ألاتي ما عدت سر علي تسوي ملئي جرب والو بعك سهلن محرتن بقولو علميك سعبانيين عبيتك زيابير كان زل عالم كنبريه هللويا مسكان عاب نولد نمفس قدسن دومن كل ساعة نزل عالم عالم آمين آمين أو كريستوس أملاحنا نايب حقي قويتانا أبقانا ناقري لما تسوع خانا مرعز خير كام مزبارك قال لهم نتما يقولنا وين زلوت خيون هزي أبقى لمي خازق غربو خين وقبر حجون باركو أنس هايون كل ساعة هيوت نفسنا سكان منفسنا نهون أو أول منفس قدس مسانا هون مو وين دستان حقوسن ملأ نسناي نقرن هيوتن مدهانيتن سريت حاتياتن لبنا نفوسن مخر منفس قدسن هون يهون لمن كل ساعة نزل عالم عالم بحق سبزخون كأملاك كاب كبر دم كان الزتي ونسهون تعمل بركة يخون آمين كله زحزق جابير أملاخنا بروخيو آمين والواحد قويتانا مدحنينا يسوع كريستوس وهم بروخيو آمين نخلنا مثلا علما سهن زخنا براكليتوس منفس قدس وهم بروخيو آمين كله زحزق جابير أملاخنا بروخيو آمين والواحد قويتانا مدحنينا يسوع كريستوس وهم بروخيو آمين نخلنا مثلا علما سهن زخنا براكليتوس منفس قدس وهم بروخيو آمين للعالم معرن زخنا نسلس قدس آبن ولدن منفس قدسن كبر مسكانا نقبع لمن كل ساعة نزل عالم عالم أبوتاتين حواتين منتين من تزم سواتين نسليو እግዚአብሔር ዝለመንካ የኹሉ ይስማዕ ኻና ይትበክሩ ክርስቶስ ካህናት ዝኾኑ ናይ መልከ ጼዴቅን አሮንን ዘካርያስን መስዋዕት ከም ተቀበለ መስዋዕትኻን ቁርባንካን ይቀበለልካን ኣብ ሰማያት ትነብር ኣቦና ስምካ ይቀደስ መንግሥትካ ትምጻእ ፈቃድካ ኣብ ሰማይ ከምኡ ምድሪ ይኹን ንዕለት እንጀራና ሃበና ንሕና ንዝበደሉና በደሎም ተፋደግና እምበር ኣብ ፈተና ይተእትወና መንግሥትን ሓይልን ክብርን ንዘለዓለም ናትካ አሜን። በውእትየ ማርያም ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልና ድንግል ኣደ እግዚአብሔር ጽባኦት ጐይታ ሰራዊት ሰላም ለክለኹ ንስብቃንስ እግዚአብሔር ምሳኺ ኦ ፍስሕት ደስ ይበልክ ኃጢአትና እግዚአብሔር ንኽነትከ ሓለዋ መስዋዕትኻን ቁርባንካን ብብሩ ገጽ ይቀበለልካ ጐይታ ከተድሕነን ንስመር ንበል ሰለስተ ጊዜ ጐይታ ከተድሕነን ንስመር ጐይታ ከተድሕነን ንስመር ጐይታ ከተድሕነን ንስመር حسب أبزلنا يا بفرات እግዚአብሔር ደው ንበል
ኩልክም ወመንፈስ ቅዱስ ለገባር የዘናያ አትላልየነ እግዚአብሔር ማሪ ሰናይ ነገር ንዝገበረልና ይቅረብሃል እግዚአብሔር አቡን ጎይታናን አምላኽናን መድኃኒናን ኢየሱስ ክርስቶስ ነመስግኖለና ሰዊርና ረዲእናኒ ሓልዩና ናቅሪብናን ተቐቢልናኒ ተማዕቂብና ናጽኒዕናን ክሳብ ዛሳዕ እዚያውን ኣብፅሕና ይሕጅውን በዛ ቅድስ ዕለት እዚያን ብኩሉ ዘመን ህይወትና ብፍጹም ሰላም ክሕልወና ኩሉ ንዝሕዝ እግዚአብሔር አምላኽና ንሳሎንከም ከመ ይቅብን በዛቲየን ዕለት ቅድስ ኩሎም ዋለ ህይወትነ ወበኩሉ ሰላም አዝየ ኩሉ እግዚአብሔር አምላክነ
ጎይታና እግዚአብሔር ኩሉ ትሕዝ አቡን ጎይታና አምላኽናን መድኃኒናን ኢየሱስ ክርስቶስ ልዕሊ ኩሉ ግብርን ምንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና ስለ ዝሰወርካናን ዝረዳእካናን ዝሓለኻናን ናባኻ እውን ስለ ዘቕረብካናን ዘተቐበልካና ስለ ዘጽናዕኻ ዘዕቀብካናን ዘጽናዕካናን ክሳብ ሳሳይ እውን ስለ ዘብፅሕካና ነመስግነካ ኣለና እሱ ዋስተብቅኦ ከመ ይምሃረነ እግዚአብሔር ወይስሐቅ ላዕሌነ ወይትወከፍ ጸሎተ ወስእለተ እምነ ቅዱሳኒሁ በእንቲአነ በዘይሴኒ ኩሎ ጊዜ ይረስየነ ድልዋነ ከመ ንንሣእ እምሱታፌ ምስጢር ቡሩክ ወይስረይ ለነ ኃጣውኢነ መፍቀር ሰብ ስለዚህ ንልምነካ ኣለና ካብ ምሕረትካ እውን ንደልለና ነዛ ቅዱስ ዕለት እዚያን ኩሉ ዘመን ህይወትና ንኣኻ ብምፍራሕ ብፍጹም ሰላም ክንፍጽም ሃበና ኩሉ ቅንዓትን ኩሉ መከራን ሕቡእን ግድን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ጸላእን ኦ ጎይታ ካባይ ኣርሕቕ ካብ ኩሉ ህዝብኻ እውን ኣርሕቕ ካብ ዞርያ ዝቅዱስ ታበዝ እውን ኣርሕቕ ዘጥዕምን ዝሓይሽን ኩሉ ነገር ኣዘልና ተመንዕን ቅርቢትን ኩሉ ሓይል ጸላእ ክንረግፅ ስልጣን ዝሃብካና ንስኻ ኢኻ እሞ ካብ ኩሉ ክፉእ ኣድሕነና ባልሃና እምበራ ፈተና ይተእትወና ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምንቲ ፍቕሪ ሰብ ኢሉ ዝገበሮ ምሕረትን ይቕረታን ምሳኻ ማዕረም ዝኾነ ምሕወይ መንፈስ ቅዱስን ምስጋናን ክብርን ጽንዓትን ብኡ ዘለካ ሎምን ኩሉ ሳዕ ንዘለዓለም ዓለም ኣሜን ለጸሎት እግዚኦ ለኩልክሙ በሓድሽ ኩሉን ዝሓዘ እግዚኣብሔር ኣቦኡን ጎይታናን ኣምላኽናን መድሓናን ኢየሱስ ክርስቶስ ንልመና ኣሎና ልዕሊ ኩሉ ኣብ ዝኾነት ሓንቲ ቅድስቲ ቤተ ክርስቲያን ምእንቲ እቶም መባእን መስዋዕትን ቀዳምያትን ኣስራትን ናይ መዘከርታ ምስጋናን ብዙሕን ውሑድን ሕቡእን ጉህድን ዘቕርቡ ክቡእ እናደለይ ዝህብዎን ዘኢሎም ድልየቶም ኣብ መንግስተ ሰማይ ይቀበለሎም ዘለኩሉ ግብረ በረከት ስልጣን በቶ እግዚአብሔር አምላክነ ጸልዩ በእንተ ለያብውኡ መባ ሰላም ለኩልክሙ ምስለ መንፈስከ
O my Master Jesus Christ, co-eternal, pure Word of the Father and the Word of the Holy Spirit, the life giver, you are the bread of life which came down from heaven and did foretell that you would be the Lamb without spot for the life of the world. And we now pray and beseech for thy excellent goodness, O lover of mankind, thy face to shine upon this bread and upon this cup which we have set upon this spiritual ark of thine. Bless the bread and hallow the cup and cleanse them both, and change this bread into become thy pure body, and what is mingled in this cup to become thy precious blood. Let them be offered for us, all of the healing and for the salvation of our soul and our body and our spirit. And you are the King of all, Christ our God, and to thee we send up high praise and glory and worship with thy good Heavenly Father and the Holy Spirit, the life giver, who is co-equal with thee both now and ever, and the age of all ages. Amen. بمثالة سلسة معالة سلسة ليتن زنبر كالو مقابر أبزا برخص أحل زي أنويرنا لنا من داوين كم كسقاها خمس قانلو كم إساوية داوية يسيفني كلموسم قبر رنبو سانة عرفتن كبرن كابابن ولدن منفس كل سرخيبا من كل سعن نزل عالم عالم آمين. إذا زبوتاتنا حواريات سبب لعل بتايو وياب لعل زخون يخون أبلبو كيما بكالن كنعاتن تلنا يحضر سجدوا لإግዚአብሔር بفرحات ناي ጸሎት ኦ ጎይታ ኢየሱስ ክርስቶስ ናይ እግዚአብሔር ኣብ ቃል መሕወይትን መድኃኒትን ብዝኾነት መከራ መስቀልካ ካባና ናይ ኃጢአት ማእሰር ዝበተካ ቅዱሳን ዝኾኑ ደቀ መዛሙርትኻ ንጹሃን ዝኾኑ ኣገልገልትኻ ናዋርያት ጥፊልካ መንፈስ ቅዱስ ዝሕደርካሎም መንፈስ ቅዱስ ተቐበሉን ዝሓደኩምሎም ኃጢአቶም ክሕደገሎምን ዘይሓደኩምሎም ግን ኃጢአቶም ኣይክሕደገሎምን ዝበልካዮም ሕጂ እውን ኣብዛ ቅዱስ ቤተ ክርስቲያንካ ኩሉ ግዜ ናይ ክነት ስራሕ ንጸሩ ንጹሃን ኣገልገልትኻ ኣብዛ ዓለም እዚ ኃጢአት ከስተስሪን ኩሉ ማእሰርቲ ዓመፃን ክፈቱን ክኣስሩን ኦጎይታ ንስኻ ስልጣን ክነቲብካ ኢኻ ሕጂ ኸኣ መፍቀር ሰብካ ምሕረትካን ልምን እንደልና ኣለና ምእንቲ ዘንባረትካ ሰብኡትና ንስና ኣቦታተይን ኣዴታተይን ኣሕዋተይን ሓተይን ምእንታይ ምእንቲ ድኹም ዝኾንካ ኣገልጋሊ ኢኻ እውን ኣብ ቅድመ መሰውዒ ኢኻ ርእሶም ኣድኖም ዘለዉ ኩሎም ምእመናንን መኣምንትን ልምነካ ኣለና መገዲ ምሕረትካ ፅረገልና ኩሉ መእሰሪ ኃጢአትና ቁረፀልና ኦጎይታ ፈሊጥና ብድፍረት ከይፈለጥና ብስሕተት ብተንኰል ኮነ ብኽፋት ልቢ ብጉር ኮነ ብምዝራብ ወይ ከዓ ፍልጠት ምስኣን ተበደልናካ ናይ ሰብ ድኻን ትፈልጥ ኢኻ መቆልዋ ምቁር ሰብ ጎይታ ኩሉ ፍጥረት ናይ ኃጢአትና ስርየት ሃበና ባርኸና ቀድሰና ናፃ ግበረና ንኩሉ ዝኾን ፍትሓዮም ኦጎይታ ነብሳታ ኣግብርቲ ጓይማት ከገብረ ትንሳኤ ወለተ ማርያም ነብሲ ኩሎም ሰማዕታት ኤርትራ ዓደፍ ንዓና ድማ ፍርሃት ስምካ ምልኣና ቅዱስ ጻድቃን ፍጻማ ጽናዓና ኦለዋ ጎይትና ኣምላኽናን መድሓናን ኢየሱስ ክርስቶስ ንስኻ ኢኻ ምስጋናን ክብርን ንዓኻ ነቕርብ ኣለና ሰማያዊ ዝኾነ ረብኻን ምሳኻ ማዕረ መሕወም ዝኾነ መንፈስ ቅዱስን ሎምን ኩሉ ሰዓት ንዘለዓለም ዓለም ምእንተ ቅድሳት እግዚአብሔር ብምሕረቱ ስሙራት ክገብረና ምእንቲ ዝሓድነት ስጉኡን ሎም ደሙን ንለምን አሜን። ኦጎይታ ይቀበለና ናቱ እምነት ብንጹህ ክንሕሉ ክህበና ምእንቲ ሃይማኖትና ንለምን አሜን። ኦጎይታ ይቀበለና ክሳዕ መፈጸምታና ብሕብረት መንፈስ ቅዱስ ክሕልወና ምእንቲ ባሕበርና ንለምን አሜን። ኦጎይታ ይቀበለና እግዚአብሔር ኣብ ኩሉ መከራና ፍጹም ትዕግስትን ጽንዓትን ክህበና ምእንቲ ትዕግስቲ ነፍሳትና ንለምን አሜን። ኦጎይታ ይቀበለና እግዚአብሔር ምስኦም ምእንቲ ክቆጽረና ምእንቲ ቅዱሳን ሰማዕታት ንለምን አሜን። ኦጎይታ ይቀበለና ንሳቶም ከም ዘስመርዎ ንሕና እውን ክነስምሮ እግዚአብሔር ምእንቲ ክህበና ዕድሎምን ከፍለና ምእንቲ ልኡኻት ሃዋርያት ንለምን አሜን። ኦጎይታ
ይቅረበለና ትናቶም ሰማዕትነት ክንፍጽም እግዚአብሔር ክህበና ምእንቲ ቅዱሳን ሰማዕታት ንለምን። አሜን። ኦጎይታ ይቅረበለና ብንጹህ ልቦና ናይ ሃይማኖት ቃል ብዘይጉለት ከቃንዑ ንቤተ ክርስቲያን አገልግሎታ ንሳቶም እዮሞ እግዚአብሔር ንነዊሕ ዘመን ክቦም ምእንቲ ጳጳስና አባ መቃርዮስ ጳጳስና ንለምን። አሜን። ኦጎይታ ይቅረበለና እግዚአብሔር ናይ ክህነት ስልጣን ካብኣቶም ከየርሓቐ ትግሃትን ፍርሃቱን ክሳብ መፈጸምታ ክህቦም ጻማኦም ድማ ክቕበል ምእንቲ ቀሳውስቲ ንለምን። አሜን። ኦጎይታ ይቅረበለና እግዚአብሔር ፍጹም ቅልጥፍና ክህቦም ብንጽህና ክቆርቡን ጻማኦምን ፍቕሮምን ክዝክር ምእንቲ ዲያቆናት ንለምን። አሜን። ኦጎይታ ይቅረበለና እግዚአብሔር ድሌት እምነቶም ክፍጽሙ ትግሃት ክህቦም ምእንቲ ተራዳእቲ ዲያቆናት ሃንበብቲ መዘምራንን ንለምን። አሜን። ኦጎይታ ይቅረበለና እግዚአብሔር ልማኖኦም ክሰምዐን ንዝዓዘዘ ጸጋ መንፈስ ቅዱስ ኣብ ልበን ክሕድርን ጻማአን ክቕበል ምእንቲ መበለታት ረዳእ ዘይብለንን ንለምን። አሜን። ኦጎይታ ምሕረትካ ቅረበለና እግዚአብሔር አኽሊል ድንግልና ክህቦም ንእግዚአብሔር ውሉድን ኣዋልድን ክኾኑ ጻማኦም ድማ ክቕበል ምእንቲ ደናግል ንለምን። አሜን። ኦጎይታ ይቅረበለና እግዚአብሔር ዓስቢ ትዕግስቶም ክህቦም ምእንቲ ዕጉሳት ሰባት ንለምን። አሜን። ኦጎይታ ይቅረበለና ብንጽህና ኮይኖም ክሕልው እግዚአብሔር ፍጹም ሃይማኖት ክህቦም ምእንቲ ህዝባውያንን ምእመናንን ንለምን። አሜን። ኦጎይታ ይቅረበለና እግዚአብሔር ሰናይ ዕድልን ኃጢአት ንምስስራይ ካልኣይ ምውላድ ንዝረኽብሉ ጥምቀት ክህቦም ብማሕተም ቅድስቲ በስላሴ ክሓትሞም ምእንቲ ንእሰ ክርስቲያን ንለምን። አሜን። ኦጎይታ ይቅረበለና እግዚአብሔር ኣብ መዋእሉ ብዙሕ ሰላም ክህቦም ምእንቲ መፍቀሪ ኣምላክ መርሃ ሃገርና ንለምን። አሜን። ኦጎይታ ይቅረበለና እግዚአብሔር ፍርሃቶም ጥበቦም ክህቦም ምእንቲ መኮንናትን ሰብ ስልጣንን ንለምን። አሜን። ኦጎይታ ይቅረበለና እግዚአብሔር ንነፍሲ ወከፍ ዝጥዕምን ዝሐሾን ድሌቱ ኣቐዲሙ ክሓስበሉን ክሓልየሉን ምእንቲ ኩሉ ዓለም ንለምን። አሜን። ኦጎይታ ይቅረበለና እግዚአብሔር ብመገዲ የማን ክመርሖም ናብ ምሕደሪኦም ከዓ ብሰላም ምእንቲ ክመልሶም ምእንቲ ብባሕርን ብየብስን ብኣየርን ዝነግሩ ሰባት ንለምን። አሜን። ኦጎይታ ይቅረበለና እግዚአብሔር ነናይ ዕለቱ ሲሳዮም ክሰርዓሎም ምእንቲ ጥምያትን ጽማትን ንለምን። አሜን። ኦጎይታ ይቅረበለና እግዚአብሔር ፈጺሙ ከራጎም ምእንቲ ሕዙናትን ጉህያትን ንለምን። አሜን። ኦጎይታ ይቅረበለና እግዚአብሔር ካብ ማሰርቶም ምእንቲ ክፈትሖም ምእንቲ ውሱራት ንለምን። አሜን። ኦጎይታ ይቅረበለና እግዚአብሔር ነናብ ሃገሮም ክመልሶም ምእንቲ ምሩኻት ንለምን። አሜን። ኦጎይታ ይቅረበለና እግዚአብሔር ትዕግስትን ቅኑዕ ትምህርትን ክህቦም ፍጹም ዋጋ ጻሞኦም ክኸፍሎምን ምእንቲ ዝተሰዱ ሰባት ንለምን። አሜን። ኦጎይታ ይቅረበለና እግዚአብሔር ብቕልጡፍ ክፍውሶም ምሕረቱን ጸጉን ክልእ ከሎ ምእንቲ ሕሙማትን ድውያትን ንለምን። አሜን። ኦጎይታ ይቅረበለና እግዚአብሔር ናይ ዕረፍቲ ቦታ ክህቦም ምእንቲ እቶም ካብ ቅድስቲ ቤተ ክርስቲያን ዝሞቱ ሰባት ንለምን። አሜን። ኦጎይታ ይቅረበለና እግዚአብሔር በደሎም ከይሓሰበ ካብ ቁጥዑ ናብ ምሕረቱ ተመሊሱ ፍጹም ዕረፍቲ ክህቦም ምእንቲ ዝበደሉ ኣቦታትና ኣዴታትና ንኣሕዋትና ንሓትና ንለምን። አሜን። ኦጎይታ ይቅረበለና እግዚአብሔር ዝናብ ኣብ ዘልዮ ቦታ ከዝንብ ምእንቲ ዝናብ ንለምን። አሜን። ኦጎይታ ይቅረበለና እግዚአብሔር ንኣፍላግ ክሳብ ወሰኖምን ዓቕሞምን ክመልእ ምእንቲ ማያት ኣፍላግ ንለምን። አሜን። ኦጎይታ ይቅረበለና እግዚአብሔር ንምድሪ ዝዝራእን ዝዕጸድን ክህባ ምእንቲ ፍረ ምድርን ነዞም በረኸቱ እንልምን ዘለና ዓይነ ንቦናና ኣብርዩ ብመንፈስ ሰላም ፍቕርን ክጸምደና ዝለመናዮም ምእንቲ ክሰምዓና ናብ እግዚአብሔር ኣምላኽና ኣቐሪብና ንለምን። አሜን። ኦጎይታ ይቅረበለና ተንሥእ
ጸሎት እግዚኦ ተሳለለ ሰላም ለኩልክሙ ክርስቲያን ማይደረ እሳት ብሩክ ነዛም መቅደስ ዘይሰሪ ኃጢአተ ወይደመ ስግግ ዝውእቱ ዘእግዚአብሔር ቃል ዛይረገ ላውርሶ ዕጣነ ወመጽሙረ ንሰግለከ ክርስቶስ ምስላውከ ይር ሰማያዊ
ومنفسك ቅዱስ ማህያዊ እስመ መጻእከ ወአድኃንከነ እግዚአብሔር አምላኽና ቀደም ቢል ባሪያኻ ኢያሱ ወልደ ነዌ ቀጽሪ ኢያሪኮ ከም ዘፍረስካ ከምኡ ብቃል ባሪያኻ ቀጽሪ ሓጢኣተይን ቀጽሪ ሓጢኣት ህዝብኻ ናፍርስ መልአኽ ናባቲ ኣብ ቅድሚያ ደው ኢሉ ኦ ምልዕተ ጸጋ ተሓጐሲ ተሓጐሲ ባሂበል ክበላ እግዚአብሔር ምሳኺ እዩ ንስኻባነ ጽብርኽቲ ኢኺ ረኸርስኺ እውን ብሩኽ እዩ ናብ ክርስቶስ ወዲ ኽለምንልና ሓጢኣትና ኸሓድገልና ስብሃት ወክብሪ ለስሉስ ቅዱስ ይደሉ ይደልዎ አምላክ ወልድ ወመንፈስ ቅዱስ አብ ወልድ ወመንፈስ ቅዱስ ኩሉ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም አሜን ስብሐት ወክብር ለስሉስ ቅዱስ ይደሉ ይደልዎ አምላክ ወልድ ወመንፈስ ቅዱስ አብ ወልድ ወመንፈስ ቅዱስ ኩሉ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም አሜን ስብሐት ወክብር ለስሉስ ቅዱስ ይደሉ ይደልዎ አምላክ ወልድ ወመንፈስ ቅዱስ አብ ወልድ ወመንፈስ ቅዱስ ኩሉ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም አሜን ስብሐት ወክብር ለስሉስ ቅዱስ ይደሉ ይደልዎ አምላክ ወልድ ወመንፈስ ቅዱስ አብ ወልድ ወመንፈስ ቅዱስ ኩሉ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም አሜን ኦ አበይ ቀሲስ በቅዱስ ጸሎትካ ዘክረኒ አበይ ቀሲስ በቅዱስ ጸሎትካ ዘክረኒ እግዚአብሔር መስዋዕትኻ የምእዝ መዓዛ ዕጣን ክህነትካ ካብ ጽድቂ ይሓሉ ናይቶም ብቕሪ ቤተ ክርስቲያን ዘለዉ መስዋዕት መልከ ጸዲቕን ዕጣን ኣሮን ዘካርያስን ከም ዝቐበለ ይቀበለልካ ይፍቲ አሜን ቅዱስ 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 እግዚአብሔር ጸዋት ፍጹም ሙሉ ሰማያት ወምድረ ስብሐት ወክብር ለስሉስ ቅዱስ ይደሉ ይደልዎ አምላክ ወልድ ወመንፈስ አብ ቅዱስ ወወልድ ወመንፈስ ቅዱስ ኩሉ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም አሜን ስብሐት ወክብር ለስሉስ ቅዱስ ይደሉ ይደልዎ አምላክ ወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ኩሉ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም አሜን ስብሐት ወክብር ለስሉስ ቅዱስ ይደሉ ይደልዎ አምላክ ወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ኩሉ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም አሜን ስብሐት ወክብር ለስሉስ ቅዱስ ይደሉ ይደልዎ አምላክ ወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ኩሉ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም አሜን ስብሐት ወክብር ለስሉስ ቅዱስ ይደሉ ይደልዎ አምላክ ወልድ ወመንፈስ አብ ቅዱስ ወወልድ ወመንፈስ ቅዱስ ኩሉ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም አሜን ኩሉ ንጎይታናን መድሓኒናን ኢየሱስ ክርስቶስ የፍቅሮን ብክልተ ወገን ድንግል ማህደር መንፈስ ቅዱስ ካብ ዝኾነት ቅድስት ድንግል ማርያም ምውላዱ ዘይኣምን ዘበለ ጳውሎስ ከም ዝበሎ ክሳዕ ሓድሽ ምጽኣት ጎይታና ፍሉይ ይኹን
ዕብራውያን ምዕራፍ 11 ወደ 8 ክሳብ 16 አብርሃም ምስ ተጸውዐ ብእምነት ተኣዘዘ ኣበይ ዝኸይድ ከም ከይፈለጠውን ናብቲ ርስቲ ዝቕበለሉ ዝነበሮ ሃገር ከደ ነታ ኣምላኽ ዝሃናጺያን ዝሰርሐያን መሰረት ዘለዋ ከተማ ይጽበ ስለ ዝነበረ ድማ ብእምነት ኣብታ ምድሪ ተስፋ ከም ኣብ ምድሪ ጓና ኮይኑ ተቐመጠ ከምቶም ናይዛ ተስፋ እዚኣ መዋርስቲ ዝኾኑ ይስሐቅን ያዕቆብን ከዓ ኣብ ድንኳን ይነብር ነበረ ሳራውን ግዚኣ እኳ ሓሊፉ እንተነበረ ነቲ ተስፋ ሂብዋ ዝነበረ እግዚኣብሔር ስለ ዝኣመነቶ ክጠንስ ብእምነት ሓይሊ ረኸበት ስለዚ እውን ካብ ሓደ ከም ምውት ዝነበረ ሰብ ከም ከዋኽብቲ ሰማይ ብዙሓትን ከም ኣብ ገማግም ባሕሪ ዘሎ ሑፃ ቁፀሩ ዘይከኣሉን ተወልዱ እዚኣቶም ኩላቶም ኣብ እምነቶም ጸኒዖም ሞቱ ነተን እግዚኣብሔር ዘተስፈወን ነገራት ኣይረኸብዎንን ግና ብርሑቕ ሪኦም ብሓጎስ ተቐበልዎን ኣብዛ ምድሪ እዚኣ ኣጋይሽን ስደተኛታትን ኢና እናበልኻ ሓለፉ እዞም ከምዚ ዝበሉ ሰባት ንዖም እትኸውን ሃገር ይጽበዩ ከም ዘለዎ የርእዩ ኣለዉ ነቲ ሓዲጎምዋ ዝወፁ ሃገር ይሓስቡ ነይሮም እንተዝኾኑ ክምለሱ ዕድል ነይርዎም ሕጂ ግና ነታ ሰማያዊት ዝኾነት ዝበለጸት ሃገር እዮም ዝናፍቁ ዘለዉ ኣምላኽ ከተማ ስለ ዘዳለወሎም ድማ ኣምላኾም ተባሂሉ ክስመ ኣይሕፍሮምን እዩ Hebrews 11, chapter 11, verses 8 to verse 16. By faith, Abraham, when called to go to a place he would later receive as his inheritance, obeyed and went. Even though he did not know where he was going, by faith he made his home in the promised land like a stranger in a foreign country. He lived in tents and did Isaac and did Jacob, who were heirs with him of the same promise. For he was looking forward to the city with foundations, whose architect and builder is God. By faith, Abraham, even though he was past age and Sarah herself was barren, was unable to become a father because he considered him faithful who made the promise. And so from this one man, as he as good as dead, came descendants as numerous as the stars in the sky and as countless as the sand on the seashore. All these people were still living in faith when they died. They did not receive the things they promised, they only saw them and welcomed them from a distance. And they admitted they were aliens and strangers on earth. People who say such things show that they are looking for a country of their own. If they had been thinking of that country they had left, they would have had an opportunity to return. Instead, they were longing for a better country, a heavenly one. Therefore, God is not ashamed to be called their God, for he has prepared them a city. ናይ ኣብ በረኸት ናይ ወልድ ፍቕሪ ናይ መንፈስ ቅዱስ ሃብቲ ኣብ ቅዱስ ጽርሐ ጽዮን ኣብ ልዕሊ ሃዋርያት ከም ዝወረደ ከምኡ ኸ ኣብ ልዕለይን ኣብ ልዕለይኹምን ዕፅፍን ድርብን ኮይኑ ይውረድ ቅዱስ ሃዋርያ ጳውሎስ ሰናየ መልእክት ፈዋሴ ዱያን ተነሳይከ አክሊለ በዓል ወጸልይ በእንቲአነ ያድኅን ነፍሳተነ ሳይሉ ወምህረቱ በእንተ ስሙ ቅዱስ ለጸሎት ተሳለነ ሰላም ለኩልክሙ ምስለ መንፈስከ እዚ ናይ ጎይታናን መድሓኒናን ኢየሱስ ክርስቶስ ሐዋርዩን አገልጋሊኡን ዝተነግረ ቃል እዚ እዩ በረኸቱን ጸሎቱን ምስ ኩላትና ህዝበ ክርስቲያን ይሆን አሜን ካልአይ ዮሐንስ ምዕራፍ 1 ካብ 1 ክሳብ 7 ካብ መራሒ ቤተ ክርስቲያን ናብ ታሕሪት እመቤትን ናብቶም ኣነ ብሓቂ ዘፍቅሮም ደቃን ኣነ በይነይ ዘይኮንኩስ እቶም ነታ ሓቂ ዝፈልጥዋ ዘበሉ ኩላቶም ድማ ዘፍቅርዎም እነፍቅሮም ድማ ስለታ አባና ዘላ ንዘልዓለም ከአምሳና እትነብር ሓቂ ኢልና ኢና ካብ እግዚአብሔር አቦናን ካብ ጎይታና ካብ ኢየሱስ ክርስቶስ ወዱን እግዚአብሔር አቦን
ጸጋን ምሕረትን ሰላምን بحقን بفقርን ምሳና ክኸውን እዩ ገለ ካብ ደቅኺ ከምቲ ካብ ኣቦ ዝተቐበልናዮ ትእዛዝ ኮይኖም ብሓቂ ዝነብሩ ስለ ዝረኸብኩ ብዙሕ ሕጎስ ኣለኹ ሕጂ ድማ እመቤተይ ሓድሽ ዘይኮነስ እቲ ካብ መጀመርያ ዝነበረ ትእዛዝ የጽሕፈልክ ዘለኹ ማለት ንሓድሕድና ክንፋቐር እልምነኪ ኣለኹ ፍቕሪ ማለት ትእዛዝ ኣምላኽና ፈጸምካ መንባር ማለት እዩ ከምቲ ካብ መጀመርያ ሰማዕኩሞ እቲ ትእዛዝ ብፍቕሪ ንበሩ ዝብል እዩ ኢየሱስ ክርስቶስ ሰብ ኮይኑ ብስጋ ከም ዝመጸ ዘይኣመኑ ብዙሓት መስሓቲ ኣብ ዓለም ተላዒሎም ኣለዉ መስሓትን ጸረ ክርስቶስን ዝበሃል ከዓ ከምዚ ዝበለ እዩ Second John chapter 1 verse 1 through 7. To the chosen lady and her children who I love in the truth, and not I only, but all who know the truth, because of the truth which lives in us and will be with us forever. Grace, mercy, and peace from the God and the Father, from Jesus Christ, the Father's Son, will be with us in truth and love. It has given me great joy to find some of your children walking in the truth, just as Father commanded us. And now, dear lady, I am not writing you a new command, but one we had from the beginning. I ask that we love one another, and this is love, that we walk in obedience to his commands. As you have heard from the beginning, his commands is that you walk in love. Many deceivers who do not acknowledge Jesus Christ are coming in the flesh have gone out into the world. Any person is the deceiver and the Antichrist. أتم حواتي عالم فتوة حلافي نزع عالم زيان أبزع عالم زلون كله يتفتو قدوس سلوس زهور كما هبرنا بنت قدوسان قرآن رأيك ناززن بسائلك بنت قدوس مكان سلام لكلكم مسرت حقي خاب زغونون صحانا واريات ترغب زينا قبرها وارياتيو بركاتهم من ردياتهم من مسكولنا حزب كريستيان قون مثل نفساتا قبرتك قائمتك قبرة نسائية ولدت مريم مثل كلهم سماعتات إرترا العالم عالم قبرها واريات معراف عسران شوعتن كاب فقدي سالاسان تشعتن كسعف السامية مسواقع خانة مدري على ليوان أما عديوم دم قنا قم زلو لسان بحري رخب أمو رأي أمو انت تغعلم سينة مركب نابو خبص حواد ليو نتملق فتحهم كآنا بحري دربيوو دحريو نتمعسر سكان فتحوو نتن اشتو قانس الله ننفاس قتيرم وين نابت قم قصم كدو أب حدا لسان مدري مسبز حقانة مركب لعلب بلوا بوغن قدمي تاخا تشخلت أمو زيت النقنق كنت بوغن دحري تاقنا معبل برتعوا تسبرت اتوم عق ايترما اتوم بسرات حدقوا حنبيسو مئنتي خيم اللت إلهم قتلوهم تمخرو تحلق مئت جنان بأولس قد حنا دليو نتم خرام أي سمران نتوم حنبسهم زقولوا دما قدم وردهم نام درخوص وعززه نتوم زترفق قليهم بزوح قليهم وين قليهم بلوح قليهم وين بسبار اتا مركب يوصوا بله بزخم زي كلاتهم دحينهم نام دربصحو ناي زيابير قال ملء عبيه تلعل دما قدس بيت كريستيان بزيح توسخه بقويتانا إيسوس كريستوس كعزا أمنو بازحو قدوس
ቅዱስ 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 አንተ ወልድ ዋህድ ዛንተ ቃላ ቅዱስ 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 አንተ መንፈስ ቅዱስ ዘተአምር ኩሎ Lord our God who accepted the sacrifice of our father Abraham and instead of Isaac his son did he prepare and send down to him a ram for his ransom, even though, O Lord, accept our sacrifice and the Savior of for this our incense and send into us from on high and recompense of the riches of thy mercy and the compassion, that we may purify from all taints of our sins and make us lover of man, ready to minister before thy glorious purity in righteousness and in purity all the days of our life in joy and in rejoicing. ሰላም ለኩልክሙ ኦ ጎይታ ካብ ወሰን ክሳብ ወሰን ዓለም ዘላ ናይ ሃዋርያት ጉባኤ ዝኾነት ሰላም ሓንቲ ቅድስቲ ቤተ ክርስቲያን ክትዝክራ ንልምነካ ኣለና። እንቲ ናይ ሃዋርያት ጉባኤ ዝኾነት ሰላም ሓንቲ ቤተ ክርስቲያን ብእግዚአብሔር እውን ቅንዕቲ ዝኾነት ጸልዩ። አሜን። ኦ ጎይታ ምሕረትካ ይቕረበለልና። ኦ ጎይታ ነብሲ ኣቡነ እንጠንዮስ ኣዕርፍ ኣብ መንግስተ ሰማያት ድማ ምስ ጻድቃን ኣሕድሮ ሓላዊ ከም ዘይብለና ባጊዕ ኸይንኸውን ምንጣለ ተኽላውን ከይበታትነና ኸባና ዝተፈልዩ መናፍቃን ድማ ከይሳለቁልና ኣብ ክንዱ ርህሩህ ሓላዊ ኣብ መንበሩ ኣንበረልና። ጸልዩ በእንተ ቅዱስ አባ አንጦንዮስ ሰማዕት ከመ ያዕርፍ እግዚእ ነፍሶ በሰላም ወይሲምለነ ህየንቲሁ ነላብሔር ወዐቃቤ ዲበ መንበሩ አሜን። ክርያ ላይ ኦ ጎይታ ንማሕበርና ዘክሮሞ ባርኮምን ቅዱስን ብፅትን ብዝኾነት ብዘይ ምስንኻልን ብዘይ ምቁራፅን ፍቓድካ ክገብሩ ጸጋ ክዓድሎም ብቕንዕቲ ሃይማኖት ዘዕርፉ ኣቦታትና ናዴታትና ኣሕዋትና ናሓትና ንዘክር ቤት ንጽህናን ቤት በረኸትን ድማ ግበሮም ቤት ጸሎትን ድማ ግበሮም። ኦ ጎይታ ንኣና ንኣገልገልትኻ ብድሕሪና ንዝመጽእ ትውልዱን ጸጋ ሃበና ክሳዕ መወዳእታ ዓለሙን ምዋህላብ ምንቲ ማሕበርና ንሓለዋ ኹልና ንጸልዩ። አሜን። ጎይታ ይቕረበለና። ጎይታ ኣምላኸይ ተንስእሞ ጸላእትኻ ይበተኑ ቅዱስን ብሩኽን ስምካ ዝጸልኡ ሰባት ካብ ቅድሚ ገጻ ይርሓቑ። ህዝብኻ ግና ኩሉ ግዜ ፍቓድካ ብዝገብሩ በረኸት እልፍን ኣእላፋትን ተእልፊት ኣእላፋትን ብሩኻት ትኾኑ ብሓደ ወድኻ ምስጋናን ስልጣንን ምስኡ መንፈስ ቅዱስ እሙ ዘለካ ለምን ኩሉ ሰዕን ንዘለዓለመ ዓለም አሜን። ድሕነትን ልምለልኪ ክብሪ ዝተመላኺ ቅድስቲ ኩሉ ግዜ ድንግል ዝኾንኮ ወላዲተ ኣምላክ ኣደ ክርስቶስ ደስ ይበልኪ ደስ ይበልኪ። ሓጢኣትና ክሓድገልና ጸሎትና ናብ ላዕልና ፍቕሪ ወድኻ ዓርግልና። ብሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ደስ ይበልኪ። ወልድቲ ድንግል ነብሳትና ምሕረት ገብረልና ሓጢኣትና ክሓድገልና ናብ ጎይታና ለምንልና። አሜን። ኦ ድንግል ማርያም ቅድስቲ ንጽሕት ወላዲተ ኣምላክ ደስ ይበልኪ ደስ ይበልኪ። ብሓቂ ምንቲ ደቂ ሰብ እትልምኒ ሓጢኣትና ክሓድገልና ናብ ክርስቶስ ወዲ ክለምንልና። አሜን። ብሓቂ ንግስቲ ዝኾንከ ንጽሕት ድንግል ደስ ይበልኪ ደስ ይበልኪ። ኦ ናይ ባህሪና ትምክሕቲ ዝኾንክ ደስ ይበልኪ ደስ ይበልኪ። ኦ ንኣማኑኤል ኣምላኽና ዝወለድክልና ደስ ይበልኪ ደስ ይበልኪ። ኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መታዓረቂ ዝኾንክ ምሕረት ገይሩ ሓጢኣትና ምንቲ ክሓድገልና ክዝክርና ንምለክሎና። አሜን። ውእቱ ጊዜ ባርኮት ወዝ ጊዜ ጣንሮየ ጊዜ ሰበቶ ለመድኃኒነ መፍቀርየ ዕጣኒቲ ማርያም ዕጣን ውእቱ እስመ ዘውስተ ከርሳ ዘይትሜአዝ እምኩሉ ዕጣን ዘወለደቶ መጻዋዕት ኢየሱስ ክርስቶስ
ተውቦ ምሕረት ለሚካኤል ወብስራት ለገብርኤል ወሀብተ ሰማያት ለማርያም ድንግል ለዳዊት ወጥበብ ወቀርነ ቅብል ሳሙኤል ተውቦ መራሁት ላቡነ ጴጥሮስ ወድንግልና ለዮሐንስ ወመልእክት ላቡነ ጳውሎስ እስመ ውእቱ ብርሃና ለቤተ ማርያም እስመ ዘውስተ ከርሳ ዘይትለዓል እምኩሉ ለማርያም ድንግል ንጽሕት ሰምራ ዋሰርገዋ ደብተራ ለማይድረ ፍቁር ወልዱ ደብተራ ስም ገብርዋ በከመ ነገረ እግዚእ ወአሮን ካህን በማእከላ አርግ ዕጣን ለቱ ወጅሮም ይሰብህ ይሰሩ ቅዱስ እግዚአብሔር በኃይላት ወክብር በውስተ ቅዱስ ቅድስት ድንግል ማርያም ተወልደ ሆይታ የቀረበለልና ቅዱስ እግዚአብሔር ቅዱስ ኃያል ቅዱስ አብ ዮርዳኖስ ተጠምቀ አብፀይት መስቀል ሆይታ የቀረበለልና ቅዱስ እግዚአብሔር ቅዱስ ኃያል ቅዱስ ኣብ ሳልሳይ መዓልቲ ካብ ሙታን ተፈልዩ ምስጋናን ኣብ ሰማያት ዝዓረገ ኣብ የማነ ኣቦ ንሕያዋንን ሙታንን ክፈር ከም ብሓድሽ ክመጽእ እዩ ይቕረበለልና ምስጋና ንመንፈስ ቅዱስ ሎምን ኩሉ ሰዓን ዘለዓለም ኣሜን ኣሜን ይኹን። ቅዱስ ስሉስ እግዚአብሔር ሕያው ተሳሃለ ጸጋ ዘእግዚአብሔር ያሃሉ ምስለ ኩልክሙ ምስለ መንፈስከ
ዘበሰማያት አቡነ ዘበሰማያት ይትባረክ ውስተ መስዑ እግዚአብሔር አብ ወሃብ ብርሃኒ ንኹሉ ዝኸውን ሓይሊ ዘለዎ ንኹሉ ነፍስን ዝሕሉ ካብ ጥንቲ ጀሚሩ ነበረ ብርሃን ዓለም ዝፈጠረ ናብ ህይወት ዝመርህ ዘይሓልፍ ሓጎስ ዝህብ ካብ ማዕቀብ ጸልማ ዘውፃኸና ዘይርከብ ብርሃን ከዓ ፀጋኻና ነቶም ባኻና ኣምን ካብ ማእሰር ትፈትሕኻ ብእምነት ከለልካና ኩሉ ሰዓት ካብ ባሮቱ ዘይርሕቕ ምስኣቶም ዝነብር ነታ ብምፍራን ብምርዓድን እትልሙነ ነፍሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕና ከዓ ዝምርምር ከይለመናያ ዘልየልና ፈሪጡ ፍቓድ ሂበና ብዘይ ምጥርጣር ክንፅኦ ከለና ሰምዓና ዘይምርመር ብርሃን ንጉስ ሰራዊት ሰማያት ናይቶም ሓዲርዎም ዝነብር ሊቃነ መላእክቲ ምስጋና ማህሌት ሰማይ እዩ ወጎይታን ልምነካ ኣለና ንዓኻ ነመስግን ንዓኻ ንውድስን ንዓኻ ንባርኽና ኣለና ብኣኻ ድማ ክንፀንብ እምነት ዘይቋረፅ ቃል ሃበና ወጎይታ ንሕና ባረትካ ነመስግነካ ኣሎና ኢየሱስ ክርስቶስ ለመናና ስምዓና ንዓበሳት ቃል ንስውራት ምርኩዝ ንዕውራት ብርሃን ንዓንካሳት እግሪ ንለምጻማት መንጽሂ ብሕማም ዝተሓዙ መሕወይ ንጸማማት ፈውሲ ኾንካዮም ንሞት ዘለፎን ጸልማት ሳቐዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍእ መብራህቲ እዩ ንኹሉ ኣብ ልዕሊ ቅዱሳኑ ዘብርህ ፀሓይ እዩ ብምውዱብ ፍታው ንኹሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኹሉ ተገለጽካ ንነፍሲ ዝመለስካያ ንስኻ ኢኻ ንኹሉ ድማ በብዘድልዮ ኣቐዲምካ ሓሌኻ ንመላእኽቲ ዝፈጠርካ ኣቦ ኩሉ ገጽ ዓለም ንምድሪ ዝፈጠርካያ ንስኻ ኢኻ ካብ ጥንቲ ጥበብን ኣእምሮን ካብ ሰብ ናብ ዓለም ዝተላእኸ ካብ ኣብ ናብዛ ዓለም ዝተላእኸ ዝህላዌ እዚ ዘይበርስን ዘይምርመርን እዩ ዘይርአ መንፈስ እዩ ነዘበሰርካና ንስኻ ምስጉን ኢኻ ስምካ መስተንክር እዩ ኦ ጎይታ ምእንቲ እዚ ንሕና ባሮትካ ንውድሰካ ኣሎና ቅዱስ ምስጋና ንሳልሳይ ጊዜ ናባኻ ነቕርብ ኣለና ዘይልወጥ ናትካ እምነት ሃብካና ቦኻ ማእሰርቲ ሞት ክንስዕር ገበርካና ካብ ሰብ መራሕቲ ክኾኑ ነቶም ባኻ ዝኣምኑ ቁኑዕ ሕሊና ዝሃብካ ንስኻ ኢኻ ንኹሉ ሓይሊ ጸላኢ መንፈስ ክንረግፅ ሃብካና ስልጣን ሃብካና ዘይፍታሕን ፈተን ማምሳ ቦኻ ፍቕሪ ገበርካልና ማእኸልና ኾንካ ድመዓረቕካና ኦ ጎይታ ነቶም ዝልመነኻ ስምዓዮም ኦ ጎይታ እዞም ንልምነካ ወናይ ንከሰስ ኣብ ግዜ ክስስ ኣብ ልዕሊ ጸላኢና ዳዕወት ሃበና ካብ ምትላል ጸላ ክንሕሎ ዘይቋርፅ ጸሎት ሃበና ኦ ዘለኣለማዊ ንጉስ ስማዕ ንመበለታ ጸናንዕ ንዘኽታማት ከዓ ተቐበል ብሓጢኣት ንዝረኸሱ ምሕረትካ አንጽህን ዓያሽ ዋለብም ንጥፉኣት መለስ ኣብ ቤት ማእሰርን ዘለውና ድሕነ ጎይታናን ኣምላኽናን ብሩኽ መንግስቲ ናትካ እሞ ንኹልና ጸጋዕ ኹነና እስመ ለወለኩልነ ኩን ጸወነ እስመ ለከ እግዚኦ አምላከነ መንግስት ብሩህ አሜን በልዎ መላእክተ ሰማይ በችራነ ቃሉ በስሉሳ አካሉ አማኑኤል ስም ማርያም ወላዲቱ መሐረ አምላክ የመሐረና ይቅረባል አምላክ ይቅረ ይበለልና መስዋዕትና ጸሎትና ንቀበለልና እግዚአብሔር አምላክና ንጽድቅ ለአእምሮ ያዕድለና አድመን ንስሐ አድመን ፍስሐ ካይትኽልአና ዝናም በረኸትን ዝናም ጥልን አፍዘዝል ስፍራ በዓቅን ብድኣት ከተፍስስ ድማን ልምነካለና ዝሓመሙ ፈውሰልና ዝተኣስሩ ፍትሓልና ፈሒሎም ዘለዉ ኣክበልና ተጨኒቆም ዘለዉ ርህወሎም ጠሚዮም ፀሚኦም ዘለዉ ኢድካ ኢድ በረኸት ዘርግሓሎም ኦ ጎይታ ንሃገርና ንህዝብና ንጎረባብትና ሰላምካ ረድኤትካ ናውርደልና ዝሓለፈ መከራ ኣክልልካ ብዓይኒ ምሕረትካ ጠምተና መዓትካ ናብ ምሕረት ቁጣዕኻ ናብ ትዕግስቲ ትምለሰልና ቅዱስ እግዚአብሔር አምላኽና ሰማያዊ ክብሪ ሰማያዊ ህይወት ክንሓስብ ድማ ምስተውዓልካ ዓድለና ነብሳታ ግብርቲ ገባይማት ገብረ ትንሳኤ ወለተ ማርያም ነብሲ ኩሎም ሰማዕታት ኤርትራ ገነት መንግስተ ሰማይ ዓርፈልና ንዝሓዘኑ መፀናንዒ መንፈስካ ስደደልና መወቲ ምዃንና ፈሊጥና ድማ ኦ ጎይታ ኣብ ሰማያዊ ህይወት ስምና ክትፅሓፍ ምስተውዓል ክትበና ንልምነካ ኣለና ከምቲ ንሃዋርያት ዝመሃርካዮም ጸሎት
أب سماعات تنبر أبونا سمكا يقدس منقصتك تمسح فقادك خمتا بسماء كومدما مدريخو نعلة نقرانا لهم هابلنا نعنز بدلنا بدلهم كم تحدقنا لهم بدلنا نارسنا حدقلنا كوكوالنا ننبر فتنا يتدونا منقصتين حايل كبر زلالم نتكايم وادينا أرسنقل ماريام بنايكوت قبلي ملا سلام لك له بعلنا خدن قليخي سقافن قليخي يدقيا يربيتا سراوي سلام لك له نسخ خبن استبرختي ولما حسنكم بروخي ومدت سقا جابير مساخي وفسيتي داسي بلكي حاجاتنا نحار قلنا نفتو دخيس كرسوس من تانا مهلت لمن النعمين قاعدة ملاخي ودنقل مريم دسي بالكي دسي بالكي دسي بالكي እግዚአብሔር ምሳኺዩ صيخة بنستبرختي خير ፍራር ስኸውን ብሩኽዩ ኣብ ክርስቶስ ወድኽ ለምንልና ሓጢኣትና ኸሓትገልና ናብን ወልድን መንፈስ ቅዱስን ክብሪ ምስጋና ንግባእ ለምን ኩሉ ሰዓን ዘለዓለም ዓለም አሜን እግዚኦ ተሳለ ሰላም ለኩልክሙ ምስለ መንፈስከ እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻ ንጹሓን ሐዋርያትካ ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያንን ጻድቃንን ዘለዩ ግና ኸ ኣይረኣዩ ነዚ ንስኻትኩም ትሰምዑ ዘለኹም ክሰምዑን ዘለዩ ግና ኸ ኣይሰምዑን ናታትኩም ግና ዝሰምዓ ዝሪኣ ዘለዋ ዓይንትኹም ዝሰምዓ ዘለዋ ኣዛንኩም ብፅኣትየን ዝበልካዮም ኦ ጐይታና ናም ከማታቶም ቃል ቅዱስ ወንጌልካ ብጥብዓት ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና أيو بأنت وانجيل قدوس እግዚአብሔር ለጽዮን አብደራ ከመቶ ጐይታ ካባኻ እንደልዮ ክንረክባ ብንጽልየሉ ንመሉን ጊዜ ክንዝክሮም ዘኩርና ዝበሉና ዘክሮ እግዚአብሔር ኣምላኽና ብሞትን ዝቐደመና ዓርፎም ንዝሓሞም ብቕልጥፍ ሓዊዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሃኒት ናይ ኩልና መተንሲ ንስኻ ስለ ዝኾንካ ንዓኻ ምስጋና ክሳብ ኣርያም ነቕርብ ኣለና ንዘለኣለም ዓለም ኣሜን እስመ ሃርያ እግዚአብሔር ለጽዮን ወአብደራ ከመ ትኩኖ ማህደሮ ዛቲ ኢቲ ምዕራፊ ለዓለም እስመ ሃርያ እግዚአብሔር ለጽዮን ወአብደራ ከመ ትኩኖ ማህደሮ ዛቲ ይእቲ ምዕራፍየ ለዓለም
وعبدرا كما تغنى كما تكون ما يجرو ذاتي مرافي لا علم እግዚአብሔር አምላክና በሁሉ መንፈሳዊ በረከት ንኹልና ይባርከና ንቀድሰና በቅዱስ ቤተ ክርስቲያን መዛምና ሁሉ ጊዜ በሰዓቱም በጊዜውን በመንቅጥቃጥ መብርሃን መዘመስግንዎ መላእክት በብርሃት መምቅጥቃጥ መዘመገልግልዎ መላእክት ሕብረት ዘለዎ ይግበረልና ለመን ኩሉ ሰዓት ዘለዓለም ዓለም አሜን። ኦ እግዚአብሔር አምላክና መድኃኒና መፍቀር ሰብ ቅዱሳን ደቀ መዛሙርትኻን አገልገልትኻ ንጽሕና ዋርያታን ክሳዕ ወሰን ዓለም ሰደድካ ምሳኻ ናይ መንግሥትኻ ብወንጌል ክምህሩ ከሰብኩን ኣብ ውሽጢ ዝብኻ ዘሎ ኩሉ ደውየን ኩሉ ሕማምን ካብኡን ካብ ዓለም ኣቐዲሙ ዝነበረ ሕቡ ምስጢርካ ክምሩን ዝለኣኸዮም ንስኻኻ እጅኻ ኦ ጐይታናን ኣምላኽናን ብርሃንካን ጽድቅኻን ለኣኸልና ናይ ልብናን ናይ ሕሊናን ዓይንታ ብርሃልና ቃል ቅዱስ ወንጌልካ ብጥባት ክንሰምዕ ዝበቕዓና ግበረና ከም ሰማዕናዮ ክንሰርሕ እምበር ክንሰምዕ ጥራያ ይኹን ኣብ ክንዲ 1 30 60 ሚእቲ ኣብ ህይወትና ፍረ ክፈር ባርከና ናይ ህዝብኻ በሳ ክትሓድግ ንመንግስተ ሰማያት እውን ተራለና ክንከውን ኩሉ ዝሓዘ እግዚአብሔር ኣብ ብሩኽ ይሁን። ወልድ ዋሕድ ጐይታና መድኃኒና ኢየሱስ ክርስቶስ እውን ብሩኽ ይሁን። ወልድ አመስግኑ። ጰራቅሊጦስ መንፈስ ቅዱስ እውን ብሩኽ ይሁን። መንፈስ ቅዱስ አመስግኑ። ሃሌሉያ ቁሙ ዋጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር ምስለ ኩልክሙ
ክሙ ምስለ ኩሎ ጊዜ ወንጌል ወነቢያት ናዘዝከነ ዘለሊከ መሐረና ኩሉ ጊዜ ድማ ቅርበለልና ከም ቃል ካምብረና መንፈስ ካምርሐና بحيلك دقفنا قبرنا حديقة تعرقنا ودسم مودعت وانت تصبق اي مودعت كلنا تصبق لنا صومنا صلاتنا سبعنا دما تقبل لنا حتى حواريات كم زملس حتى نازملس حسب لبنا ذا سمر دليتنا دما زمال قبر لنا ندليو نحسب ان حتى كل دما منفساوي سماوي زل على ما اخو نسح حجزنا بركه دينا قدس نقل مريم كفلنا نبسات عبرتك وايماتك قبرة نساء ولدت مريم نفس كلهم سماعات ارترانا نفس عرفتها بلنا خمتنا حواريات زمهر كايوم اب سمايات نبر ربنا نبلنا نسوع كلنا منجست خاتم فقار كام تاب سماي كم دما مدري خو علت غيرانا لومي هابنا نزبدلنا بدلون كنزا بدلنا بسانا دقلنا كاب كل خفاد حننا أفتنا يتدون منجست حيل كبر زلالم ناتكاي مامين وزتي مريم ناي قدوس جبريل ملاك سلامتا سلام لك الله بحلنا خير دنجلي بسقاهو دنجلي عد እግዚአብሔር ጎይታ ሰራዊት ሰላም ለካ አለው ስኺኻ በንስት ብረኽቲኺ ብረኸርስኹም ብሩኺ ኦም ልተጸጋ እግዚአብሔር ምሳኺ ኦ ፍስይቲ ደስ ይበልኪ ኃጢአትና ካሓድገልና ናፍቅድ ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን ኖ ወንጌል መንግሥተ ሰማያት መንግሥቶ ወጽድቆ ዘአወፈየኒ አወፈይኮከ ሰማያት ቀሪባ ያሞ መኑን ተነስሑን አውሎጂዮስ ሲሪዮስ ኢየሱስ ክርስቶስ ወዲያው እግዚአብሔር ናይ ጎይታና አምላኽና መድኃኒና ኢየሱስ ክርስቶስ ሐዋርያና ገልጋልን ዞንካ ወንጌል ሉቃስ ዝንገር ቃል ባረኽ ንኽብረ መንግሥቱ ክብሪ ምስጋና ንግባእ ሎምን ኩሉ ሰዕን ዘለዓለም ዓለም አሜን ወንጌል ሉቃስ ምዕራፍ 1 ካብ ፍቕዲ 35 ክሳብ 45 እቲ መልአኽ ከዓ መሊሱ መንፈስ ቅዱስ ክወርደኪ ሓይሊ ልዑሉን ከጽልለኪ እዩ ስለዚ ከዓ እቲ ዝውለድ ቅዱስ ወዲ ኣምላኽ ክበሃል እዩ እነሆ ኤልሳቤጥ እታ ዘመድክ እኳ ንኣምላኽ ዝሰኣነ ነገር ስለ ዘየልቦ ኣብ እርግናኣ ወዲ ጠኒሳ ኣላ እታ መኻን እትበሃል እዚ ወርሒ እዚ ሳድሳያ እዩ በላ ማርያም ከዓ እኔኹ ኣነ ባርያ እግዚኣብሔር ከምቲ ዘረባኻ ይኹነለይ በለት እቲ መልኣኽ ድማ ካብኣ ሓለፈ በቲ ቐነቲ ድማ ማርያም ተንስአት ተቐላጢፋ ድማ ንዝባን ይሁዳ ናብ ሓንቲ ዓዲ ደየበት ናብ ቤት ዘካርያስ ኣትያ ከዓ ንኤልሳቤጥ ሰላም በለታ ኮነ ድማ ኤልሳቤጥ ቃል ሰላምታ ማርያም ምስ ሰምዐት እቲ ህፃን ኣብ ከርሳ ተሰራሰረ ንኤልሳቤጥ ድማ መንፈስ ቅዱስ መልኣ ብዓብዪ ድምፂ እውን ዓው ኢላ በለት
نسخي خابنس برختي إخي فرخر سوم برخيو عدا قويتاي نبايك تمسخي إذا خابي يكون اللي إنه دمت سلام تاخم السمعخو أبكر سيهسان بحق واستسراسره إتي خابك زي أبير التنقر الله قال كفز أمي يمو إتازا أمنت برختي سماين مدرن كحلفيو قال يغنا أي كحلفني بلا قويتانا ندك مزامرتو نامن قال قدس وانجيل منو يمسلك من عملك تجيو أرايكو لحزبك كحيلك وعدهنكم ولحزبك بمزرعتك مهورك وستسيولي وعيرك سوى أمية وزوجك داقيمك زان اسم المسايك وعناك بزدون سيباك ونسلك حبيبك جنب لورقان يسوع كريستوس اسم مسايك وأنهكنا نوسا كريستيان እግዚአብሔር አምላኽና ዘይትምርመር በፍቃድ ካን ሓደ ወድኻ ዝጠፈገና ባሃ ክመልስ ናብ ዓለም ዝላኽካዮ ኦ መምህርና ናብ ዝመፍረ ቁርባን ናብ ንቐርበሉ ግዜ ብሓጢኣት ንድሕሪት ከይንምለስና ባኻ ንልምና ኣሎና ብምሕረትካ እምበር ብፅድቅና ንምካሕ ኣይኮንናን ኦ ነዛ ባህርና ዝፈተኻያ መፍቀር ሰብ ደጊምና ካብ ርህራይኻ ንልምን እንደልና ኣለና ንኣና ንምድሓን ዝገበርካዮ እዚ ምስጢር እዚ ስጉእ እንዶሙን ንኣና ንኣገልገልትኻን ንኩሉ ህዝብኻን ንመፈራረዲ ከይኮነና ንምድሓንና ንመደምሰስ በደልናን بنزهلالنا سرحنايو مستسرين تدالو يكون أب والمنفس قدوس نقدس سمكا خبرين مسكانان يكون من كل سعن نزل عالم عالم آمين سلام لا كلكم حجها حجها እግዚአብሔር አብ ጎይታ መድኃኒናን ኢየሱስ ክርስቶስ ካብ ርህራይኻ ልምንደልና ኣለና ጎይታ ካብ ወሰን ክሳብ ወሰን ዓለም ዘላና ሃዋርያት ጉባኤ ዝኾነት ሰላም ሓንቲ ቅድስት ቤተ ክርስቲያን ካዘክር ጸልዩ በእንተ ሰላም ቤተ ክርስቲያን አሐቲ ቅድስት ጉባኤ እንተ ሐዋርያት ርትዕት በሃበ እግዚአብሔር ኢልያ ላይሶን ተንስ ለጸሎት ዚዮ ሰላም
ለኮልክሙ ምስለ መንፈስከ ደግምና ኩልን ዝሓዘ እግዚአብሔር አብ ጎይታናን መድኃኒናን ኢየሱስ ክርስቶስ ኦ ጎይታ ዓርፍ ነፍሲ አቡነ አንጦንዮስ ምጻን ጳጳሳትና ዘክሮም ልምናለን ሰመተ ክህነት ካብ ተዓሞነ ክሳዕ ዝፍጽም ንብዙሕ ዓመታት ንናይ ሰላም መዋዕል ሓለዋ ክሕልወና ብዙሕ ጸጋ ዝህብ እግዚአብሔር ኣምላኽና እዩ። ጸልዩ በእንተ ቅዱስ አባ አንጦንዮስ ሰማዕት ከመያ አዕርፍ እግዚእ ነፍሶ በሰላም ወይሲም ለነ ሂንቲሁ ኖላዌ ዋካቤ ዲበ መንበሩ ዘሃገር አባይ ኤርትራ ወዲበ ሳገር አበዊነ ብፅዋን ጳጳሳት ቲነ አባ መቃርዮስ ወአባ ሽኖዳ ወኩሎሙ ኤጲስቆጶሳት ቀሳውስት ወዲያቆናት ርቱዓን ሃይማኖት እግዚኦ ኩሉ ነዝሐዝ እግዚአብሔር አብ ጎይታና መድኃኒናን ኢየሱስ ክርስቶስ ንልምኖ ለና ኦ መፍቀር ሰብ ካብ ረዳይኻ ንልምንደልና ኣለና ኦ ጎይታ ንማሕበርና ዘክር እሞ ባርኮ ጸልዩ በእንተ ዛቲ ቤተ ክርስቲያን ቅድስት ወማኅበርነ ውስቴታ በረነ ባርከ በሰላም ኦ ጎይታ አምላኸይ ተንስሞ ጸላእትኻ ይበተኑ ብሩኽን ቅዱስን ስምካ ዝጸልዩ ሰባት ካብ ገጽካ ይረሓቑ ህዝብኻ ግና ኩሉ ግዜ ፍቓድካ ብዝገብሩ ብበረኸት ብእልፍን ኣላፋትን ትእልፊት ኣላፋትን ብሩኻት ዝኾኑ ብሓደ ወድኻ ምስ መንፈስ ቅዱስን ብኡ ዘለካ ክብርን ስልጣንን ንዘላለም ዓለም ኣሜን። ንበል ኩሉ ናምን በአሐዱ አምላክ ገባሬ ኩሉ ፍጥረት አብ እግዚእነ ወመድኃኒነ ኢየሱስ ክርስቶስ አልቦ I believe one God, maker
God and Savior Jesus Christ, because His nature is unfathomable. As we have before declared, He is without beginning and without end. Rather, He is ever living, and He has light which is never extinguished, and it can never be approached. He is not two or three, and no addition can be made to Him. But He is unique, living forever. It is not because He is hidden that He cannot be known, but we know Him perfectly through the law of the prophets. That He is almighty and has authority over all the creation. One God, Father, our Lord and our Savior Jesus Christ, who was begotten before the creation of the world, the only begotten Son, co-equal with Him, Creator of all the hosts, the principalities and the dominions, who in the last days was pleased to become man, and took flesh from our Lady Mary, the Holy Virgin, without the seed of man, and grew like man, yet without sin or evil. Neither was guilt found in His mouth. Then He suffered, died in the flesh, rose from the dead on the third day, ascended to heaven, to the Father who sent Him, sat down at the right hand of power, sent us the Paraclete, the Holy Spirit, who proceeds from the Father and saved all the world, and who is co-eternal with the Father and the Son. We say further that all the creatures of God are good, and there is nothing to be rejected. Both the Spirit and the life of the body is pure and holy in all. And we say that marriage is pure and childbirth is undefiled because God created Adam and Eve to multiply. We understand further that there is our body and soul which is immortal and does not perish with the body. Repudiate all the works of heretics and all schisms and transgressions of the law, because they are for us impure. We also believe in the resurrection of the dead, the righteous and sinners, and in the day of judgment, when everyone will be recompensed according to his deeds. We also believe that Christ is not the less degree inferior because of the incarnation, but He is God, the Word, who truly became man and reconciled mankind with God. Being the highest priest of the Father, henceforth let us not be circumcised like the Jews. We know that He who had to fulfill the law and the prophets has already come. To Him, for whose coming all people look forward, Jesus Christ, who descended from Judah, from the root of Jesse, government is upon His shoulders, and be glory, thanksgiving, greatness, blessing, praise, on, both now and ever, unto the age of ages. Amen. ኢየሱስ ክርስቶስ ዘሰረጸ ይሁዳ እንጽርወይስ ዘስልጣኑ ዲበ መለኮቱ ሎቱ ስብሐት ወኩልቴ ባርኮት ውዳሴ ወማህሌት ይእዜኒ ወዘልፈኒ ወለዓለመ ንጹህ ዝኾነ ካብ ቁርባን ይቀበል ንጹህ ዘይኮነ ግን ኣይቕረብ ንሰይጣንን ሰራዊትን ብዝተዳለወ መለኮታዊ ሓዊ ኸይነድድ ኣብ ልቡ ቂምን በቐልን ኣብ ሕልንኡ ዝሙትን ካልእ ሓሳብን ዘለዎ ኣይቕረብ። ኢደይ ካብ ስጋዊ ርስሓት ከም ዘንጻሕኹ ከምኡ ድማ ካብ ናይ ኩልኹም ሓጢኣት ንጹሕ ደፊርኩም ኣብ ናይ ክርስቶስ ስጋ እንደመን ተቐረብኩም ካብኡ ብምቕባልኩም ሓላፍነት የብለይን ሓጢኣትኩም ኣብ ገዛ ርእስኹም እዩ ዝምለስ እምበር ብንጽህና ኾንኩም እንተዘይቀረብኩም ኣነ ካብ ሓጢኣትኩም ንጹሕ እየ። ነዚ ናይ ካህን ቃል ዘስታቀረ ወይ ዝሰሓቀን ዝተዛረበን ወይ ከዓ ቦፋት ኣብ ውሽጢ ቤተ ክርስቲያን ዝቖመ እንተሎ ንጎይታና ኢየሱስ ክርስቶስ ከም ዘቐጥዖን ኣብ ልዕሊኡ ከም ዘሽካዕለነን ይረዳእ። ኣብ ክንዲ በረኸት መርገም ኣብ ክንዲ ሕድገት ሓጢኣቱን ካብ እግዚኣብሔር ገሃነመ እሳት ክቕበል እዩ። Oh my Lord and my God, author of the law, giver of peace and love, that away from me every evil thought, revenge, envy, and all the lusts of the flesh. Make me ready to be added to thy holy servant who pleases thee by the beauty of their lives in the days of love and peace, because it is you who did come down from heaven and make peace between the inhabitants of heaven and the inhabitants of earth, and did gather together all thy people to glorify you, for thine is the glory and into the age of all ages. Amen.
እንስኡ ለጸሎት ለሳለን ሰላም ለኩልክሙ ምስለ መንፈስከ እግዚአብሔር አበየ ዘላለም ዘላኩ ለሰብ እንበለ ሙስና ዘላለም ዓብ እግዚአብሔርን ሰብ ዘይጥፋት ፈጠርካዮ ቀደም ብቕና ሰይጣን ናብ ዓለም ዝኣተወ ሞት ምምጻህያ ወድኻ ብጎይታናን መድሓኒናን ኢየሱስ ክርስቶስ ዘጥፋኻ ካብ ሰማያት ዝተረኽበ ሰላምካ ንኹላ ምድሪ መላእኽያ ናይ ሰማያት ሰራዊት ንእግዚአብሔር ኣብ ሰማያት ምስጋና ይኹን ኣብ ምድሩን ሰብ ፍቕርን ሰላምን ይኹን እናበሉ ብኣ ዘመስግኑኻ ስብሃት ለእግዚአብሔር በሰማያት ለእግዚአብሔር በሰማያት ወሰላም በምድር ስምረቱ ሰላም በምድር ስምረቱ ለሰብ ጎይታ ኣብ ልቢ ኩላትና ስምረትካ መላእ ካብ ኩሉ ርክሰትን ዕብዳንን አንጽሃና ካብ ኩሉ ቂምን ቅንዓትን ካብ ኩሉ ሕሱም ምግባርን ሞት ካብ እተምጽእ ምዝካረከ ይሁን አንጽሃና ንኹልና እውን ብመንፈሳዊ ምስዓም ንሕድሕድና ክንሰዓም ዝልዋት ግበረና ጸልዩ በእንተ ሰላም ፍጽምት ወፍቅረ ታምሁ በበናቲክሙ በአምሃ ቅድሳት ይቅረቅረና ተባሃልኩም መስገራ ብትኹም ሰላምታ ተላወጡ ወነትመጦ እንብ ለኩነኔ እምሃብተከ ቅድስት እንተ ይእቲ እንበለሞ ሰማያዊ ብዘይ ፍርዲ ካብ ስጋኻ እንደምካን ክንቅበል ንስኻ ሞት ዘይብላ ሰማያዊት እያ ጌታና ኢየሱስ ክርስቶስ ብኡ ምስጋናን ክብርን ዘለካ ንዘለዓለም ዓለም አሜን። ናይ ብህንሳ ኤጲስቆጶስ አባ ሕርያቆስ መንፈስ ቅዱስ ደረሰ ናይ እግዝእትነ ቅድስት ድንግል ማርያም ወላዲተ አምላክ ናይ ቁርባን ምስጋናን ጸሎታን ምሕረት ፍቅር ወዳን መስ ነብሰ አቡነ እንጠኒዮስ መስ ጳጳሳትና አባ ሲኖዳ አባ መቃርዮስ ምስኩልና ህዝበ ክርስቲያን ይኹን ሃገርና ኤርትራ በረድኤት ሰላምን ይሓልወልና ምስለ ነብሳት አግብርተ ዋይ ማቴዎ ገብረ ትንሣኤ ወለተ ማርያም ምስለ ኩሎም ሰማዕታት ኤርትራ ለዓለም ዓለም አሜን። እግዚአብሔር ምስለ ኩልክሙ አኩትዎ ለአምላክ
ካብ እግዚአብሔር አምላኽና በረኸትን ረድኤትን ምጻና ቅዳሴና ቅዳሴ መላእክት ከም ተቀበልካ ተቀበለልና መስዋዕትና ድማ መስዋዕት ቀዳሞት ከም ሰመርካ ስመረልና ነፍሳታ አግብርቲ ካይማትከ ግብረትን ሳይ ወለተ ማርያም ነፍስ ኩሎም ሰማዕታት ኤርትራ ናይ ነፍስ ዕረፍቲ ሃበልና በረኸት አዴና ቅድስት ድንግል ማርያም ክፈለና ብሰማያት ትነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ናዕለት እንጀራና ሎሚ ሃበና ንሕና ንዝበደሉና በደሉን ከም ዝሓደግ በደልና ኣበሳና ሓደገልና ካብ ኩሉ ክፉእ ኣድሕነና እምበር ናብ ፈተና ይተእትወና መንግሥትን ሓይልን ክብርን ዘለኣለም ናትካ እሞ ኣሜን ሆብዘቴ ማርያም ናይ ቅዱስ ገብርኤል መልአኽ ሰላምታ ሰላም ለካ ኣለኹ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ጐይታ ሰራዊት ሰላም ለካ ኣለኹ ስኺ ኻብ ኣንስቲ ብርኽቲ ፍረ ከርስኹም ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ ኦ ፍስይቲ ደስ ይበልክ ሓጢኣትና ኸሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ጎሳ ልብየ ቃለ ሰናየ ጎሳ ልብየ ቃለ ሰናየ ጎሳ ልብየ ቃለ ሰናየ ልበይ ሰናይ ቃል ገንፈለ ልበይ ሰናይ ቃል ገንፈለ ልበይ ሰናይ ቃል ገንፈለ ኣነ ናይ ማርያም ቅዳሴ ኣነግር ብምብዛሕ ኣይኮነን ብምውሓድ ኣነ ናይ ድንግል ውዳሴ ኣነግር ብምልዋሕ ቃል ዝንጋዕ ብዘለዎ ኣይኮነን እንታይ ደኣ ቃል ብምሕፃር ኣነ ናይ ድንግል ዕብየታ ነግር ሎሚ በዛ ዓለት እዚኣ ኣብ ቅድሚ ዝግሩም ምስጢርን ኣብ ቅድሚ እዚ ናይ ቁርባን ማኣድን ብትሕትናን ብፍቕሪ ንቐውም ብመንፈሶም ዝረኸሱ ሰባት ካብኡ ክጥዕሙ ዘይኽእሉ ብሓቂ ቁርባን እዩ ከምቲ ናይ ቀዳሞት ኣቦታት ብደም በጊዕን ኣርሕን ላምን ዝነበረ ኣይኮነን እንታይ ደኣ ሓዊ እዩ ነቶም ፍቓዱ ዝገብሩ ቁንዓት ልቢ ዘድሕን ሓዊ እዩ ነቶም ስሙ ዝኽሕዱ ዓመፅቲ ግና ዝባላዕ ሓዊ እዩ ብባህሪኦም እሳታውያን ዝኾኑ ኪሩቤልን ሱራፌልን ክትንክይዎ ዘይኽእሉ ብሓቂ ሓዊ እዮም ኦ ማርያም ኣማናዊ ብልዕ ሓቅን ኣማናዊ መስተ ህይወትን ዝኾነ ስለ ዝወለድክልና ምእንቲ ነፍቅረክን ንዕብየክን ሰዓብቲ ሃዋርያት ዝኾንኩም ብምንባር ኢድ ዝተሸምኩም ኣቦታትና ናብ እግዚኣብሔር ከተማሉድና ተቐቢልናኩም ኢና ብዘመንና ድማ ናብ እግዚኣብሔር ከማሉድና ነዞም ናይ ዓባይ ሃገር ሊቃነ ጳጳሳት ኣባ መቃርዮስ ወኣባ ሲኖዳ ኣብ ርእሰ ከተማና ዝተሸሙን ተቐቢልናዮም ኢና ተብፅይት ወብፅይት ወስብይት በኩሉ ብርክት ወቅድስት ወንጽሕት እግዝእትነ ወላዲተ አምላክ ማርያም ድንግል ምእንቲ ብፅዕትን ፍስሕትን ምእንቲ እቶም ቅዱሳን ክቡራንን መንፈሳውያንን ሊቃነ መላእክትን ሰማያውያን ሓያላትን ምእንቲ እቲ ሰባክን ፀራቅ መንገድን ዮሐንስ መጥምቅ ምእንቲ እቶም ቅዱሳን ክቡራንን ኣገልገልቲ ዝኾኑ ማቴዎስ ማርቆስን ሉቃስን ዮሐንስን ኣርባዕተ ወንጌላውያን ምእንቲ እቶም ቅዱሳን ኣገልገልትኻ ጴጥሮስ ያዕቆብ ዮሐንስ እንድርያስ እልፍዮስ በርተሎሜዎስ ቶማስን ማቴዎስን ምእንቲ ያዕቆብ ወልዲ እልፍዮስ ታዲዎስ ስምዖንን ማትያስን 12 ሃዋርያትን
ያዕቆብ ሃው ጎይታና ናይ ኢየሩሳሌም ኢጲስቆጶስን ምእንቲ እቲ ቅዱስን ምስጉንን እስጢፋኖስ ሊቀ ዲያቆንን ቀዳማይ ሰማዕትን ምእንቲ ኩሎም ብቕንዕቲ ሃይማኖት ዝዓረፉ ቅዱሳን ሰማዕትን ምእንቲ ጳውሎስን ጢሞቴዎስን ሲላስን በርናባስን ቲቶን ፊሊሞናን ቀሌሜንጦስን 72 ተራዳእትን 500 ኣሕዋት ቅኑዕ እምነት ዝሓዙ 318 ሊቃውንትን ኦ ጎይታ ነዚኣቶም ንኹሎምን ንኣኻ ከገልግሉ ዘክሮም ወብፁዕን ቅዱስን ሊቀ ጳጳስና ኣባ አንጦኒዮስ ወብፁዕ ጳጳስና ኣባ መቃርዮስ ብሂወት ዘመኖም ክትሕልዎም ክተድሕኖምን ብሓጢኣቶምን ይቕረ ክትብለሎምን ንኣና ብጸሎቶምን ንዘለኣለም ዓለም ክትምሕረና ወይመርነ ክያነሂ ጸሎተ ዚአሆሙ ለዓለመ ዓለም ስሉስ ቅዱስ ኣብ ወልድ መንፈስ ቅዱስ ፍቅራት ክርስቲያን ዝኾነ ህዝብኻ በረኸት ሰማያውያንን ምድራውያንን ባርኽ ጸጋ መንፈስ ቅዱስ ናበራልኣኽ ናይ ቅዱስ ቤተ ክርስቲያን ኣብ ደገታት ብምሕረትን ብሃይማኖትን ከም ዝረኸቡ ኣግበረልና እምነት ቅዱስ ስላሴ ይኸውን ክሳዕ መወዳእ እሳት ስንፋስ ፈጽመልና ጎይታ ኢየሱስ ክርስቶስ ንዝሓመሞ ህዝብኻ ብፀሓዮም እሞ ምእንቲ ትቁድም ብፀሓዮም መገሻኒ ዝኸዱ ቦታትናን ኣዴታትናን ኣሕዋትናን ሓትናን ብቕን መገዲ ምርሓዮም ብሰላም ብጥዕናን እንዳቦቶኦም ምለሶም ንፋሳት ሰማይን ዝናማትን ባርኽ ከም መጠን ጸጋኻ ናይዚ ዓመት እዚኣ ፍረ ምድሩን ባርኽ ኣብ ገጽ ምድሪ ከዓ ዘወትር ሓጎስን ተድላን ግበረልና ሰላም ካጽንዓልና ኩሉ ግዜ ንዓና ሰናይ ነገር ክሓስቡ ልቡ ጽንዓት ሓያላት ዝኾነ ምለስ ኩሉ ሰዓብ ቅዱስ ቤተ ክርስቲያን ካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ ኦ ኣምላኽና ነፍሲ ወከፍ በብስሞም ኣብ ቅድሚ ሓያላት ዝኾነ ሰላም ኣብዝሓሎም ብቑና ሃይማኖት ኮይኖም ዝመቱን ዝዓረፉን ነብሳት ኣቦታትናን ኣዴታትናን ኣሕዋትናን ሓትናን ኣዕርፍ ኦ ጎይታ ነብሳት ኣግብርቲ ጓይማትከ ገብረ ምትንሳእየ ወለተ ማርያም ነብሲ ኩሎም ሰማዕታት ኤርትራ ዓርፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋጋኦም ክኸፍሎም ብዕጣን ብቁርባን ብወይኒ ብሜሮን ብመበራት ብመጋረጃ ብመጽሓፍትን ባባት ብኣቑሑ ቤተ መቕደስ ንዝሓልዩ ባርኽ ኦ ክርስቶስ ኣምላኽና ምሕረት ንምርካብ ኣብዚ ምሳእና ተኣኪቦም ዘለዉ ኩሎም ራሕራሓሎም ኣብ ቅድመ ፍረን መደንገፅን መንበርካ ምፅዋትን ዘቕርበልካ ኩሎም ተቐበለሎም እንተጨነቐ ሰብነት ኩላ ሓጎስ ብፅኑ ማእሰርቲ ተኣስሩን ኣብ ስደትና ምርኮኑ ዘለውን ብመሪን መግዛእት እንተተሓዙን ኦ ኣምላኽና ኣድሕኖም ብምሕረትካ ድሕኖም ኦ መምህርና ኢየሱስ ክርስቶስ ናባኻ ብንጽልየሉ ግዜ ክንዝክሮም ንዝኣዘዝና ኩሎም ኣብ ሰማያዊት መንግሥትኻ ዘክሮም ንዓይኒ ሓጢኣተኛ ባርያኻውን ዘክረኒ ኦ ጎይታ ህዝብኻ ኣድሕን ርስኻውን ባርኽ ክሳዕን ዘለኣለም ሓልዎምን ኣዕብዮምን ማሎሙ እግዚኦ ወተሳሎሙ ለሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን ኣማላዲት ነዚኣቶምን ንኹሎምን መገዲ ቃል ሓቂ ንዝምህሩ ሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ነብሲ ኩሎም ምእንቲ ክዕርብ ናብ ወድኻ ኣማልዲ ነገስታትን መኳንንትን መሳፍንትን ሰበስልጣንን ወራዙትን ደናግልን መነኮሳትን ንሃብታምን ንድኻን ንዓበይን ንእሽቶን ረዳእኒ ዘይብሉ ንዘኽታማትን ንስደተኛታትን ንመሳኺንን ኣማልዲ ኣቐዲሞም ካብ ማሕበር ክርስቲያን ዝዓረፉ ኩሎም ህዝበ ክርስቲያን ኣማልዲ ብሕልፍኻ ነዞም ኣብዛ ቦታ እዚኣ ዝሞቱ ፍጹም ዕረፍቲ ክህቦም ንስኺ ተጊኻ ኣማልዲ ስምዕውታ ሰማዕታት ኣብ ተሰምየሉ ኩሉ ቦታን ኣብ ቦታ ብሩኻት ጻድቃንን ኣብ ቦታ ትጉሃን መላእኽትን ኣብ ኩሉ ቦታ ንስኺ ርስቲ ኢኺ ስምኪ ድማ ኣብ እግዚኣብሔር ስልጡን እዩ እለ ትነብሩ ኦ ጸጋ ዝመልኣኬ ኦ ፍስሓ ዝውሕዘክና በልና ነታ ምስጋና ዝመለት ክንውድሳን ከንዕብያን ብፍርሃት እግዚኣብሔር ንተንስእ ንስኺ ካብቶም ብዙሓት ዓይንቲ ዘለዎም ኪሩቤልን 6 ክንፊ ዘለዎም ስራፊኤልን ዝዓቢ ዕዙዝ ግርማ መልክዕ ኣሎኬ ውስተ ጽባህ ነጽር
እግዚአብሔር ካብ ሰማይ ናብ ምድሪ ምብራቕን ምዕራብን ሰሜንን ደቡብን ናብ ኩሉ ማዕዝናት ብሓቂ ጠመተ ኣተንፈሳ ጨነወ ከማኸ ዝበለ ኣይረኸበን መዓዛኺ ፈተወ ግርማ መልክዕኸ ኣፍቀረ ዝፈትዎ ወዱኻ ናባኸ ለኣኸ ነጽር ናኺ ዝፈተዎ እግዚአብሔር ኣብ ቅዱስ እዩ ኣብ ከርስኺ ዝሓደረ ወልዲ ዋሕድ ቅዱስ እዩ ዘጽንዓከ ጰራቅሊጦስ መንፈስ ቅዱስ እውን ቅዱስ እዩ አውስኡ ቅዱስ ቅዱስ እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ ኦ ምስጋና ዝመልአክ ድንግል ብመንን ብናይመን ምሳሌን ክንምስለኬና አማኑኤል ዘይምርመር አለባብሳ ስጋ ዝለበሰ ስጋ ኻባኺ ዝለበሰ ማዕለማን ስኺኺ ቅጥኑ ካብ ጥንቲ ስጋ አዳም ገበረ ፍእሙኻ ስጋኺ እዩ መወርወሪኡ ኻ ባዕሉ ቃል ኢየሱስ ክርስቶስ እዩ መትንታቱ ድማ ካብ ላዕሊ ዝወረደ ስልጣን ልዑል እግዚአብሔር እዩ ኣላሚኡ እውን መንፈስ ቅዱስ እዩ እዚ ነገር እዚ ክንደይ እጹብን ድንቅን እዩ ኦ መሰጋገሪት ቀዳሞት ኣቦታት ካብ ሞት ናብ ህይወት በኣኺ ተሳገሩ ካብ ምድሪ ናብ ሰማይ መደያይቦ ዝኾንኪ መሳልን መጀመርታ ኩሉ ፍጥረት በኣኺ ተሓደሰ ኣዳም ካብ ገነት ክስደድ ከሎ ተስፋ ዝኾንክ ንስኺ ኢኺ ነቲ ብዓመፃ ዝተቐትለ ኣብየ ለውሃቱኑ ንሴት ሕያውነቱ ንስኺ ኢኺ ንሄኖክ ምግባሩ ኖህ ኣብ ክፉኣይ ዝደሓነላ መርከብ ንስኺ ኢኺ ነስየም ክፍሊ ምርቑ ንስኺ ኢኺ ንኣብርሃም ተስፋ ስደቱ ንይስሐቅ መዓዙ መሳልል ያዕቆብ ንስኺ ኢኺ ንዮሴፍ መፀናንዒቱ ንስኺ ኢኺ ናይ ሙሴ ጽላት ናይ ሲና ዕፀ ጳጦስ ንስኺ ኢኺ ኣብ ልብሲ ኣሮን ዝነበረ ጸናጽልን ከም ብሓዱሽ ዝበቖለትን ዝዓንበበትን ዝፈረየትን በትሪ ንስኺ ኢኺ ናይ ኢያሱ ሓወልቲ ምስክር ናይ ጄደወን ጸምሪ ንስኺ ኢኺ ናይ ሳሙኤል ቀርኒ ቅብኢ ናይ ሽቱ ሙዳይ ንስኺ ኢኺ እሰይ በኣ ዝተመክሐ ሱር ንስኺ ኢኺ ሰረገላ አሚናዳብን መሰንቆ ዳዊትን ኣኽሊል ሰሎሞን ንስኺ ኢኺ ዝተሓጽረት ተኽልን ዝተዓጽወት ዒላን ማይ ንስኺ ኢኺ ናይ ኤልያስ መሶብ ወርቂ ንስኺ ኢኺ ፋራ ቁራዕ ኤልሳዕ ንስኺ ኢኺ ኢሳይያስ ጽንሲ ምስ ድንግልና ዝተነበልክ ንስኺ ኢኺ ዳንኤል ብዘይሩካብየ ከም እትወልዲ ዝተነበልክ ንስኺ ፋራነ ትበሃል ናይ እንባቆም እንባ ንስኺ ኢኺ ናይ ሕዝቅኤል ዕጹውቲ መብራቃዊት ኣፍ ደገ ንስኺ ኢኺ ናይ ቤተልሔም ምውፃእ ሕግን ናይ ምክያስ ምድሪ ኤፍራታ ንስኺ ኢኺ ናይ ሲሎኒዶስ ዕንፀይቲ ህይወት ንስኺ ኢኺ ንናሆም መሕወይት ቁስሉ ንስኺ ኢኺ ናይ ዘካርያስ ፍስሓ ንስኺ ኢኺ ናይ ምልክያስ ንጽሕቲ ኣዳራሽ ንስኺ ኦ ድንግል ትንቢት ነቢያትን ምሳሌ ሞጎስን ሃዋርያትን ንስኺ ኢኺ ንሰማዕታት ኣዲኦም ንመላእኽቲ ሓብቶም ለይትን መዓልትን ኣብ ኣፍ ደጊኣ ንዝነቑሑ ደናግልን መነኮሳትን ወራጅትን መመክሒቶም ንስኺ ኢኺ ኦ ድንግል መዓዝ ብፍትወት ሓጢኣት ተጠነስክ እንታይ ዳ ካብ ሃናን እያጨምን ብሕጋዊ ሩካብየ ኢኺ ዝተወለድኪ ኦ ድንግል ብቅድስናን ብንጽህናን ዳ ናብ ቤት መቅደስ ነበርክ እምበር ከም ተንክሳደን ዘግዝፋ ኣዋልድ ዕብራውያን ብፃውቲ ዝዓበኻ ኣይኮንክን ኦ ድንግል ካብ ሰማያ ሰማያ ዝበሰለ ህርስተ ዳ እምበር ምድራዊ ሕብስተ ኣይተመገብክን ኦ ድንግል ካብ ሰማያ ሰማያ ዝተቐድሐ ሰማያዊ መስተ ዳ እምበር ምድራዊ መስተ ኣይሰተኽን ኦ ድንግል ብቅድስናን ብንጽህናን ዳ ተሰርጊኸ ነበርክ እምበር ከምተን ቅድሚኽን ድሕሪኽን ዝኾና ኣንስቲ ርስሓት ትፈልጣ ኣይኮንክን ኦ ድንግል ካህናትን ሊቀ ካህናትን ወደሱኺ ከም ዝተባሃለ መላእኽተ ሰማይ ዳ በጽሑኽ እምበር መታለልቲ ኣጉባዛ የዘናግዑኽን ኦ ድንግል ከምኡ ስለ ዝኾነ ብንጽህና ክሕልወክ ድኣን ዮሴፍ ተሓፀኽ እምበር ንምቅርራብ ኣይኮነን እግዚኣብሔር ኣብ ንጽህናኸ ምስ ረኣየ ገብርኤል ዝበሃል ብርሃናዊ መልኣኹ ናባኺ ለኣኸ መንፈስ ቅዱስ ናባኺ ክመጽእ እዩ ሓይሊ ልዑሉን ከጽልለኪ እዩ ድማ በለኪ ኣካላዊ ቃልካ ካብ ሕቑፋ ኣቡኡ ከይተፈልየ ናባኺ ወፀ ዘይውሰን ክነሱ ጸነስክዮ ካብ ልዕልንኡ ከይጐደለ ካብ ምድሪ እውን ከይተወስኾ ኣብ ማህፀንካ ሓደረ
ملكعي وي ممرمري زي بلو ساعة ملكوت أبكرسخ حادر إمباركس بمدرا وحوخن مسلو قبا يكونن كميسي حوي متنن أكالن الله وملكوت قنا كندزي أكل نزون يمثل كبها لاي كالنين ملكوت كم صحين ورحن كبي كم سبب وسن متن يبلون انتايدا حلنا سبن ونايمرو ملاختن كبصحو زي لا باريا مزنبر أصوب دنكيو نملكوت أب كلهم بخلون ملآتن بر قودلون قونن قمتن لعلن تحتن يمانن صقامن يبلون نملكوت قزآتو أب كله أهقر ملو ينبر مزرقحن مئكابن يبلون نملكوت بعلو تفر بعلو مسارت ينبر بالعلي تفر بتحت مسارت يبلون كم تنب يطرز زرعيهم كله أب إيدو تحوزي ينبر نملكوت أبوش تازولو نقر من تغلعلنا مدر مدنان متحت رأسين يبلون نملكوت انقدع عن زرعي اللقصن بدحري زوسن لزبانن يبلون نبلبال حاوز تشفنه بنبلبال حاوز تشفنه يو نبلبال حاود ما بعليو ملكوسي نصهن صرين برهون يو اتز الاخاب بحلنو ابو خمس خنن امن اتزت الاخ ولد خاب بهلونو ولد مخانون امن محوي منفس قدس وين بهلونو منفس قدس مخانون امن سلسسم هذا እግዚአብሔር ይልና ነአምን አብርሃም ካቢሳ ከምዘ ዓቢሳ ካብ ያዕቆብ ከምዘ ዓቤ ንመለኮት ኮማ አይኮነን አቦ ካብ ወልዳ ይዓብን ወልድ ወን ካብ መንፈስ ቅዱስ ይዓብን መንፈስ ቅዱስ ድማ ካብ ወልዳ ይንእስን ወልድ ድማ ካብ አቡ አይንእስን እዩ ከምቲ አብርሃም ብሕጊ ፍጥረት ንይስሐቅ ዝእዝዞ ይስሐቅ ካን ያዕቆብ ዝእዝዞ ንመለኮት ኮማ አይኮነን አብ አቦ ብምዃኑን ወልዳ ይእዝዞን እዩ ወልድ ከዓ ولد بمخانو أيابني منفس قدوس وين معريو ملكوسي آب ولد منفس قدوس حدا أملاك حانت منقسي حانت سلطان حانت قزاتيو آبن ولدن منفس قدسن يحسبو آبن ولدن منفس قدسن يزاربو آبن ولدن منفس قدسن يسمرو آبن ولدن منفس قدسن يمخرو آبن ودن منفس قدسن ينبو آبن ودن منفس قدسن يفتصمو آبن ودن منفس قدسن يفترو آبن ودن منفس قدسن يساندو آبن ودن منفس قدسن يتطحو آبن ودن منفس قدسن يلقو آبن ولدن منفس قدسن يسلطنو آبن ولدن منفس قدسن يمسكرو آبن ودن منفس قدسن يسحبو آبن ودن منفس قدسن يلامدو آبن ودن منفس قدسن يمعدو آبن ودن منفس قدسن ينصهو آبن ودن منفس قدسن يسريو آبن ودن منفس قدسن يقدسو آبن ودن منفس قدسن يصنعو آبن ودن منفس قدسن يتبعو آبن ودن منفس قدسن يمهرو آبن ودن منفس قدسن يخللو آبن ودن منفس قدسن يلبسو آبن ودن منفس قدسن يمقسو آبن ودن منفس قدسن ينبرو آبن ودن منفس قدسن يفردو آبن ودن منفس قدسن يمرمرو ببحري فلوي بعدن كي كون حدنت كاب سلسنت كيف لنا خمزين أمن كم زون أمن بعكال تحوس كي كون كسلستنت حدنت نفلا كما أبراهام إسحاق سلست مالتنا أيكونن انتهي دا سلست جز كنسو حدا إيو كم تمجمر تأخذ فترة آدم حدا إيو وين أين بلن انتهي دا حدا هلاوي كنسو سلست إيو نهو كيات أيهود كيقويات اسماعيلاويان زي يستوعلو عورات لبس لزخونو እግዚአብሔር ሓደ ገጽ ሓደ አካል እዩ ክብሉ ንሰምዖም አሎና እንሆ ብዙሓት አማልክትን ብዙሓት አጋንንትን ንዘምልኹ አረማውያን ንሪኦም ኣለና ንሕና ግና ቅኑዕ መንገዲ ንዝምህሩ ንስዕብ ከምቲ ሃዋርያት ከምዚ እናበሉ ዝመሃሩና ኣብ ፀሓዩ ወዲ ፀሓዩ መንፈስ ቅዱስ እውን ፀሓዩ ልዕሊ ኩሉ ዝኾነ ሓደ ናይ ሓቂ ፀሓዩ ኣብ እሳት እዩ ወዲ እሳት እዩ መንፈስ ቅዱስ እውን እሳት እዩ ኣብ ኣርያም ዝነብር ሓደ ናይ ህይወት እሳት እዩ ኣብ ብርሃን ወጋሕታ እዩ ወዲ ብርሃን ወጋሕታ እዩ መንፈስ ቅዱስ እውን ብርሃን ወጋሕታ እዩ ብባና ብርሃኑ ፀልማ ዘርሓቐ ሓደ ብርሃን ወጋሕታ እዩ ኣብ ጉንዲ ወይኒ እዩ ወዲ ውዲ ጉንዲ ወይኒ እዩ መንፈስ ቅዱስ እውን ጉንዲ ወይኒ እዩ ኩሉ ዓለም ብኡ ዝመቀረ ሓደ ወይኒ ህይወት እዩ ኣብ ሓሊብ እዩ ወልዲ ሓሊብ እዩ መንፈስ ቅዱስ እውን ሓሊብ እዩ ሕዋስ ዘይብሉ ሓደ ሓሊብ እዩ ከምዚ ንኣምን ከምዚ እውን ንእመን ጸሎተ ሃይማኖት
እስከ ናብቲ ናይ ቅድም ነገር ንመለስ ንቅድስ ድንግል ድማ በቲ ንኩሉ መስተንክር ዝኾነ ናይ ፅንሳ ነገር ከምዚ እናበልና ንሕተታ ኦ ድንግል መለኮታዊ ኣብ ከርሲ ከመይ ሓደረ ገጹ ሓዊ እዩ ልብሱ ሓዊ እዩ ክዳኑ ሓዊ እዩ ከመይ ከዚ እንደደኪ ንስኺ ንእሽተይ ኣካል ኢኺ እቲ 7 መጋረጃ ሓዊ ደኣ ኣብ ከርስኺ ኣብ ምንታይ ተዳለወ ኣብ ምንታይ ከ ተዘርግሐ ኣብ ጎንኺ ብሸነኺ የማን ድዩ ወይስ ብሸነኺ ፀጋም ጎድንኺ እዩ ንስኺ ንእሽቶ ምርዓት ክንስኺ እቲ ብነበልባል ሓዊ ዝኸቦ ዘንፀባርቕ ቹሩባዊ መንበር ደኣ ኣብ ከርስኺ ኣበይ ተዳለወ ኣበይ ከተተኽለ ኣየ ምስ ግርድና ኣደሙኻን ጽበት ከርሲ ምስ ስፍሓት ብዘይ ሩካብየ ከም ንህቢ ካብ ቃል ዝተረኸበ ፅንሲ ምስ ድንግልና ዝተዋህበ ሓሊብ ዕጹብ እዩ እዚ ክሓስብ ከለኹ ሕልናይ ማዕሙቕ ባሕሪ ታት ወድኺ ክሕንብስ ይደሊ ማዕበላት መሰወር ወድኺ ከዓ የጋፍዖ ከም ብሓድሽ ክሓስብ ከለኹ ከዓ ሕልናይ ተሰዊሩ ላዕሊ ክወፅእ እሞ ናብ ህያው መሰወሪ መጋረጃ ቀሊዑ ክርኢ ይደሊ ካብቲ ነበልባል ሓዊ ዝተላዕለ ግና ይፈርህ እሞ ንኣየራት ክሳብ መጠነ ርብዖም እኳ ኣይበፅሕን ነዚ ክሓስብ ከለኹ ከዓ ሕሊናይ ኣብ መንኩብ ንፋሳት ተፃዒኑ ናብ ምብራቕን ምዕራብን ሰሜንን ደቡብን ናብ ኩሉ ማእዝናት ክነፍር ይደሊ ህልውና ፍጡራን ክርእን ዓምቆት ባሕርታት ክልክዕን ልዕልና ሰማይ ክፈልጥን ናብ ኩሉን ብኩሉን ይዘወር ግና ዓቕሚ ሲኢኑ ናብቲ ናይ ቀደም ህላዊኡ ይምለስ እምበኣር ልሳን ነቢያት ሃዋርያትን መጠን ዕቤቱን ምውዳስ ዘይኽእል ስለ ዝኾነ ዕቤቱ ኣይንመራመር መዓሙቓቱ እውን ኣይንጠናቐቕ ዘይድፈር ጉሩም እዩ ብኣና ግና ትሑት እዩ ዘይርከብ ልዑል እዩ ብኣና ግና መልክዕ ባርያ ወሰደ ዘይትንከፍ ሓዊ እዩ ንሕና ግና ረኣናዮ ዳህሰስናዮ ምስኡ በላዕናን ሰተናን ሕጂ እውን ከምዚ እናበልና ነመስግኖ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስት ድንግል ማርያም ዝተወልደ እጎይታ ይቅረበለልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ዕፀይቲ መስቀል ዝተሰቕለ እጎይታ ይቅረበለልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ኣብ ሳልሳይ መዓልቲ ካብ ሙታን ተፈልዩ ዝተንስአ ምስጋና ናብ ሰማያት ዝዓረገ ኣብ የማን ኣቦ ዝተቐመጠ ንሕያዋንን ንሙታንን ይቅረበለልና ከም ብሓድሽ ክመጽእ እዩ ምስጋናን ወልድ ምስጋናን መንፈስ ቅዱስ يكون لمن كل ساعة نزل عالم آمين آمين يكون لنا قدس ثالوث يا እግዚአብሔር قرب لنا ኦ ብርድን ህግብ ዘፍሮ ዳድካም ብኢደን Give the fruit that can be eaten and the spring that which can be drunk. O bread God from that give us life and salvation to those who eat of it in faith. O bread God from that it has the stone of Adamus which cannot be chewed to those who do not eat of it in faith. O come. God from that helps those who drink of it in faith to indict wisdom and that giveth them life. O keep God from that intoxicated those who do not drink of it in faith and cause them to stumble and fall and add sin to them instead of remission of sin. And now let us glorify him, saying, glory to be to the glory to the kingdom, glory with pure incense we offer to them. እግዚአብሔር
መንግሥትከ በከመ ለፈያታዊ ዘማን ዛሎከ ዲበ መስቀል Jesus Christ, Son of the living God, from his found every good gift and every perfect gift became man, fulfilled all the laws of man, yet without sin, under the law of the Hebrew. He was baptized by John, tempted in the wilderness, hungered and thirsted, and did miracles in the same night in which he gave his soul to death. He showed his disciples many signs concerning his suffering, crucifixion, death, his resurrection on the third day, with body and soul, with bone and blood, as it was before when his disciples were with him. In his right hand left, and when there was counted with them Judah, whose creation was like the tares added to wheat, and who betrayed him. እደዊክሙ ቀሳውስት አሜሃ ኢየሱስ ክርስቶስ ሳህብ ዘበዳዊሁ ቅዱሳት ወብፁዓት ወንጹሐት ለእንበለ ርሳት ነአምን ከመ ዝንቱ ውእቱ አማን ናብ ሰማይና በቡ ቅንዕሉ ረአየን ናይ ባህሪ ወላዲ እውን ማለደን ደቀ መዛሙርትኻ ካብ ኩሉ ክፍእ ምእንቲ ክሕልዎም ሓደ ረሃበ ብሩኽ ክነሱ ባረኸ ቅዱስ ክነሱ ቀደሰ ንደቀ መዛሙርቱ ሃቦም እዚ ሕብስቲ እዚ ምእንታኻትኩም ንበጃ ኩሉ ዓለም ዝወሃብ እዩ እሞ ውሰዱ ብልዑ በሎም። አሜን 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 ናምን ወንታመን ንሴብሃከ ኦብነ ወአምላክ ከመ ዝንቱ ውእቱ በአማን ናምን ኣብ ጽዋእውን ከምኦም ዝተደረሩ ኣመልከተ እዚ ጽዋእ እዚ ምእንታኻትኩም ኩናት ዘፍስሶ ደመ እዩ ውሰዱ ስተዩ በሎም። አሜን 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 ናምን ወንታመን ንሴብሃከ ወእዜነ ወአምላክነ እንቶ ውእቱ አማን ናምን ነዚ ክትገብርዎ ከለኹም ተስካር ሞተይን ክትገብርዎ ተስካር ትንሣኤ እውን ከተዘንትው ኢኹም። ንዜኑ ሞተከ እግዚኦ ወትንሣኤከ ቅድስተ ናምን ዕርገተከ ወዳግመ ምጽአትከ ንሴብሐከ
ونتأمنك نسألك ونستبقيك وأملاكنا እግዚኦ በከማሚሃ ዘንተ ህበሰ ባረክ ወፈትት ወሃበ እግዚኦ በከማሚሃ ዘንተ ጽዋእተ ወቀድስ ወመጦ ወጎይታ ከምቲ ናይ ትሽዑ ግዜ ነዚ ሕብስቲ እዚ ባርኽን ቀድስ በሪኽካን ቀዲስካን ሃቦ ጎይታ ከምቲ ናይ ሽዑ ግዜ ነዚ ጽዋእ እዚ ባሪኽካን ቀዲስካን ሃቦ ጎይታ ነዚ ናተይ ኣገልግሎት ድማ ኣንጽህን ሕረን ስመርን ነዞም ምሳይ ኣብዚ ምስጢር እዚ ዝራድኡን ዘለዉ ካህናትን ንዓይን ከማታት ከምቶም ስጋኻ ዝገነዙ ዮሴፍን ኒቆዲሞስን ግበረና ነዞም ከም ስርዓት ኣገልግሎት ዘገልግሉ ደለው ዲያቆናት ናብቲ ዝዓበየ ንሕና ዝበፅሕናዮ ካልኣይ ማዕርገ ሲመተ ክህነት ኣብፅሓዮም ከም እስጢፋኖስ ከምቲ ህልውና ስላሴ ብልዕልና ርእዩ ርደት መንፈስ ቅዱስ ዘድነቐ ዘመስገነን ምሉኣት ጸጋን ጽድቅን መጎስን ግበሮም ነዞም ኣብ ቅዱስ ቤተ ክርስቲያን ምስ ካህናትን ዲያቆናትን ዓበይትን ንኣሽቶን ዝተጋብኡ ህዝብኻ ድማ ንምቕባል ምስጢርካ ኣብ ቅዕ መሓርዳ እምበራይ ትፍረድ ኣሜን እግዚኦ መሐረነ እግዚኦ መሐረነ ተሳለነ ኦ ክርስቶስ መሐረና ኦ ክርስቶስ መሐረና ኦ እግዚኦ መሐረነ ክርስቶስ ኦ እግዚኦ መሐረነ ክርስቶስ እግዚአብሔር አምላክ በኩሉ ልብን አስተብቅዖ ለእግዚአብሔር አምላክነ ህብረተ መንፈስ ቅዱስ ሰናየ ከመ ይጸግወነ በከማሎ ለትውልደ ትውልድ ለዓለመ ዓለም አቡነ ዝቕበሉ ኩሎም ናይ ዘላለም ህይወት ኮኖም ሓደ ጌርካ ሃቦም ሃበነ ይበርህ በዘዚያከ መንፈስ ቅዱስ ሃበነ ወፈወሰነ በዝንቱ በርሶፎራ ከመ በካነ ለኩሉ ዓለም ለኩሉ ዓለም ዓለም ወለዓለመ ዓለም ብሩክ ስሙ ለእግዚአብሔር
ስሙ ለእግዚአብሔር ወብሩክ በስመ እግዚአብሔር ወይትባረክ ስብሐቲሁ ለይኩን ብሩከ መንፈስ ቅዱስ ላዕሌነ ጸጋ መንፈስ ቅዱስ ላዕሌነ እግዚኦ ተሳሃለነ ለኩልክሙ ምስለ መንፈስከ እግዚአብሔር ንኹሉ ዝፈጠረ ንኹሉ ዝጀመረ ንኹሉ ዝፈጸመ ንኹሉ ዝሓዘ ንኹሉ ዝጨበጠ እዩ። ንዕኡ መላእኽትን ሊቃነ መላእኽትን ኣሕልቕ ስልጣናትን ኣጋእስትን ሓይላትን ይሰግድሉ። ፀሓይን ወርሕን ከዋኽብትን ኩሎም ብሓድነት ዝሰግድሉ ንሳቶም ናቱ ግዛቱን ተኣዘዝቱን ርስቱን እዮም። ንሱ ብኩሉ ሃብታም ክነሱ ካብ ኩሉ ገዛ ርእሱ ኣድከ ንሓያል ወልዲ ፍቕሪ ካብ መንበሩ ሰሓቦም ክሳዕ ሞት ካብፅሖ ኣየ ንዝስሕብዎ ብቐርኑ ዘይዋጋ ንዝሓርድዎኻ ክሳዱ ዘድንን ላሕሚ ከመይ ዝበለ እዩ። ኣየ ኣብ ቅድሚ መቐሱ ዘይዛረብ በጊዕ ኣየ ኣብ ቅድሚ እቶም ዝወግእዎ ብስቓዩ ኣፉ ዘይከፈተ ዕጉስ ኣየ እዚ ሕብስቲ እዚ ዮሴፍ ዝተሻየጣ ኣብ ውሽጣውን ክቡር ዕንቁ ዝረኸበላ ካብ ሳጡን ዝወፀ እዩ። ኣየ እዚ ጽዋዕ እዚ ሰብ ካብ ዘይኣተው ኣዳራሽ ዝወፀ እዩ። Oh, the sign of the cross separated from those without being divided or alienated, but it is as appearance, tastes, and softness are the same as his divinity, not separated or divided from his humanity. So also the sign of the cross is not separated and divided from the source. Likewise also let thy greatness be united with our humility, and our humility with thy greatness, you Almighty Lord our. ሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለዕለትነ
ኩነኔ ንድግ ለዛበሰለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለማነ እምበር ክሳብ ሞት ነዚ ቃል እዚ ንስማዕ ከመይ እንኽሰስ ብኡ ዝፈርደና ብኡ እንመሓርውን ብኡ እዩ ወልዲ ንምሕረትን ንፍርድን ካብ ሰማያ ሰማያት ከም ዝመፀኻ ካብ ኣቡኻ እዚ ሕብስቲ እዚ ከሳሲ እዩ ፈራዲ መሓርውን እዩ ካብ ዝመሰንበዲ ቃል ነብሲ ትፍራሕ ሕዋሳት ይርዓዱ ናይ ውሽጢ መዓፁ ልቢ እውን ይሰበር እንሆ እዚ መለኮታዊ ሕብስቲ እዚ ተፈቲቱሎ እንሆ እውን እዚ ወሃብ ህይወት ዝኾነ ፅዋዕ ተዳልዩሎ ብቐዳምነት ርእስኹም መርምሩ ሰብነትኩምና አንጽኡ እቲ ዝቕበልካ ይምፃእ ንጹህ ዘይኮነ እንተሎ የልግስ ሓጢያ ብሓጢያ ዝወደቐ እንተሎ ድማ ዘይርሳዕ እሞ ኣይረስዕ ነዚ ቁርባን እዚ ዘቃልል እንተለውን ይከልከል እምበር ኣይቁም እዚ ሕብስቲ እዚ ከምዚ እትርእይዎ ምድራዊ ሕብስቲ ኣይኮነን እንታይ ደኣ መለኮታዊ ሓዊ እዩ እዚ ሕብስቲ ነዚ ሕብስቲ ዝቕበል ከመይ ዝበለ ኣፍ እዩ እዚ ሕብስቲ እዚ ዝሕይኽካ ከመይ ዝበለ ኣስናን እዩ ነዚ ሕብስቲ እዚ ዝፀውር ከመይ ዝበለ ከርሲ እዩ እምበኣር ወአምላኽና ከም ምሕረትካ እምበር ከም በደልና ይኹን በከመ ምሕረትከ አምላክነ ወኮበከመ አበሳነ በከመ ምሕረትከ አምላክነ በከመ አበሳነ በከመ ምሕረትከ አምላክነ ወኮበከመ አበሳነ ሰራዊተ መላእክቲሁ ለመድኃኔ ዓለም ይቃወሙ ቅድሚያሁ ለመድኃኒያን ወይኬልልዎ ለመድኃኔ ዓለም ሥጋሁ ወደሙ ወንብጻሕ ቅድመ ገጹ ለመድኃኔ ዓለም በአሜነ ዚአሁ ለክርስቶስ ሆሃተ መኳንንት ለትቀውሙ አትሕቶ ርእሰክሙ ኦ ጎይታ ንኣኻ ንፈጣሪ ኩሉ ንዘይትረአ ኣምላኽ ሰብነትና ነግዛኣል ካለና ንኩሉ እተትሕት ንስኻ ኢኻ እሞ ንኣኻ ርእስና ነትሕት ኣሎና ንኩሉ እተስግድ ንስኻ ኢኻ እሞ ናባኻ ንሰግድ ኣሎና ንኩሉ ዝተሰወረ ትገልጽ ነቲ ግሉጽካ እትስውር ኣብ ውሽጢ ንዝነበረ ተውፅእ ኣብ ግዳም ዝነበረ ተእቱ ንስኻ ኢኻ ሕጂ ድማ ነዞም ብሓቂ ዝፅውዑኻ ህዝብኻ ኣውያቶም ስማዕ ስገዱ ለእግዚአብሔር በፍርሃት
قويتا كل عالم زحات كازياب يراب قس نفسنا سجانا منفسنا تفوس نسخايخا بأفحد ودخا بقويتانا أملاقنا مدحنا يسكر سوس نبونا بيترس نسخا وحيخا أبرز حوثي أن بيت كريستياني كان ساينا سلاف دقيتات كتفوان كنا وصوانا يخلون يوم مفتح منكسة سماياتنا هاك بكاي أمدر زاسر كايو أب سماي تأسر كوني أمدر فتح قادما أب سماي تفتح كوني جوال كان سخايخا سبوتنا نسمبارت كا كلهم ببسمام بقال منفس قدس تفتحوا الناس عزواتون يكونوا حتى امبرلين يامزغون كواي بقال باريخاون بفلتاتن زي فلتاتن تبدلو قويتانا زما قرقل تغابطاتين أديتاتين حواتين حاتين أثني خالو ومن تم حسنا منكم غاحت ياتنيان بدلنيان زخونكون عينو تحط باري غافتان بابسلس قدوس أبو دون فت قدس تفتحوا الناس عزواتون يكونوا حتى امبرلين يامزغون كواي بقال باريخاون زتفتح يكون أم حاري بقلب زمحرات مفكر سبزغون كاجابير أملخنا علم حاتيات ترى نايسبوتنا نسمبارت كان نسحو أم تقبل نايزل علم يوت برهان كاونا برهالهم أقويتا كل حاتيات من حدا قلهم نسخال وعم مفكر سبيغام أقجابير أملاخنا بعال بزمحرات معد كازر حق محرات كاز بزحو صادقنا عين باريا خاتيات إسرائيلين كلهم سبوتنا نسمبارت كاون كاب بدلن كم مرقمنا دحنم أقويتا بنزاربون بنسرحون بنحاسبون كلنا عخان تبدلنا كحدا قلنا سريلنا نحسيلنا يقرب لنا إجابير أملخنا نسخال وهم فكر سبيخم أقويتا تفتحنا الناس أزوز أنا انقبرنا نخل زخان فتحيهم حاتياتنيان زخان كون عين عقل قالي خان فتحن أقويتا آئرف نفس أبونا أنطونيوس أقويتا نبصان باباساتنا بمكاريس أبا وشندا ذكرهم وأملاخنا نبزع عمتات النوح زمانات بصدق بسلام حلو ولنا أقويتا نخلهم مرحة سوى ستان بصدق بسلام حلوهم أقويتان لك أنا بأباسات النبيس قباسات النقصاوسن نديا قناتن أنا قنس إسن أنببتن مزمران اندنا قلن منكوساتن ردا أنت أوارن نزيب اللن زغتماتن سبوتنا نسن أرقوتن إساناتن أبزا قدس بتقرسيان كاب قيمهم نزلو هزبها كلهم ذكر بأمنة كرساساتنا عيام أقويتا بغنا حيمانة أني عم نزمت بوتاتنا نديتاتنا نحواتنا نحاتنا دم نفسهم ذكرهم أو نفسهم وين مش أبراهام من إسحاق إني أيقبنا نبر أقويتا نفسات أكبرتك وعيماتك قبرة تنسائية ولا تماريام نفس كلهم سماتات يرترى مش أبراهام من إسحاق إني أيقبنا نبرنا أنا وين كاب كل بدل مرقمن كاب كحدة كاب حاسيخا من محل مو غازنا دحنانا بقعدات برخصات مسكعات لوت هايمانتهم من مسعرماويان كم مسنبارا دحنا أقويتا طبب حايل لب مسوعل أيمران هبنا كل ساعة كاب زفاتاتنا كل قبر سيطان كاب حج قصة عنزل العالم فسمنا كمن قبرنا أقويتا فقار كان دليت كان كل ساعة كم فسمها بالناس مناومس كلهم كل ساعة سمايتاتنا من قصة سمايات أما صحفي وصحفلنا بقويتنا يذكر ساز مسؤول منفس قدسن مسقعنان سلطان بؤذل لك على من كل ساعة نزل عالم جزنا بزلي بز تغير كلام بز قدله جزي بز حلفه سقع بزنا ودقدم بزنا تبه بعين محرت كانت ترني نتصر إدسات لقدسان أحد قدوس أحد والد قدوس أحد منفس قدوس እግዚአብሔር ምስለ ኩልክሙ ምስለ መንፈስከ መሐረነ ክርስቶስ
ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ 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 እግዚኦ መሐረነ ሃሎክሙ አትቶ ርእሰክሙ እግዚአብሔር አምላኽና ብነ ንስሓ ንዘለዉ ህዝብኻ ተመልከት ከም መጠን ዕብየት ለውሃትካ ይቕረበለሎም ከም ካብ ኩሉ እኩይካ ሰውሮምን ሓልዎምን ዝቐደመ ኣበሳዎም ብሰላም ይቕለልካ ነብሶም በጃኹኖም ናብ ቅድስቲ ቤተ ክርስቲያንካ ኻፀምብሮም ብሓደ ወድኻ ብጎይታና ኢየሱስ ክርስቶስ ሞገሱን ምሕረቱን ምስ መንፈስ ቅዱስ ምስጋና ጽንዓት ዘለካ ለምን ኩሉ ሰዕን ንዘለዓለም ዓለም ኣሜን። እንስኡ ለጸሎት ሰላም ለኩልክሙ ዘመንበስከ እዚ ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ ያሚኖም ካብኡ ንዝቕበሉን ህይወትን መድሓኒትን ስርየት ሓጢኣትን ዝውሃብ እዩ። እዚ ናይ ብሓቂ ናይ ጎይታና መድሓኒናን ኢየሱስ ክርስቶስ ክብር ደሙ ያሚኖም ካብኡ ንዝቕበሉን ህይወትን መድሓኒትን ስርየት ሓጢኣትን ዝውሃብ እዩ። እዚ ናይ ኣማኑኤል ኣምላኽና ናይ ብሓቂ ስጉን ደሙን እዩ። አሜን አሜን አሜን።
كساعد حريت استنفاذ زينا قويتنا أملاخنا مدحينا يسوع كريستوس بخلت وجن نجز خنا تاب كريستنا مريم زوجة مس ملكوت حدث قبر سكون دومن كم زخنا أمان بزي متعواس من بلاغ زي مفلاي من لوات بزمنا أنتنا وبيلاطوس بسنا مسكنا سماع زخنا من تانا من تيوت كلنا حلف ذهاب ويو آمين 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 أمن ون ملكوت خاب تزبيت قط عن ساعات ويكم كتبة عيني خمسة تفلي أمن كابو ممنات تقبلوا نهوة مدحاني تنزليات حاتيات خون من تانا حلف هابو آمين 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 أمن ون إذن أقويتانا نعملنا مدحينا يذكر سوس قندوم كم زخنا نعو مسكانا كبرن سجدات سجبويو مثل واسما يواب مسمح ويمن فس قدوس لهم كل ساعة نزل عالم عالم آمين. Lord my God, behold the sacrifice of thy son body which pleased thee, through it blot out all my sins because thy only begotten son. And behold, died for me. And behold the pure blood of thy Messiah, which was shed for me upon Calvary, cried aloud in my stand. Grant that this speaking blood may be the forgiver of me, thy servant. And accept my praise for its sake, because thy beloved accept the spear and the nails for my sake, and suffered to please thee. But after I was saved, saying, return to my heart, and pierced me through his darts. Grant me, Lord, thy mercy, because he is powerful accuser, and by the provision of sin he slew me. Avenge me of the audacious one who is not satisfied with being lied. From my life. Thou Lord, my King and my God, my Savior, blind up the wounds of the soul and body of me, thy servant. Oh, my Lord Jesus Christ, it is no wise befits thee to come under the roof of my polluted house, for I have provoked thee to wrath, and have done evil in thy sight. Through the transgression of thy commandment, I have polluted my soul and my body, which thou didst create at thy image and thy likeness, and in me dwelleth no good thing. But for the sake of thy contrivance and thy incarnation for my salvation, for the sake of thy precious cross and thy life-giving death, for the sake of my resurrection the third day, I pray thee and beseech thee, O Lord my God, that thou wouldst purge me from all guilt and curse and from all sin and defilement. And when I have received thy holy mystery, let it not be unto me for judgment nor for condemnation, but have compassion upon me and have mercy upon me, and through grant me remission of my sin, life from my twofold virginity, thy mother and of John the Baptist, to the prayer of the holy angels and martyrs and righteous who have fought for the good and world without end. Amen. በስመ አብ ወወልድ ወመንፈስ ቅዱስ አሐዱ አምላክ። ሃይማኖተ አበው ናይ ቅዱስ ኤፍሬም ምዕራፍ 47 ክፍለ 1 ካብ 1 አፉ በረኸት ዝዛረብ ሶርያዊ መምህር ቅዱስ ካህን ኤፍሬም ኣብቲ ብዛዕባ እግዝእትነ ማርያም ካብ ልደታ ክሳዕ ዓረፍታን ፍልሰታን ኩሉ ሰዓት ድንግል ምዃና ዝደረሶ ድርሳኑ ከም ዝበለ አየ ዝሕሊና ኩሉ ሕሊና መስተንክር ዝኾነ ምስጢር ነብቲ ሰብ ዝኾነ እግዚአብሔር ቃል ምድራዊት ሰበይቲ ወለደቶ ድንግል ንፈጣሪኣ ወለደቶ ንሱውን ባዕሉ ወላዲቱ ፈጠረ ንሱ ፈጣሪ ንሱ ከዓ ካብኣ ካብ ስጋኣ ተዋሃደ ገላትያ ምዕራፍ 4 ቁጽሪ 4 በትሕትንኡ በባህሪና ተወልደ ንሱ ንዓና ምእንቲ ፍቅሩ ኢሉ ፈጠረና በባህሪና ወለደቶ ንሱ ፈጣሪ ከም ዝኾነ ከዓ አርአየ ፊልጵስዩስ 2:7-8 ባዕሉ ዝወሃዶ ስጋ ካብ ድንግል ንዑ ፈጠረ ንሱ ንኩሎም ፍጡራን ዝፈጠረ ንሱ ካብኣ ካብ ስጋ ተዋሃደ ናቱ ዘይነበረ ስጋ ተዋሃደ ነቲ ዝተዋሃደ ስጋ ዝፈጠረውን ባዕሉ እዩ ንስጋ ድንግል ሓረየ ናይ ሓቂ ሰብ ምዃኑ ምእንቲ ኸረ ድማ ነቲ ዘዋሃዶ ኩሉ ኣብ ማሕፀና ባዕሉ ፈጠረ እዚ ካብኣ ዝተዋሃዶ ስጋ ግና ንረብሕኡ ኣይኮነን ፊልጵስዩስ 2:7-8 ብስጋ መከራ ክቕበል ብዘይተለምደ ብኻልእ ብዘደንቕ ልደት ሰብ ኮነ ንዓና ክመስል ስጋ ተዋሃደ ንሱውን ምስ ኩሉ እቲ ካብ ሕሊናዊ ዝወፀ ማዕረ እዩ እዚ ብዘይ በይና ሓጢኣት ከማና ሓደ ህላዊ እዩ ንሱ ብመለኮቱ
ካብ ሕማምን ሞት ርሑቕ ከሎ ብህላው የስጋ ሕማምን ሞትን ተቐበለ እዩ ኣስዒቡን ከም ዝበለ ነዚ ዘይንገርን ዘይምርመርን ኣምሳል ብርሃን ምግላጹ ክፈልጡ ንባዕላቶም ይቃወሙ ነቲ ፈራዲ ፈረድዎ ንባዕላቶም ፍሩዳት ክንሶም ብዛዕባ ነብሶም ዝዛረብዎ ዘይፈልጡ እዮም ነቲ ዘይምርመር እግዚኣብሔር እንድዝረኽብዎ ነቲ ልዑል እግዚኣብሔር ተረዲኦም እንደ ዝኾኑስ ንሱ ኸማና ኸም ሓደ ደኣ ምኾነ እምበር ዘይብጻሕ ልዑል ኣይምኾነን ንእግዚኣብሔር እንተዝርእይዎ ነቲ ዘይፍለጥ እንደ ዝፈልጥዎስ ሐዋርያ ጳውሎስ ከም ዝበሎ ፍልጠቶም ልዕሊ ሓይሊ እግዚኣብሔር ምኾነ ነበረ ኣነስ ህላዊኡ ክገልጽ ከም ዝግባእ መጠን ሕጂ ዝዛረብ ኣለኹ ብዝመስሎ ድማ ምሳሌኡ ምህር ኣለኹ ሓይሊ መበቆል ዕንቁ ባህሪ ድማ ኣይልወጥን እዩ እቲ ዕንቁ ባህሪ ካብቲ ሰደፍ ዝኸውን ወይ ካብ ውሽጢ እቲ ማሕደር ዘሎ ስጋ ይወፅእ እግዚኣብሔር ቃል ብዘይ ዘርኢ ሰብኣይ ብስጋ ሰብ ተወልደ ንዝብል ዘይኣምን ዳኣመን እዩ እዚ ዕንቁ ባህሪ ካብ ብተራኽቦ ዝጽነስ ወይ ዝውለድ ኣይኮነን ግናኸ ዕንቁ ባህሪ ካብ ተዋህዶ መብረቕን ማይን እዩ ከምኡውን ጐይታና ኢየሱስ ክርስቶስ ድማ ብዘይ ተራኽቦን ዘርኢ ሰብኣይን ብስጋ ተጸንሰ ሓደ ኸኣ ኾነ እምበር ጽንሰት እግዚኣብሔር ቃል ካብ ስጋ ብመንፈስ ቅዱስ እዩ ዕንቁ ባህሪ ሰደፍ ኣይወልድን ብማምሳል መንፈስ ቅዱስ ኮይኑውን ኣይወፅን እዩ ጐይታና ኢየሱስ ክርስቶስ ድማ ከምኡ ምስ መለኮቱ ሓደ ኾነ ሰብ ጥራይ እውን ኣይኮነን በረኸትን ረድኤትን ቅዱሳን ኣቦታትና ምስ ኩላህና ይኹን ኣሜን በላለ ዛቲ ቅድስት ቤተ ክርስቲያን ይወልጦሙ ከመ ቅጽበት አባላተ ክርስቶስ ይኩኑ በኃይለ ስልጣኑ እጹብ ወመንክር ይችኑ ዋና ለማንተም በብዙ ትግል ሳሉ ቅድመ ፈጣሪ ወኩሉ ሰዓት በለንስሐ ያነ ይንሳና አምላክሙ ጻድቃነ ዛቲ ዕለት ኩልኩም ዕዱዋን በአስማቲክሙ ቅዱሳነ ሰማይ ወምድር ማኅበረ ሥላሴ አንትሙ ዝክሩነ በጸሎትክሙ በእንተ ማርያም ተማይጸነ ለክርስቶስ በሥጋው ወደሙ እግዚኦ ኩነኔከ ሀባ ለሀገር ወጽድቀከን ለወልደ ሀገር አግር ጸራ ታይተ ሃይማኖታ ለቅድስት ቤተክርስቲያን ማረነ ክርስቶስ አሊለ ሳይሎ ይክፍለልዩ በንቲያነ ወበንተ ኩሎሙ ክርስቲያን እለ ይቤሉነ ግበሩ ተስካሮሙ በሰላም ወበፍቅር ኢየሱስ ክርስቶስ
سبه وزمروا لصوايك ولا قدسك قدوس ቅዱስ አበኒ ከመ ይሳዕ ለሕይወት በእንተ ሥጋ ወደመ ዘንበለ ሀበኒ ግበር ፍሬ ዘያሰምረከ ከማስተሬ ስብሐቲከ አሜን አሜን። መንግሥትከ ያንደም ጌታ መድኃኒያ ኢየሱስ ክርስቶስ ቅዳሴ ጋር ለሰንበስም ያ ጌታ መድኃኒያ ኢየሱስ ክርስቶስ ቅዳሴ ጋር ለሰንበስም ክልተ ዲዳ ዝግባ ለማለም ማህያ አልያንተ ወስቦ ወለከ ያንደም ጌታ መድኃኒያ ኢየሱስ ክርስቶስ እኮተ ወስ ትወስቦ ወለከ ስብሐለ እስመ ኃያል አንተ እኩት ወስቦ ወለከ ስብሐለ ዓለም ዓለም እስመ ኃያል አንተ እኩት ወስቦ ወለከ ስብሐለ እስመ ኃያል አንተ ወስቦ ወለከ ስብሐለ ዓለም ዓለም እስመ ኃያል አንተ እኩት ወስቦ ወለከ ስብሐለ ዓለም ዓለም እስመ ኃያል አንተ እኩት ወስቦ ወለከ ስብሐለ ዓለም ዓለም እስመ ኃያል አንተ እኩት ወስቦ ወለከ ስብሐለ ዓለም ዓለም እስመ ኃያል አንተ እኩት ወስቦ ወለከ ስብሐለ ዓለም ዓለም እስመ ኃያል አንተ እኩት ወስቦ ወለከ ስብሐለ ዓለም ዓለም እስመ ኃያል አንተ እኩት ወስቦ ወለከ ስብሐለ ዓለም ዓለም እስመ ኃያል አንተ እኩት ወስቦ ወለከ ስብሐለ ዓለም ዓለም እስመ ኃያል አንተ እኩት ወስቦ ወለከ ስብሐለ ዓለም ዓለም
እኩት ወስቡህ ስብሐት ለዓለመ ዓለም እኩት ወስቡህ ስብሐት ለዓለመ ዓለም እኩት ወስቡህ ስብሐት ለዓለመ ዓለም እኩት ወስቡህ ስብሐት ለዓለመ ዓለም እኩት ወስቡህ ስብሐት ለዓለመ ዓለም እኩት ወስቡህ ስብሐት ለዓለመ ዓለም እኩት ወስቡህ ስብሐት ለዓለመ ዓለም ቅዱስ ቅዱስ ስሉስ ዘኢይትነህ ሀበኒ ከመ እንሣእ ለሕይወት ዘንተ ሥጋ ወደመ ዘእንበለ ኮነኒ ሀበኒ ግበር ፍሬ ዘያስተምረከ ከመ አስተርኢ በስብሐቲከ ወየውልከ ዘይገብር ዘዚአከ ፈቃደ በተአምኖ እፄዋከ ወእፄው መንግሥትከ ይትቀደስ እግዚኦ ስምከ ብለህ እስመ ኃያል አንተ እኩት ወስቡህ ወለከ ስብሐት እስመ ኃያል አንተ እኩት ወስቡህ ስብሐት ለዓለመ ዓለም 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 እኩት ወስቡህ ስብሐት እስመ ኃያል አንተ ወስቡህ ስብሐት ለዓለመ እስመ ኃያል እኩት ወስቡህ ስብሐት ለዓለመ እስመ ኃያል
እኩት ወስቡ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡ ወለከ ስብሐት ለዓለመ እስመ ዓለም ኃያል አንተ እኩት ወስቡ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡ ወለከ ለዓለመ እስመ ኃያል አንተ እኩት ወስቡ ወለከ ስብሐት ለዓለመ እስመ ዓለም ኃያል አንተ እኩት ወስቡ ወለከ ለዓለመ ዓለም እስመ ኃያል አንተ እኩት ወስቡ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡ ወለከ ስብሐት ለዓለመ እስመ ዓለም ኃያል አንተ እኩት ወስቡ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡ ወለከ ስብሐት ለቅዱስ ቅዱስ ቅዱስ ስሉስ ዘይነገር ሀበኒ ከመ እንሣእ ለሕይወት ዘንተ ሥጋ ወደመ ዘእንበለ ኩነኔ ሀበኒ ግበር ፍሬ ዘያሰምረከ ከመ አስተሪ በስብሐቲከ ወየውለከ እንዘ እገብር ዘዚአከ ፈቃደ በተአምኖ እፄወአከብ ወእፄው መንግሥተከ ይትቀደስ እግዚኦ ስምከ በላዕሌነ እስመ ኃያል እኩት ወስቡሕ ወለከ
ዓለም እኩስ ወስቦ ስብሐት ለዓለም እስመ ኃያል አንተ ወስቡህ ወለከ ስብሐት ለዓለም እስመ ኃያል አንተ እኩት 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 ወስቡህ ወለከ ስብሐት ቅዱስ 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 ስሉስ ዘኢይትነገር ሀበኒ ምንሣእ ለሕይወት ዘንተ ሥጋ ወደመ ዘእንበለ ኩነኔ ሀበኒ ግበር ፍሬ ዘያሰምረከ ከመ አስተሪ በስብሐቲከ ወየውለከ እንተ እገብር ለዚአከ ፈቃደ በተአምኖ እፄዋካበ ወእፄው መንግሥተከ ይትቀደስ እግዚኦ ስምከ በላዕሌነ እስመ ኃያል አንተ እኩት ወስቡህ ወለከ ለዓለም እስመ ኃያል እኩት ወስቡህ ወለከ ስብሐት ለዓለም እስመ ኃያል አንተ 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 ጌታ መድኃኒና ኢየሱስ ክርስቶስ ወለከ ስብሐት ለዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለም እስመ ኃያል
እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል እኩት ወስቡህ ወለከ ስብሐት ለዓለመ እስመ ዓለም ኃያል እኩት ወስቡህ ወለከ ስብሐት ለዓለም እስመ ኃያል እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ እስመ ኃያል አንተ እቡህ ወለከ ስብሐት ለዓለመ እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል እኩት ወስቡህ ወለከ ስብሐት ለዓለመ እስመ ዓለም ኃያል እኩት ወስቡህ ወለከ ስብሐት ለዓለመ እስመ ኃያል እኩት ወስቡህ ወለከ ስብሐት ለዓለመ እስመ ዓለም ኃያል እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል እኩት ወስቡህ ወለከ ስብሐት ለዓለመ እስመ ዓለም ኃያል እኩት ወስቡህ ወለከ ስብሐት ለዓለመ እስመ ዓለም ኃያል አንተ እኩት ወስቡህ ወለከ ስብሐት ለዓለመ እስመ ዓለም ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም ቅዱስ ስሉስ ይትነገር ሀበኒ ከመ እንሳእ ለሕይወት ዘንተ ሥጋ ወደም ዘእንበለ ኩነኔ ሀበኒ ግበር ፍሬ ዘያስተምረከ ከመ አስተሪ በስብሐቲከ ወየውለከ እንዘ እገብር ዘዚአከ በቃለ በተአምኖ እፄዋሃካብ ወእፄውህ መንግሥተከ ይትቀደስ እግዚኦ ስምከ በላልኝ
اسمع يا لانت دكوت وسبو ولك علما اسمع يا لانت دكوت وسبو ولك سبحان اسمع يا لأنت كنت وسب ولك اسمع يا لأنت وسب ولك اسمع يا لأنت كنت وسب ولك سبحان علم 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 اسمع يا لأنت كنت وسب ولك سبحان ሰብሖ ለእግዚአብሔር በቅዱሳኑ ሰብሖ በጽና ኃይሉ ሰብሖ በክህሎት ሰብሖ በከመ በዛበዩ ሰብሖ በቃለ ቀርንስ ሰብሖ በመዝሙሮ መሰንቆ ሰብሖ በከበሮ በትፍሲት ሰብሖ በአታሮ በእንዚራ ሰብሖ በጸናጽል ዘሰናይ ቃሉ ሰብሖ በጸናጽሎ በባብየ ኩሉ ነፍሲ ሰብሖ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለሙ ለዓለመ ዓለም አሜን። ክቶ ለእግዚአብሔር ቅድሳቶ ነሲያነ ከመ ለሕይወተ ነፍስ ይኩነነ ፈውሰ ዘተመጦ ንስእል ወንእትመሃፀን እንዘ
ንሴብሖ ለእግዚአብሔር አምላክነ ንጉሰይን አምላኸይን ልዕለብለካ ኣለኹ ኩሉ ሰዓት ንዘላለም ዓለም አቡነ ዘበሰማያት ኢታባነ እግዚኦ ውስተ መጦነ እምስጋሁ ቅዱስ ወእምደሙ ክቡር ለክርስቶስ ኩሉ መዓልቲ ባርከካ ንስምካን ምስጋና ቀርብ ንዘላለም ዓለም አቡነ ዘበሰማያት ኢታባነ እግዚኦ ውስተ መስዑ ናእኩቶ ይደልወነ ከመ ንሳተፍ ምስጢረ ክብርተ ወቅድስተ አፈይ ምስጋና እግዚአብሔር ይዛረብ ስጋ ዝለበሰ ድማን ኩሉ ቅዱስሙ የመስገንለን ዘላለም ዓለም አቡነ ዘበሰማያት ኢታባነ እግዚኦ ውስተ መስዑ ወአንትሙ ህዝበ ክርስቲያን በከመ ተጋባይክሙ በዛቴ ዕለት ከማሁ ያስተጋብክሙ በደብረ ጽዮን ቅድስት ወበኢየሩሳሌም አጋዜት እንተ በሰማያት ከምዚ ነዚ ናይ ማርያም ቃል ቅዳሴ ዝሰማዕኹም ከምኡኻ ናይ ህፃናት ቃል ምስጋና ካብዚ ብዝሒ ጣዕሙ ዝተላዕለ ዓፅምቲ ዘጥልል ማህሌት መላእኽቲ የስምዕኹም ነበልባል ሓዊ ዝኾነ ድንኳና ኣብ ዝተተኽለሉ ሊቀ ካህናት ኢየሱስ ክርስቶስ ኣብ ዘለዎ የእትኹም ኣብኡ ስእሊ መልክዕ ገጹሎ ኣብኡ ንጹህ ኣኽሊልን ብሩህ ኣልባስን ኣሎ ንሱ እውን ካብ ላዕሊ ዝተኣልመ እዩ ማሕበር ቅዱሳን ነቢያትን ማሕበር ሰበኽቲ ሃዋርያትን ማሕበር ዕውታት ሰማዕታትን ኣብ ዘለውዎ የእትኹም ማሕበር ብሩኻት ጻድቃንን ማሕበር ስዩማን ካህናትን ማሕበር ትጉሃን መላእኽትን ኣብ ዘለውዎ የእትኹም ማሕበር ፍጹማን ደናግልን መነኮሳትን ምዝ ኩሉውን ናይዛ ልዕሊ ኩሉ ዝኾነት ሓንቲ ቅድስቲ ቤተ ክርስቲያን ፍጹም ሓድነት ኣብ ዘለዎ የእትኹም ምስኣቶም ድማ ታቦት ዘዞር ንሳው ንግዝእትነ ማርያም እያ ንጽህና ስጋ በይኑ ዘይኮነስ ትሕትና ምስ ንጽህና ነጥሪ ከመይ ነቢያት መንፈሶም ብምንጻህን እግዚአብሔር እዮም ገጽ ብገጹን ተረኣዮም እዮም እምበኣርከስ ሞት ተልብስን ሲኦል ተውርስን ስለ ዝኾነት ብትዕቢትን ብጃህራ ናይ ነጊጽ ስለዚ ከም ሃዋርያት ፍቕርን ለውሃትን ነጥሪ ከመይ ሃዋርያት ንሳቶም ንእግዚአብሔር ስለ ዘፍቀርዎ እዩ ከም ማእሰር ዓመፃ ክፈትሑን ከኣስሩን ስልጣን ዝሃቦም ጎይታና ማርያም ሲ ማንም ዘይሕድጋ ሰናይ ዕድል ሓርያ እናበለ ከም ዝወደሳ ከም ማርያም ትዕግስን ኣርምሞን ንሓዝ ሕጂ ድማ ጸጋ ንዝህብ እግዚአብሔር ወይ ዜኒ የነሳሉ ለጸጋዊ ጸጋ እግዚአብሔር አምላክነ ልዩ
ودنجل نابتن كله تذكر زي رسعة ذكري ودنجل تخاباخي أبت ليهم تتولدو مولادن باكر قتي خمسة تتقللن بوان قرية أصحى استنفاس أدقن لحمن كم زما وقونا ذكري ودنجل بزمن هيروس كاب هاجرنا بهاجر مسؤولنا قويخي مساخذ تصدو سدتا ذكري ودنجل كاب جز كي ناب جز فقر ودخيز وحازم مرير نبعث ذكري ودنجل تمية سمن مكران حزن كل مسوز بس حكي صبا ذكري يقرأ هذا ذكر بر صفاتا يخون محرت دا ذكر بر معتا يخون نحت عند ذكري نصار كان يخون رصحت دا ذكري نصحتا يخون عجد ما أنا أبن ولن ويزني نزيبها لا ووال ومنفس قدوس يزيني وزالفني ولا علم علم أمين وقيتا زبلعنا يو سقاخا ستنا يو دمكا خم قالكا مسخا زنبر قبرلنا ثم زي بلعنا زي ستنا دم حجي وقيتا ذهب كان قزيت تقيمنا بذيك يوت كم زي اللفلتنا نبخا خنقرب منفسا وتبعت عدلنا كباخا زفلينا زبل كل قريت كخزر بيلنا نلمنا كالنا مستوعلك عدلنا قدس እግዚአብሔር አምላክና ስለሁሉ ተመስገን በረከት አደና ቅዱስ ድንግል ማርያም ክፈለና ከምተም ቅዱሳንካ ኣብታ ኢየሩሳሌም ሰማያዊት ኣብኣ ከምንጋባ ክትገብረና ኣብዚ ሕጂ ድማ ንዓኻ ፈሊጥና ክንመላለስ ደግፈና ሰላም ካብ ዝሓልና ንዝዓረፉ ነብሳት ኣቦታትና ናዴታትና ንኣሕዋትና ንሓትናን ገብረ ትንሳኤ ወለተ ማርያም ነብሲ ኩሎም ሰማዕታት ገነት መንግስተ ሰማይ ዓርፈልና ንዝሓዙ ንመፀናዕ መንፈስካ ስለደልና ጌታ ንሃገርና ንህዝብና ንጎረባብትና ሰላም ካብዚ نتأثروا فتح فحسبوا الله أكبرنا تجنيهم زلوا رولهم تميم زلوا دم إيد كايد بركة زرق حلهم وجزابير أملاخنا سلوا كله تمسكنا بسمايات نبر ربنا نولنا سوى كلنا سمكاي كندس فقاد كاهم تاب سمايكم دم مدريهم عائلة جيرانا لهم هابنا إحنا نزودلنا بدلهم كم تحرقنا لهم بدلنا نفسنا حسقلنا كوفات إحنا نمبر فتنا يتونا من قصين حايلين كبرنا زلالم ناس كايمون ودينا عبد مريم ملاك جبريل ملاك سلام لك دنگلي خي دك جابير كيتا سلام لك له نسخا نسبرختي خي فرما حسنكم بروخي وملت تصقا جابير مساخيو وفسيت دسي بركي حاجاتنا نخار كنا نفتو ديس كرسوس من تانا محد لمن لنا امين በስመ አብ ወወልድ ወመንፈስ ቅዱስ ምስጋና ይሁን መድኃኔ ክርስቶስ መድኃኔ ክርስቶስ بسم قدوس سمك بنصح لينا أبزور يا مقدس كان نركبالون لجت بيتليم تمكت يوردانوس ጥምቀት ዮርዳኖስ ሃይማኖት ተዋሕዶ ሥጋ ነፍስ ሥጋ በጃ ሁሉ ዓለም መስዋዕት ድሕነትና ክርስቶስ ቃል አምላክ ፋሲካና ጎይታ ጎይቶት ልዑ ክርስቶስ ፈጣሪ ምስጋና ይብጻሕካ በሰማይ
እምነትና ንምጽናዕ ባዕልኻ ርዳእና ባዕልኻ ርዳእና መንፈስካ ብምላእ ጉባኤና ባርክ ጉባኤና ወሃቤ ሕይወት ጸጋ ዘእምጸጋ ጸጋ ዘእምጸጋ አሜን ሃሌሉያ ኦሜጋ አልፋ ወኦሜጋ ምን አሉ ኸማኻ ኦ ጎይታና ምን አሉ ኸማኻ አና ክትብል ኣብ መስቀል ተሰቂልካ ንዓና ክትብል ኣብ መስቀል ተሰቂልካ ንዓና ክትብል ኣብ መስቀል ተሰቂልካ ንዓና ኣብ መስቀል ተሰቂልካ ኦ ጎይታና መን ኣሎ ኸማኻ ኦ ጎይታና መን ኣሎ ኸማኻ ንዓና ክትብል ኣብ መስቀል ተሰቂልካ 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 ኦ ጎይታና መን ኣሎ ኸማኻ ኦ ጎይታና መን ኣሎ ኸማኻ ንዓና ክትብል ኣብ መስቀል ተሰቂልካ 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 አንቺን ማርያም እንዘ ተሃክብዮ ለሕፃንችን ማርያም ነይ ማርያም ነይ ማርያም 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 እንዘ ታቅብዮ ለሕፃንችን ማርያም እንዘ ታቅብዮ ለሕፃንችን ማርያም ነይ ማርያም ነይ ማርያም ማርያም ነይ ማርያም እንዘ ታቅብዮ ለሕፃንችን ማርያም እንዘ ታቅብዮ ለሕፃንችን ማርያም ነይ ማርያም ነይ ማርያም ነይ ማርያም ነይ ማርያም አማን በአማን አማን በአማን ተሰብአ እምደብረ ታቦር
تسبها ام دبر تاور تسبها ام دبر تاور تسبها ام دبر تاور امان و امانه امان و امانه امان و امانه امان و امانه تسبها ام دبر تاور تسبها ام دبر تاور ام دبر تاور امان و امانه امان و امانه امان و امانه امان و امانه تسبها ام دبر تاور تسبها ام دبر تاور تسبها ام دبر تاور تسبها ام دبر تاور امانه امان و امانه امان و امانه امان و امانه تسبها ام دبر تاور تسبها ام دبر تاور تسبها ام دبر تاور تسبها ام دبر تاور نفسي ناب أملاخ معقوبة عيداوي يلعلنا عميق ما تيتنسي قدمي خاتدفي أملاخي خمو نقوسي خمو ينقسكا نفسي ناب أملاخ عيداوي يلعلنا عميق ما تيتنسي قدمي خاتدفي أملاخي خمو نقوسي خمو ينقسى نفسي ناب أملاخي معقوبة عيداوي يلعلنا عميق ما تيتنسي القدمي خاتدفي أملاخي خمو يملخك نقوسي خمو يمسك زميرو دي زميرو كم يا أخي كم يا أخي تحلي أخي كبري يسبح مداني أنا بسم آب وولد ومنفس قدوس هذا أملاك آمين كم يحديركم آمين لعل እግዚአብሔር أملاخنا نيجا سبات زيا مع سبات نيجا مع التزيا سبات سلزبلنا خبر مسجانا نوع يخنو يسمع له خدي هو نايلو ما أنت مايك قرب تحيت له هراي يسمع كل تسفى يقبر تي بيت كريستياننا نلو ما أنت كنمهارلو لو ما أنت كندحنلو لو ما أنت ناب أملاخ زيادة خنقربلو زدالوتو وانجيل قال እግዚአብሔር أملاخ كنمهارينا እግዚአብሔር أملاخ أذان لبونا ناي خترنا هراي زياد حيش مسلني كلنا حادين كلتين هراي كاب جبر هواريات حنت نيشتي قال وسيدنا كاب إبراويان كاب تخلت يلو ما أنت جبر هوارياتن إبراويان زتنببلنا
جيرنا نبتي لوكاس وانجيل أو دصحفو بسرات وانجيل كنكيدينا كاب جبرها وريات معرف 20 شوعتن تحزيا زلوه قال اتوم عقيت دما حدا اكوا حنبيسو متان كيمولو إلهم نتوم أسرات كقتلوهم تماخرو التحلق ميتقنا نباولوس كدحنو دوليو نتمخروم أي سمرون حجي اتيا جلبا مسا سبرتهم مريت تحتوا نبتي وشمت اتيا جلبا اتيا موصئي ندحريت مسحب خيسحبوا خا معبل يقافع بدحريتا سلازنبره اتيا مركب ولا حنت تسفاي بلان حجي نابز مريت انت وصينا اتيوم اسرات مملؤ رغبيهم سلازي نقولهم نقتلهم كيمولؤ خلو إلهم تماخيرهم حدا كابتهم عقيت دما التحلق ميتي نباولوس كدحنو دليو باولوس كدحنا اللوي لحسيبو باولوس دحنت يقبو الى حسيبو كلهم اتيوم اسرات جبنياتات كلهم جبن زنبورم يخونو زينبورم تم تأثروا بسنكب باولوس كدحنو كيلوم حجي ازي انا حزا مالتي اب ابراوين كا حجي جنا نتا سماويت زخونت زبلصت هاجر يوم زنافقو زلو املاح كتما سلازدالو ولوم دما املاخوم تباهيلو خسمه ايحفرون ايو املاح كتما داليلو مالو ابراهام مدررس تخورس ابراهام زلالم او عرف تخركب بእግዚአብሔር املاح تنغيرويو حجي ازيا كتما زيا እግዚአብሔር አዳሊዋሎ مزمور داويد كانتايلنا اسمهاريا እግዚአብሔር ለጽዮን وابدرا كمتكنو ማሂደሮ ذاتي ياتي مዕራፊ العالم እግዚአብሔር املاح كا باغيرو دحنت ناب زمريت زخمص كمت باولوس غيروم دحنت زرخبوتم غبنኛታት با منغدي እግዚአብሔር املاح كاب اخ ولد نعا حريه يبلنا ስለዚህ ንምንታይና ነዲና ቅድስት ድንግል ማርያም ንምንታዩ ቤተ ክርስቲያን ነዲና ቅድስት ድንግል ማርያም ኩሉ ግዜ ዝለዓለ ክብሪ ዝህባ ምክንያቱ ነቲ ኸነምልኾ ዘለና املاح ስለዝወለደትልና እዩ دحنت بقى من قد سلز رخبناي كلهم اتهم قدسات قالات نزيهم زنقرونا زلو نزي حلفنا يوحيدنا يخن كيد اين خيلنينا بقى من قدي دحنت مسيو سلمن تايو እግዚአብሔር املاخنا احريوا نوعنا حجه هري وانجيلاو لوقاس لما أنت نمنتاينا نكريستوس نملوه نمنتاي مريم كتملوه الشيلة تقبلها تملأخ مس نجرة نتقالنا يتملأخ عشش كي تبلو نختملوه انتاي يدريهوا التملأخ كاب እግዚአብሔር املاح انتاي يزبل سبكلا زينا زلعاكو كلو نجرة التزينا انتاي لي سبيخوا ملأخ انتاي لي مريم نجروا نسخة انتاي تقبلها ناب كريستوس قداماي ورشيب زغبرت ادينا قدس دنگل مريم املاح خيلا استقبلته مدحني لا استقبلته نسا نحنا بو منقدينا نسا نتقال ملأخ عشش انت تبلو نيرا اتدحنت اي ممصنا نيرو كريستوس كدحننا فتوى باغيرو انتي سلا زخونتي مريصوا سلا منتي እግዚአብሔር ንጽዮን حريوا محدري يخت كون زيا ابزي اخ عرف يلو سلامنتا እግዚአብሔር املاح مريصوا جبريل ملأخ لك نبي كم زخيد بእግዚአብሔር املاح تنغيرو كله ديستنيشن توهيبو كله نطبن عينيت برخان عينيت غزان كم زاتو تنغيرو هم زنحنا بجي بي اس مسنغرنا حدا غزا قلطيفنا نرخبو نابتا زتل اخبوتا ناب نازريت تبحال عدينا يقليلا حانت دنجل الله ناب اياتي ملختي
ክርስቶስ በአጊሩ ክውለድ ደለየ እንታይ ስለ ዝኾነት እያ ተመሪፃ ግን እዚ ንባዕሉ ዓብይ ምስጢር እዩ ኣብ ውሽጣ እግዚአብሔር ኣምላኽ ብሁሉ ብደጊኣን ብውሽጣን ጽብቕቲ ስለ ዝነበረት بدقيان بوشتان صبغت سلا زنبرت ندينا قدس دنجل مريم مريض وا حريوا نحنا خا با من قد خندحن كيلنا كبرنا عايخون እግዚአብሔር አምላኽ በአመን قد سلا زدحننا خا املخو وداسي نعو يخون لو ما انتي بيت كريستياننا انتي لي اخت ودس حديرا تأبي ام كله فطرت كاب كل فطرت تعبيا مخنياتو مولوكوت كاب اسغا وسيدو كما ناسب كوينو نحنا خا እግዚአብሔር አምላኽ ابانا كحدر مسانا كما ناسب كخون سلازي فتونا عناون كاب كل فطرت فتونا سلازي ادينا قدس دنجل مريم كاب كل فطرت كم تعبي صحوفات مصحفتي ينغرون الله سلامنتاي حريوا እግዚአብሔር አምላኽ ንጎይታ ተሐጽያ ነራ ማለት ዝተሐለወት ያነራ አዲና ቅድስት ድንግል ማርያም بحصيا يوسف كتحلو كم زت حلو قرات ويني كم او تحلو يانيرا كلايكا دنجليا مخنياتو تملاخ انت يلاتو اذا خسب اي كيفلتكو كما يلوخ خون يخئل بلتو دنجليا سالسايكا كاب دنجلنا ان لعلي كاب دنجلنا ان لعلي بصقا زتملأت مخانا ازيو بلوص بحرينا يدينا سنجل ماريا بصقا زتملأت ملاخ مصيو صقا زتملأ اخي خيلوا اتملأخ نباتيو اتملئت صقا اتصقا زتملأ اخي مالتيو እግዚአብሔር مساخي ايمو باه يبلكي كاب انستي برختي اخي بلا እግዚአብሔር مسا منبارو دما ناي حغوس مسرتي كل غزي حغوستيا كل غزي املاخ مسا نيرو ابلبا نيرو እግዚአብሔር املاخ كابا خولد كمص خلو اسا ግን እግዚአብሔር املاخ ابلبا اقوميطاتو نيرا ስለዚህ አዲና ቅድስት ድንግል ማርያም መልአኽ ናብ አኽ ለአኽ ነዓ ጥራሕ ዘሐረያ ቅድስተ ቅዱሳን አዲና ንድሕነት መንገድ ዝኾነትና አዲና ያ ካብ አንስቲ ካብ ዝተወልዱ ዮሐንስ መጥምቅ እትዛዓበየ ከም ዝኾነ ጽሑፋት ነጊሮምና ኣለዉ ከምኡውን ማርያም ካብተን ዝተወለዳ አንስቲ ብርኽቲ ምዃና በቲ ቅዱስ መልአኽ ተነግራ ዝተወለዳ ዘበላ አንስቲ ካብ ኩላተን ዝበረኸት ካብ ኩለን ብርኽቲ ቅድስቲ ኢኺ ኢልዋ እግዚአብሔር አምላኽ ካበዲና ቅድስት ድንግል ማርያም ክውለድ ከሎ እዚ ሁሉ ነገር ስለ ዝነበራ እዩ ኣብ ሉቃስ ምዕራፍ 11 27 ተሪኢና ሓንቲ ሰበይቲ እንታይ ኢላ ዝጾረትካ ክርስን ዘጥበዋኻ ኣጥባትን ቡፃንየን ምስ በለት ክርስቶስ እንታይ ኢልዋ ንሳቶም ዘይኮኑስ እቶም ንቃለይ ሰሚዖም ዝሕሉ እዮም ቡፃት እቲኦም ንቃለይ ሰሚዖም ዝሕሉ ስለዚህ ብፅዕና አዴና ቅድስት ድንግል ማርያም ኣብ ምጻር ኢየሱስ ክርስቶስ ጥራሕ ዘይኮነ እቲ ዝብላ ዘሎ ስለዚህ ጸሮትን ጥራሕ አይኮነትን እንታይ ዳ ሰሚዓ ስለዚህ ተግበረት ያ ስለዚህ ጸሮትን ጥራሕ አይኮነትን ትኽብርን ካልእ ክህቦ ስለዚህ ደለ ይኮነ እሱ ጥራሕ አይኮነን ለዛ ትብሊ ያደለኺ ሰበይትሲ ዝጸሮትካ ማህፀን ዘጥባኻ አጥባት ቡፃአቲን ትብሊን ዘለኺ ንሱ ጥራሕ አይኮነን ነቃላተይ ሰሚዖም ዝሕሉ ንሳቶም እዮም ቡፃአት በላ ስለዚህ ብፅዕና ማርያም ኣብ ምጻር ኢየሱስ ክርስቶስ ጥራ ዘይኮነ ኣብቲ ምስማዕን ምእዛዝን ሰሚዓት አዚዛ نتقال ملأخ صبوق غير مرميراتو سمعها تعزيزا
ናይቲ ጼራቶ ዘላ ኢየሱስ ክርስቶስ ውን በረኸት ተቀባሊት ኮይና ማለት እዩ ትሕትና ኻ ልዕሊ ኩሉ ትሕትና ንጽህና ምስ ትሕትና ነጥሪ ክብልና ጸኒሖም ኣብ ቅዳሴ ንጽህና ምስ ትሕትና ድንግል ምዃን ትሕትና እንተዘይነብሮ ነይሩ ሙሉ ኣይኮነን ነዲና ቅድስት ድንግል ማርያም ምልእቲ ዝገብራ ንጽህና ስጋ ምስ ትሕትና ንሳ ብዛዕባ ውርደታ እንሓሰበት ከላ ኣምላኽ ግና ምልእቲ ጸጋ ኢኺ ክብላ ኩሎ ንርኢ እሳ ውርደት ባሪኡ ርዩ ተዋሪደ ምውራድ ማለት ምትሓት ትሒተ እናበለት ኮላ ኣምላኽ ግን ልዕል ልዕል ኣቢልዋ ሰብ ትሕት እንተሉ እግዚኣብሔር ኣምላኽ ከዓ ልዕል ኣብሎ ማርያም እዚ ነገር እዚ ብጸጋ ዳ እምበር ብግብሪ ክትረኽቦ ከምዘይ ትኽእል ከዓ ተኣመነት ብጸጋ ይረኽበ እዚ ዝኩሉ ዝተባሃለ ቃል መልኣኽ ውን ኣየታለላን እዚ ብጸጋ ካብ ኣምላኽ ዝረኽበቶ እዩ ምክንያቱ ውርደት ባሪኡ ዘኪሩ እሞ ካብ ሕጂ ኩሎም ወለዶ ብጽእቲ ክብሉን እዮም ገና ኣምላኽ ልዕል ኣቢልዋ ከሎ ኣብ ትሕትና ኣላ ሕጂ እዚ ትባህሪ ናይ ኣዴና ቅድስት ድንግል ማርያም እዩ ንምንታይ ንዓኣ መሪጹ ዝብል ከምዚ ኮይና ስለ ዝተረኸበት እዩ እግዚኣብሔር ኣምላኽ ምሕደሪት ክትከውን መሪጽዋ መንነት ናይቲ ትወልዶ ህፃንከ እንታይ እዩ እንታይ ክትወልድ ዝሰበኸላ ዜና እንታይ እዩ እንታይ ምስተነገረት ያኻ ብክርስቶስ ኣሚና መድሓኒየ ትብሎ ዘላ እንታይ ምስተሰበኸላ እዩ ንሕና ኸ ነቲ ንሳ ዝሰምዐቶ ቃል እንታይ ኢልና ሐዋርያ ጳውሎስ ኣብ ዕብራውያን ንዓና እውን ከምቲ ንዓኣቶም ብስራት ተነጊርና እዩ እዚ ብስራት እዚ ብጊዜ ኦሪት ውን ብስራት ነይሩ እዩ ብስራት ዜና ነይሩ እዩ ነቶም ዝሰምዕዎ ዘበሉ እዩ ግን ማርያም ውን ካብቶም ኦሪት እያ ነይራ ብስራት ምስ ሰምዐት ግን ናብ ሓዲስ ኪዳን ተሰጋጊራ ክርስቶስ ኣሚና ሕጂ ንሕና ውን ከምቲ ንዓኣቶም ብስራት ተገይሩልና ኣሎ እሞ እቲ ዝሰምዕዎ ቃል ምስቶም ሰማዕቱ ብእምነት ስለ ዘይተሓበረ ግና ኣይጠቐሞምን ኣይተጠቐሙሉን ስለዚ እንታይ ምስተባህለት ያ ኣሜን ይኹነለይ ኢላ እቲ ዝውለድ ህፃን ዓብይ ክኸውን እዩ ኢልዋ ቁፅሪ ሓደ እቲ ዝውለድ ካባኸ ዝውለድ ህፃን ንሱ ዓብይ ክኸውን እዩ ወዲ ልዑል ተባሂሉ ድማ ክስመ እዩ ዝፋን ኣቦኡ ዳዊት ውን ክወርስ እዩ ኣብ ቤት ያዕቆብ ኮይኑ ክነግስ እዩ ንመንግስቱ ከዓ መወዳእታ የብሉን መወዳእታ የብሉን ከምቲ ብነቢ ዳንኤል ዝተነገረ መወዳእታ ዘይብሉ ንጉስ ክመጽእ ምዃኑ እቲ ነምልኾ ኣምላኽ እዚ እዩ እዚ ምዃኑ ዘይፈለጥና ነምልኽ ኣለና ተኾይና ነምልኾ ኣምላኽ ንሱ ዓብይ እዩ ዝፋን ኣቦኡ ዳዊት ክወርስ እዩ ካብ ቤት ያዕቆብ ከዓ ክነግስ እዩ መንግስቱ መወዳእታ የብሉን እዚ ኩሉ ብትንቢት ዝተነገረ መፈጸሚ ትንቢት ኣብ ማርያም ተፈጸመ ተስፋ ኣበው በማርያም ድንግል ኩሉ ቶም ኣቦታት ዝጽበይዎ ነበረ ኣብ ማርያም ተፈጺሙ ክርስቶስ ከዓ ተወሊዱ ሽው ኣዴና ቅድስት ድንግል ማርያም እዚ ቃል እዚ ካብ መልኣኽ ምስ ሰምዐት መጀመርታ ተሓጎሲ ደስ ይበልኪ ካብ እንስ ብረኽቲ ኢኽ ምስ በላ ሰንቢዳ እዚ ናይ ድሕነት ቃላት ምስ ድሕነትና ዝተመርኮሰ እዚ ስብከት እዚ ምስ ተሰበኸት ግና ብእምነት ምስ ትሕትና እኔኹ ኣነ ባርያ እግዚኣብሔር በለት ከምቲ ዝበልካዮ ይኹነለይ ናይ ኣምላኽ ሰባት ንገዛ ርእሶም ከም ባርያ እግዚኣብሔር እዮም ዝገብሩ ትሕታት ሰባት ባሮት እግዚኣብሔር ኣምላኽ ኢና ንብሉ ትሕትና ዘይብሎም ከዓ ክብሪ ኣምላኽ ንባዕሎም ወስዱ
እንኹ ኣነ ባርያ እግዚአብሔር ከምቲ ዘረባኻ ይኹነለይ በለት እስኪ እንተ ኮይኑ ክንሪኦ ኢና ኣይኮነትን ኢላ ወእሞ ድሓን ካብ በልካይ ዳ መስኮነ ንሪኦ ከምኡ ኢና ንብል ምሽ ንሕና ሓደ ዓብ ብስራት ክንብሰር ኮለና ኣይንኣምኒና ቀልጢፍና ከምዚ ረኺብና ኣለና ከምዚ ጌርና ኣለና ከምዚ ተዓዊትና ኣለና ምስ ተባሃለ ድሓን ንሪኦ ኣዴና ቅድስት ድንግል ማርያም ግን ነቲ ቅዱስ መልኣኽ ዝነገራ ስብከት ኣሜን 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 ኢላ እንኹ ኣነ ባርያ እግዚአብሔር ከምቲ ዘረባኻ ይኹነለይ ስለዚ ከምቲ ሐዋርያ ጳውሎስ ክብለና ጸንሐ ማርያም ነቲ ቃል መልአኽ ምስ ሰማዓቶ ቃል ብስራት ብእምነት ስለዝሓበረት ነቲ ቃል ብስራት ብእምነት ስለዝሓበረቶ ማሕደር ኣምላኽ ክሳብ እትኸውን ክሳብ ክንድዚ ጠቐማ ምክንያቱ እንታይ ኢሉ ኣብቲ ሎማዓንቲ ዝተነበበ ዕብራውያን ልዕሊልና ንኣምላኽ ብዘይ እምነት ከስምርዎ ኣይከኣልን እዩ ስለዚ እምነት ምስትሕትና ነይርዋ ከምቲ ተቃል ኣብ ማርያም ሓዲሩ ስጋ ንክኸውን መንፈስ ቅዱስ ዘድለየ ከምኡ ድማ እቲ ንሕና ዝሰማዕናዮ ቃል ኣብ ልብና ሓዲሩ ምሳና ምእንቲ ክወሃድ መንፈስ ቅዱስ ከም ዘድሊ የርእየና መንፈስ ቅዱስ ኣባኺ ክሓድር እዩ ሓይሊ ልዑል ከዓ ከጽልለክ እዩ መንፈስ ቅዱስ ኣባኺ ክሓድር እዩ መንፈስ ቅዱስ ኣብ ኩላትና ጸጋ መንፈስ ቅዱስ ይሓድር እዩ ኣብ ማርያም ክመጽእ ከሎ ግን ካብኡ እቲ ዝፈትዎ ወዱ ንኽውለድ ሓይሊ ልዑል ኣብኣ ክመጽእን መንፈስ ቅዱስን ከጽልላን ትእምርቲ ናይ ሰለስትነት ኣብኣ ዝተረኣየ ኣደ ኮይና ማለት እዩ ስለዚ ከምኡ ድማ ነቲ ንሕና ዝሰማዕናዮ ቃል ኣብ ልብና ሓዲሩ ምሳና ምእንቲ ክወሃድ መንፈስ ቅዱስ ብዘይ መንፈስ ቅዱስ ተደይ ወሪድና ወላ ሓንቲ ነገር ክንገብር ኣይንኽእልን ኢና ብዘይ መንፈስ ቅዱስ እንተዘመርና ትርጉም የብሉን ደርፊ እዩ ጫውጫዊ ብዘይ መንፈስ ቅዱስ ተተስኣና ኢድና ተልዓልና መንፈስ ቅዱስ እንተዘይ ወሪድና ኩሉ ትርጉም የብሉን ስለዚ መንፈስ ቅዱስ ክወርደና መንፈስ ቅዱስ ኣብ ልብና ክመልእ ክንጽልለና ኣብ መወዳእታ ኤልሳቤጥ ንስኺ ካብ ኣንስቲ ብርኽቲ ኢኺ ፍረኸርሲ ኹን ብሩኽ እዩ ኢላ ናይ ማርያም በረኸት ምኽንያት እቲ ጼራቶ ዘላ ፍረኸርሲ ምዃኑ ትነግረና ኣላ ናብ ኤልሳቤጥ ክትከይድ ኮላ ዴና ቅድስት ድንግል ማርያም እስከ ዝተባህለንስ ንመን ደኣ ክማኹርኤ ናበይ ደኣ ክኸይድ ኢላ ብቁልጡፍ ናብ ኤልሳቤጥ ከደት እዩ ዝብለና ኣብኡ ምስ ከደት ግን እቲ መልኣኽ እውን መታን ክፎኽሳ እንታይ ኢልዋ ብዛዕባ ኤልሳቤጥ ይነጊርዋ ኤልሳቤጥ እውን እኮ ሕጂ 6 ወርሓ እዩ እሳ ኣብ እርግና ወዲ ክትወልድ እያ ንኣምላኽ እንታይ ምወድስኣን ኣሎ ኢሉ ነቲ ዜና ኣበይ ከይዳ ፍኹስ ክብለላ ከም ዝኽእል ሓቢርዋ እዩ ናበይ ከም ትኸይድ ምስ ነገራ ናበይ ከም ትኸይድ እቲ መልኣኽ እውን ባዕሉ ናበይ ከም ዝኸይድ ነጊርዋ እዩ ወሞኒ ኤልሳቤጥ እስኪ ክኸዳ ኣብኡ ከይዳ ከዓ ልክዕ ከምቲ እቲ መልኣኽ ዝበላ ቃል ኣይሓተተታን መልኣኽ ዶ መጺእኪ ነይሩ እዩ ወይ ከዓ ወዲ ዶ ክትወልዲ ኢኺ መኻን ኢኻ ኤልሳቤጥ ክንደይ ዓመት መኻን እያ ኮይና ተሓጒሳ እንቋዕ እዚስ ከበስረ ኤላ ትኸይድ ኣላ ኤልሳቤጥ ግን እቲ መልኣኽ እቲ እግዚአብሔር ኣምላኽ ካብኡ ካብዚ ምስጢር እዚስ ንሕና እውን ክንድሕን ስለ ዝደልየና እዩ ክንድዚ ዝኣክል ካብ ኣምላኽ መልኣኽ ተላኢኹ ካብ መልኣኽ ዝመጽእ ድምፂ እናሰማዕና ኾልና ነዚ ሸለልቴልናዮ ከመይ ጌርና ክንኣምን ኢና ስለዚ ኣብ መደምደምታ ሓደ ዓብይ ቃል ተዛረበት ኤልሳቤጥ እዚ ድማ እግዚአብሔር ነቲ ዝተዛረቦ ከም ዝፍጽሞ ብምርግጋጽ እዩ
እግዚአብሔር ነቲ ዝተዛረቦ ከም ዝፍጽሞ ስለ ዝኣመንኪ እቲ ካብ እግዚአብሔር ዝተነግረክ ቃል ከም ዝፍጸም ስለ ዝኣመንኪ ብጽዕት ኢኺ እምነት እዩ ስለዚ ንሕና በረኸት ናይ ኣዴና ቅድስት ድንግል ማርያም ክንካፈልን ከምቲ ናታ መንገዲ በተኣሰር ቅዱሳን ክንመላለስን እግዚአብሔር አምላኽ እምነት ይወስኸና ስለ ቃሉ እግዚአብሔር ዝተመስገነ ይኹን ኣብዚ ኣኽለን كم يحضركم كم يرفدكم እግዚአብሔር አምላኽና ዝተመስገነ ይኹን አሜን እቶም ኩልኹም ምሳና ዘርፈድኩም ኣብ ተፈላለየ ኩርናዓት ዓለም ኮንኩም ድማ ከመይ ሓዲርኩም ኣብ ዘለኹሞ ሰላም እግዚአብሔር ንዓኻትኩም ይኹን ደቀናን ኣሕዋትናን መዘምራን ዘመርክሞ መዝሙር መላእኽቲ የስማዓልና ኩልኹም ድማ እግዚአብሔር ኣብ ቤቱ ክዝምሩሉ የንብርኩም ኣቦና ኣቦይ ቀሺ ዮሐንስ ድማ ቃለ ሕይወት የስማዓልና ነቲ ዝሰማዕናዮ ነቲ ዝተምሃርናዮ ሰሚዕና ክንገብሮ ጌርና ድማ ክንጸድቀሉ ካብ ኣዴና ቅድስት ድንግል ማርያም በረኸት ክንካፈለሉ ከም ቃሉ ክንነብር እግዚአብሔር ንዓና ይርዳአና ኣቦና ድማ ዕድመን ጥዕናን ይሃበልና ሕራይ ጾምና እና ተፈጸመ እዩ ኣብ ፍጻሜ እንዳበጽሐ እዩ ጽባሕ መወዳእታና ከምቲ ደቐነናዮ ሰዓት 6 ምሸት ምህለላ ኣሎና ሰሉስ ድማ ኣውደ ዓመት እዩ ልክዕ ከም ሰንበት ሰዓት 3 ወጋሕታ ክንከፍት ኢና እሞ እቶም ዝጥዕመና ካብ ስራሕ ናፃ ኮይና ድኾና ምክንያቱ እቲ ክንጾሞ ዝቐነና ከምዚ ናብ ሓደ ቦታ ክትከይድ ከለኻ ኣብቲ ቦታ ክዕርፍ የልካ ትኸይድ እቲ ክንጾሞ ዝቐነና ድማ መወዳእታ በረኸት መወዳእታ ድማ ምዕረፊ መወዳእታ ድማ ረድኤት ከም ዘለዎ ፈሊጥና ኢና ክንጸውም ቀኒና እሞ ነታ ናይ መወዳእታ መዓልቲ በረኸት መዓልቲ ረድኤት ድማ ኩልና ዝጥዕመና ብዝመጺና ንጾምና ብስጉኡን ደሙን ብቅዱስ ቁርባን ብኩሉ ነገር ከርና መዛዘሚ ክንገብረሉ እቶም ዘለና ክንመጽእ ቤተ ክርስቲያን ትዕድም ናሽዑ ሰባት ድማ ይግበረና ምናልባት ዝሓለፈ ሰንበት ዘይነበርኩም መምሃራን ተምሃሮ ከምኡውን ወለዲ ናይቲ ዝሓለፈ ናይ ሓጋይ ትምህርቲ ናይ 5 ሰሙን ሰርቲፊኬት ሂብና ነርና እሞ ገለ ኣይነበርኩምን እሞ እንተ ደኣ ዝመጻኹም ኣሊኹም ካብ ኣቦና ኣቦይ መርጌታ ተወሳኺ ድማ ናይቲ ዝሓለፈ ኣቦና እንታይ ማለት እዩ ዳይሬክተር እዮም እሞ ካብ ዳይሬክተር መጺኹም ድማ ሰርቲፊኬትኩም ውሰዱ ሕራይ ስለ ኩሉ ኣምላኽና ምስጋና ይብፅሓዮ ንዝመጽእ ዘሎ ቀዳም ቅድሚ ሕጂ ሓቢርና ነርና ምስለኒ ንውሕ ኢሉ እቲ ግዜ እምበር ናይ እንዳ ኪዳነ ምህረት ኣብ ሃሪንስበርግ ቨርጂንያ ኣውደ ዓመቶም እዩ እሞ እቶም እንኸይድ ኣድራሻ ኣሎና ክንህበኩም ንኽእል ኢና ተጥዒምኩም ኣቦና ኣቦይ ቀሽባታ ሽዑተ ኣውደ ዓመት መዓልቲ ንግሆውን ጓሎም የመርዕዉ ቃል ኪዳን ተኣስራላ እሞ ክልተ ነገር እዩ እቶም ዝጠዕመና ክንከይ ዝተዳሎና ኣድራሻ ኣሎ ክንህበኩም ንኽእል ኢና ስለ ኩሉ እግዚኣብሔር ምስጋና ይብፅሓዮ ሓውና ብርሃነ ሓበሬታ ኣለዎ እሞ ብድሕሪኡ ብጸሎት ክንዓጽ ኢና
هراي زيابير أملاخنا زتمسجنا يخن نتوم أسفيكم واقع خفيلكم تسكمكم زمتاخم ناي منبر تابوت مقوانا صفي ايمو زيابير اب عندوركو يصحفلكم سماوي كدان سماوي خبا بإيد سب زي تعلم دما زيابير يلبسكم قام دحان مصاخم كم مغشاهم زيابير قبللكم بسم الله وولد ومنفس قدوس هادو املاك امين كما يقنيكم كما حديركم كما يرفيدكم بالو بسلام زاكبنا املاك استمسغنا يكون لمعلتي ابز كاتو خبر كل خويا حنت ادينا امصينا اونسي ناي تلباس كلته حبريتا طرحين زلواني تانا مجمرتا بكفلي تمرتن سبكتن نوس هاجر السبكت أمريكا زتدالو تمرتي زحالف سمون حونا توهيل ولدو بناي تمرتن information committee صبوق غيرو غليص اونيرو مالتيو حجي اتي تمرتي نمرعى زدالو من اساي كمون اب حدار 10 عمد صنحو انترليم دما كالوت دما بزي مدف كساتفو زداليو كلهم كساتفو خمس خوليوم نغيرومنا تعلت سبتمبر 16 مسكرم 16 كلتشن اسران سلستن كاب ساعة شمونته ساعة حموشته يخاون كمو هزاونتي زلكم ومن ساعات زلكم قولوا حيشكم تبص انت الاخوينم child care provided كخون الى مالو كمون تي ار اس تي ناي قدمي مرعى مخرن ناي زمرعاو زلو زمرعاو سبعي سبيتن فقرن حليوتن كما غيركا خم تبرت زلو تمرت سلازخونه حجي تمزغبا لمعلتن زمص زلو سمن كنغبرينا تي مز تي ختمزغبو تداليون تداخونكم اب تقدمت بيترستان كنصبيكم انا مالاتيو نتعلتي تي والقسب سران حمشتن قرشي يخفلوا له اذا دما مخري اذا دما مسحن قرسن child care provide يقبروا سلازلو نو الى زغبروا وجه خون الله مالتيو اما بدحان مصو تي registration لمعت خجمريو كمون محبر تسفا قجل لشدشته قرسيدنا خنبلو ولا مغفلتي ابنا مغفلتي مزبلو كن قرسي قربين نصبي علوا كمون تخلى حاوي thank you very much نزي air conditioning كله تكير زغبركايو اب ناي building committee حد خلته 3 4 7 بجخاتكم كيلاتات انتداليكم ندليكم علنا مغناتو تي زلو سرح سبتعام بزحو سلازخونه تي حلافنت قرتي كبر اندابل مص سلازلو بجاهم كلت لكم الكتريك يخون ولا زي درايوول ولا زخونه بجاهم توكسون ايهم امو بروخ معلتين كل هنا بسلام ننبيتنا ملسنا and thank you very much اشتكوا سخلا ذا ناي تمرتي هراي كم يحديركم زناي تمرتنا يقال كيداني اشتكوا سخلا دلي تراي نقدمي نخمر عاوز حاسب زلو الى مو اذا مولدون دقنا صباح زمرعاو مدب زلوم حتو حاتنا ام حتو نملس كم يقرنا نحزو اقداسي حديناتهم كمر عاوز حاسب زلو كان مرعون حاسب زلناون انتاينا او انتاي كنكون لنا كنسمعوا صبوي لومي تحتنا خو اليوم كاب نخستو خمر عدلين نخستو خمس قبر دليتي لهم هم تايتو قبروهم تايت ملس لهم هو متى مخري ابزي بقال املاخ تسنيت زي امون كلنا اتملكات تقبل نزي اخر تقطر لا سلازل خيمه تقدسنا نكاتاتلا
كنا مع بلاد مخون كنقصل لنا نخلينا كلايتي مدبنا تفرق سنة فرق ساعات الله تنا لومي أبزي هذا حريت ترف بولتهم جزية زلاتكم كنقصل لنا بزع بيت خريستيان كفلت ودينا أصلا راي نصلي تحاف نبل أبزاناي قربان نيشت اللي كنقل سني حدا دونجينا المسألة ويتانا نقوها تجمر زت بحالات كنكيرا خن ملسات ويننا بعبيك أشياء أنا بمرجتان زي أفقادكم كحتته أنت زي كوينو جن دحريت المس قل عجهم حسكم نفسكم ليهم تنباب مسحالة فيه نقربان ندحر كوين ناسيني ثاسن بس قسنا خن مس حضرهم أوتوبوس كم تركب زلخاتو ويا خنا بقرص قربان يتغرب من زيادة وكنا بالكنكل علنا ولا قول عخن ولا قالون أبزيات وحدثي فرق ساعات دويل ناس أن إحنا أمين كنا بالتزيز أن إحنا جيجا نقبر لنا موزي حضرهم الله باب سانا خون مزاز أنا ساعتنا زيا نقولنا نحسب الله لما لسنا خن نقرأينا أبحد وان قلبوتا دون جيم زموت دو كنا بالكنكل علنا تزي ما عبيلنا أنت زي قرب تي لوت أنت زي إناسي شلل اختبروا ذا بتخرسيانكم أنت خنفلت أمه بخبر خنحزم أنت تبعي الإمبر تخكل نقبر لنا مالتها يكونن هراي عدنو ورسكمو قدم እግዚአብሔር አምላክነ በደገብሩ ካህን كما يباركن آمين እግዚአብሔር ይባርከን ويسهلهن او ጎይታ ህዝበኻ አድሕን ርስትኻውን ባርኽ او ጎይታ ህዝበኻ አድሕን ርስትኻውን ባርኽ او ጎይታ ህዝበኻ አድሕን ርስትኻውን ባርኽ ክሳብ ንዘለዓለም ጓሽዮ ምን ልዕላ ብሎምን ብኽብር ደም ሓደ ወድኻ ጎይታና ኣምላኽና መድሓኒናን ኢየሱስ ክርስቶስ ዘጥርኻያን በጃ ዝኾንካያን ቤተ ክርስቲያን ንነገስታትን መኳንንትን ንኻህናትን ምእመናንን ቅዱስ ህዝብን ንጹህ ዘበንን ማዕቀቡ ክትከውን ፀውዓኻያ ቤተ ክርስቲያን ክሓልዋ ኣብዛ ቅድስቲ ቤተ ክርስቲያን እዚኣ ዝመጻኹምን ዝተኣከብኩምን ዝቆምኩምን ዝጸለኹምን ቅዱስ ስጉ ዝበላዕኹም ክብር ደሙ ካሰተኹም ብፍልጠትን ብዘይፍልጠትን ሓጢኣትን ተገበርኩም ምንቲ ስጉ ስጋ መለኮት ምንቲ ደሙ ደም ሕግን ስርዓትን ኢየሱስ ክርስቶስ ወዲ እግዚኣብሔር ጸባዖት ወዲ ማርያም ድንግል بدنجلنا حلنا نزيت بدنجلنا سقاحتهم تي بزحلفه يمحاركم بزمصخا يحلكم بافن منفس قدوس كما سرحات تفتحكم اغزيو محرنا كرسوس بلا 10 توكلت اغزيو محرنا كرسوس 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 بزحلفه يمحاركم بزمصخا يحلكم بافن منفس قدوس كما سرحات تفتحكم بنت اقدسنا مريم محرنا كرسوس بلا 10 توكلت بنت اقدسنا مريم محرنا كرسوس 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 እግዚአብሔር ያሉ ምስለ ኩልክሙ ምስለ መንፈስከ አሜን እግዚአብሔር ንባሮቱ ይባርከና ዘተቀበልና የሱግን ደምን ሕድገት ኃጢአት ኹነና ኩሉ ኃይል ጸላይ በመንፈስ ክንረግጽ ስልጣን አበና ምሕረት ዝመለት በረኸት ቅዱስ ኢድካ ንዓኹልና ንጽበለና ካብ ኩሉ ክፉ ምግባር አልሐቀና ናብ ኩሉ ምግባር ሰናይካ ጸምብረና ቅዱስ ስጉን ክቡር ደምን ዝሃበና ብሩኽዮ ጸጋ ነሳይነ ወሕይወተ ረክብነ በኃይለ መስቀሉ ለኢየሱስ ክርስቶስ ጃከ እግዚኦ ናቁት ነስያነ ጸጋ ዘመንፈስ ቅዱስ እትቡ በሰላም ምእታውና ናብ ቅዱስ ቦታኻ ብሰላም ዝገበርካ ጎይታ ነና ቤትና ምእታውና ድማ ብሰላም ግበረልና ኣብዚ መጺና በረኸት ተኻፊልና ሕቶና ተመሊስልና ጸጋ ለቢስና ነና ቤትና ክንከይድ ድማ ይትግደፈና እግዚአብሔር አምላኽና
بركة أدينا قدس إنجيل مريم كلنا كم تنسى بأمنات جباريت قال كوينا أدينا إلنا نصوع ما تجبر أدينا خنجبر بأمناتنا بها خنصقع تنس زبلكم كل جبروا خمس بلتنا مخردنا خنسمع دم إذا ناي منفس عدلنا مستوى كان طبب كان كاهبنا قدس እግዚአብሔር أملاخنا عبيتنا عيشتو بزحن وحدن عبون قهدن باروت كان عبيت كان مبقوم حزم نزموتو دما بركة كافس سلم كابتن الصغا ذهب كاننا قزيان تحستونينا نقبر زلنا أمو تحستونا قزيانا كتبارك دمان اللي منك كالنا وقويتا نهسانات لكنا عبيتك كم تهواري بيطرس زبلو أبز من بار حشنا زبلنا تقدسنا خبر خامس رأيهم كبر خاخت قلص اللهم عبيتك من بارك مرصود ما እግዚአብሔር أملاخنا نلمنك كالنا نسخا قسنتك خات عزز اللهم نسخا مسؤوم كتكون أبزز خدوه وقويتا ورحات مرتي يخونها اللهم يخدلو نسخا مسؤوم كن ولا حدا بزيك خا مسؤوم كخون زخيل يلنا مو ختسني من نلمنك كالنا وفي يوم بسلام كاتو مستراون سؤال كان طبب كان كتقلص اللهم أب كل هو ما سالتون عوتن كتبهم دمانا بخانا معقوم لنا نخلهم وقناتنا دم እግዚአብሔር أملاخنا سلام كابنا نهاجرنا نزبنا نقرابسنا سلام كور حلف مكرا كل كاب عين مرت كاتمتنا قويتا زنام بركة زنام طلنا في زاد السفرة بعقن بدأت هورد نتمزت أما يدخل بركة زرق حلم فحلم زلوا كبهم تأشيرهم زلوا فتح زحزنوا صنع منفس كاسر نفسات عبوتاتنا ناديتاتنا نحوتنا قبرة نسائي ولا تماريام نفس كلهم سماوات إرترا كانت منقصة سماع عرفنا نزحزن ما مصنع منفس كاسر لنا قدوس እግዚአብሔር أملاخنا أو دعمتنا بارخنا قدسنا نبتدي تصوع خنا خبرينا وخنا قامت مستوعلك عدلنا أبز من باري حشنا أبيتك مساخة من باري حشنا كم تقدس داوود كباب كاليش عمس حنت معلتي أبيت أبعث البيت أملاخ من باري حيز بلو صقوا فليتو وقيت ربحوا فليتو موز مستوعل زخت بنا دمان اللي منك لنا سلخلو تمسجن أب سمايات نبر أبونا نبلنا صواعك لنا سمكاي قد من قصخات مسا فاد كاخم تاب سماي كم دم مدريخن نعلة نجيرانا لو ما هبنا نحنا هنز بدلنا بدلهم كم زحدقنا له بدلنا نبسنا حدقلنا كوكفاد حنا نمبر فتنا يتتونا من قصتين حايلن كبر نزل عالمنات كايم مامين أدينا أرسنقل مريم بنايك قدس جبريل ملاك سلام لك الله بحلنا خدن قلي خي بسقاهون دن قلي خي أدق زيابير قيت سلام سلام لك الله نسخة ونسبرختي خي فرما حتسونكم برخي ومن تتسقى زيابير مساخي وفزت داسي بالكي حتياتنا نخار قلنا نافت وده يذكر سوس من تانا محل لمن النامي